ጌርካ ይታስኖ ዜማ ዋብዝሓላ ጋሓማ ሓየት እንታ ዜማ። መዛግብካ ካባቱ ምስል ሓዩት ተረር ሳኪ እንተ ምንባር ወትወስር ሓፂኒ ኮማተን ከወሳትር ኣበለም ትወደ ክንበር ስምምታ ተልጋት ከግል ኣባያት ኣድማይለት በግል ቀሎት ወዴት ትኣድር ኣሳድር ኣሳድር ኣለም ካሕላለ ምዘን ሓየት ብሬካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወት ሓዩት ባከል ጥዕም ክንደሉ። ራህዋ ኪሮስ ናምበር ዋን። ሚሎ ኦይል ናምበር 2፣ ከኤ ገፍላው። ዑቕባይ ካሕሳይ 3። ሓየት እንተ መንበዲርካ ኣማን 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 ኣድጋሕካው ኣባይካ ይታስኖ ኣዜማ ዋደትሃላ ኣጋሓማ ሓየት እንተ ኣዜማ። ሓየት ሮሪብ እንታ ትሰብር ከተም ምን ያይካ ኣምባሴራ ተንተንዋ ኣልጌን ሮሪብ መንሳዕዋ ሓልሓል ጀንገለን ላሊ ኩላ ረምየ በርከል ዓባይ ደልየይ ትሰበር ግን ነብረ ሓዛሌ ጋድም ሰማር ወደንከል ትደረ ገናድል ገናድል ኣለም ካሕላለ ምዘን ሓየት ብሬካ እብ ሓብረ ኣከበይ ሰላም ሕሳላ ኣትዋለ። ኢደ መላከ መላከ። ልፍራሕዎ ልቕሰንግዋረ። ድላብ ሰላማ። ተማ ኣጀል መስታምር መዳይንከ ኣተክሪ። ገባር መስፍን። ሓየት እንታ መንበዲርካ ኣማን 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 ኣጋሕካው ኣባይካ እሊ እሊ ገብረ ይታስኖ ኣዜማ ገብሩ። ዋደትሃላ ኣጋሓማ። ሰላም። ሓየት እንታ ኣዜማ። ሓየት እንታ ሓየት እንታ። ጌታ ተስፋይ። ዓውዲካ ትገብር። ከማ ከማ እማልዋይ ካረፈዩ ደሸባይ ወጥፋይ በጠት መንዳላይ። እማልዋይ ካረፈዩ ደሸባይ እማልዋይ። ማማ ዛሪ ዓላ ዓሊ፣ ዓብድላሂ ሰላማ፣ ሽክረን። ብርሃነ። ዳዊታ፣ ዓብድላሂ ሰላማ ዳዊት። ዳዊት ወዲ ህግደፍ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሰላም ደጊመ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሎሚ ወይ ናይ ሎም ምሸት ኣርእስትና ሒዝናልኩም መጺና ዘለና ካልኣይ ክፋል ዲያቆናዊ ፖለቲካ ወይ ከዓ ፖለቲካዊ ናይ ዲያቆን ስብከት ማለት እዩ። ወይ ከዓ ከምዚ ትማሊ ደምሰናዮ ኣርእስትና ካልኣይ ክፋል ኢና ክነምሲ። ዲያቆናዊ ፖለቲካ ከመይ ዝበለ እዩ? ፖለቲካን ዲያቆንን ከደራኽብ ኣለዎ ድዩ? ፖለቲካን ሃይማኖትን ከራኽብ ድዩ? ምኽንያቱ ነናቱ ኣርእስቲ እዩ። ሰማይን ምድሪስ ነናቱ እዩ። እቲ ሓደ ብላዕሊ ሓደ ብታሕቲ እዩ። ሃይማኖት ካልእ ፓርቲ እዩ፣ ፖለቲካ ኸ ካልእ ፓርቲ እዩ። ንህዝቢ ኤርትራ ንምብትታን፣ ንህዝቢ ኤርትራ ንምጽላም፣ ንህዝቢ ኤርትራ በታቲንካ ንምግዛእ፣ ንህዝቢ ኤርትራ ሓይሉ ምድኻም፣ በቲ መጀመርያ ንሕና ብዝተፈተናዮ ነገር እዚ ኣሎ ኣይበሃልን እዩ። ዘይተፈተናዮ ነገር ስለ ዘየለ፣ ሕጂ እዚ ዲያቆናዊ ስብከት ፖለቲካ ዝበሃል ዘይኣቕሽሽቲ ፈሪሃ እግዚኣብሔር ዘይብሎም 80 ኪሎ ቆቢዕ፣ 30 ኪሎ መስቀል፣ 40 ኪሎ ኣብ ኢዶም ዝተሓዝ መስቀል፣ እዚ ሒዞም እዮም እቲ ዲያቆናዊ ስብከት ወይ ሃይማኖታዊ ስብከት ተመሲሉ ግን ፖለቲካዊ ዲያቆናዊ ንብሎ ማለት እዩ። ትማሊ ዘምሰናዮ ምናልባት መቐጸልታ ክገብረልኩም ስለ ዘለኒ፣ ትማሊ ኣብቲ ዝገለጽናዮ ማይ ገሊጽናዮ ስለ ዘለና፣ ሎሚ ኸኣ እንታይ እዩ ዝብል ዘሎ ማሪቆስ ዲያብሎስ ናይ ዓድዋ ዘይቀሺ ቀሺ ድብል፣ ቀሺ ካህን ኮይኑ ናይ ቤተ ክርስቲያን ናይ ሃይማኖት ደኣ እምበር ኣብ ፖለቲካ ኢዱ ደዋጣውጥ የለን። ካህን ዝኾነ ይኹን ኣብ ዓለም ዝኾነ ካህን ዝኾነ መራሒ ሃይማኖት ማለት እዩ፣ ዋላ ኣብ ምስልምና ሸክ ይኹን ገለ ሃይማኖት ሃይማኖት ናይ ግሊ ዝኾነ ሽግር ዋላ እንተጋጠመ ብጸሎት ደኣ እምበር ብሓይሊ ዝፍታሕ የለን ኣብ ሃይማኖት። ሰይጣን እንድሕር ኮይኑ ግን እንታይ ይገብር? ሓዊ እንተናኺስና ኣነ ኸዓ ሓዊ ከኾልሶ እዩ ድብል ናይ ሰይጣን ስራሕ። ሕጂ ብማሕበር ለማኖ ትግራይ ደቂ ዓድዋ ቅድሚ ሕጂ እውን ገሊጽናዮ ነይርና። ምናልባት ስንፍና ኣብቲ ናትና ሃይማኖት ድኽመት ስለ ዘሎ እዩ፣ ኣብቶም መራሕቲ ማለት እዩ። ዝኾነ ሰብ ክመጽእ ከሎ መን እዩ ኢልካ ክትሓተሉ ግባእካ። ኣነ ሓላው ሃገር ክበሃል ከሎ ሓላው ሃይማኖት እውን ኣሎ። ሓላው ሃገር ክበሃል ከሎ ወታደር እዩ። ሓላው ሃይማኖት ክበሃል ከሎ ካህን እዩ። ሓላው ሃይማኖት ክበሃል ከሎ ኸ እንታይ እዩ? መን እዩ? በየን መጺኡ? እንታይ ዝኾነ እዩ? እቲ ቀደም ሕራይ ንእግዚኣብሔር ኩሉ ግዜ ፍርሃት ስለ ዘለና ብፍላይ ኣብ ኤርትራውያን ቧ ቀሺ ኢሉ እንድዩ ካህን እንድዩ። ምኽንያቱ ክመጽእ ከሎ ክቕበል ከሎ ቀሺ ሳፔተ ሳፔተ ክመጽእ ከሎስ ካህን ኢሉ ይመጽእ ናይ ካቶሊክ ማለት እዩ። ኣብ ኤርትራ እንታይ ገይሩ ግን ኩላህና ንፈልጦ ኢና። ሕጂ ኣብዚ ዘመን 21 ክፍለ ዘመን እቶም ዝኸፍኡ ኣረሜን ዝኸዓትዎ ጎደጉድ ባዕሎም ዝኣትውዎ ዘለዉ ዓጋመ እዮም ማለት እዩ። መጀመርያ ኣብ ሓድነትና፣ ኣብ ሃይማኖትና፣ ኣብ ባህልና እቲ ብሓይሊ ብሰማይን ብምድርን ዘይተኻእለ ህዝቢ ኤርትራ እንኮ ክንገብሮ ንኽእል ወኒ ኣብ ማስ ሜድያ ኣቲና ዘይ ወተሃደር ወተሃደር፣ ዘይ ፓይሎት ፓይሎት፣ ዘይ ሃይማኖታዊ ሃይማኖታዊ ኮይኑ ወይ ከዓ ዘይ ሃገራዊ ሃገራዊ ኮይኑ ክቐርብ ኣለዎ። እዚ እቲ ቀዳማይ ዕላማ ስትራቴጂ ክጅምርዎ ከለዉ ኣብቲ ናይ መጀመርያ ኣብዚ 21 ክፍለ ዘመን መራኸቢ ብዙሃን ብፓልቶግ እዩ ጀሚሩ። ሕጂ ኣብዚ ናይ ፓልቶግ እንታይ ይፃወቱ ነይሮም እንድሕልና፣ ሕጂ እዚኦም መራሕቲ ንብልዎም ዘለኹም በዓል ደብረፅዮን፣ በዓል ስዩም፣ በዓል ገለ ኣብኡ እዮም ዝውዕሉ ነይሮም። በዓል እዚ ተኣሲሩ ዘሎ ጠይቃ ደጎርሶ ናይ መለስ ዜናዊ ጫማ ዝነበረ ኣብኡ እዮም ዝውዕሉ ነይሮም። ሕጂ እዚ ኩሉ እዚ ብዛዕባ ፖለቲካ ተሓሊልዎም ኣብ ምንታይ እዮም ኣትዮም? ኣብ ሓድነትና። ሓድነት ክንብል ከለና ህዝቢ ኤሪትራ ትሽዓተ ብሄር፣ ሽዱሽተ ዞባ፣ እዚ ጥራሕ እዩ ዝውንን። ታሪኹ ናይ ሓባር እዩ፣ እምነቱ ናይ ግሊ እዩ። ክነብር እንተደልዩ ኸዓ ኣብቲ ታሪኹ ደምን ዓጽምን ዝኸፈለሉ ኣብ ደስ ዝበለሉ ነብር ማለት እዩ። እዚ ዝፈለጠት ዓለም ግን እንታይ ክትገብር ኣለዋ? ብኣምነስቲ ኢንተርናሽናል ድያ ዘይኳዓተት ጉድጓድ? ብዓቃቢ ሰላም ድያ ዘይኳዓተት ጉድጓድ? በዞም ማሕበር ለማኖ ትግራይ ብቋንቋ ናትና ልግብጋብ ዝዛረቡ ኸዓ ዘይገበረቶ ነገር የለን። ሕጂ እታ ኣዛራቢት ኮይና ዘላ ሓደ ኣቦ ምሁር እዮም፣ ናይ ሃይማኖት ምሁር ማለት እዩ። ሓደ ታሪኽ ግን ጽሒፎም ኣለዉ። እዚ ታሪኽ እንታይ እዩ? ካብ መጀመርታ እዚ ኲናት እዚ ክጅመር ክሳብ እዚ ሕጂ ትማሊ ናይ ሰላም ውዕል ዝተፈረመሉ፣ እዞም ኣቦ እዚኦም ምርጌታ ክንፈ ርግብ እዮም ዝበሃሉ። ሕጂ እዚኦም ኩሉ ግዜ መጽሓፍ ጽሒፎሞ ዘለዉ ካብ መጀመርያ እንታይ ይመስል ነይሩ ኣጀማምርኡ? ስለምንታይ ናብዚ ኲናት እዚ ኣቲና? ስለምንታይ ናብዚ ኲናት እዚ ዝእቱ ኸ እንታይ ነይርና? ብሰላም ከ ተፈቲኑ ድዩ? ኩላታ ኣብ ኤሪትራ ዝነበረትን ኣብ ኢትዮጵያ ዝነበረትን ኩላ ኣቕሪቦም ኣብታ መጽሓፍ እዮም ኣቕሪቦማ። እቲ መጽሓፍ ከኣ ሓቀኛ መጽሓፍ እዩ። ሓቀኛ መጽሓፍ ከኣ ኲናት መን ከም ዝጀመሮ፣ ንሰላም መንግስቲ ኤሪትራ ዝልምን ከም ዝነበረ ስጋዕ 0 ሰዓት ብደብዳበን ብቴሌፎንን ንሰላም ተሓሲሙ ኲናት ዝኣወጀ፣ እዚ ኩሉ እዚ ሕጂ መንግስቲ ትግራይ ከም ዝኣወጆ እዮም እቶም ሰብኣይ ኣቕሪቦማ። እንታይ ይብል ኣሎ እዚ ትግራዋይ ከኣ? ንስኹም ኢኹም ጀሚርኩሞ እዩ ዝብለና ዘሎ ሕጂ ብኻልእ ኣዘራርባ። ንሕና ዓለም ፈሪዳትኩም እያ፣ ንስኹም ኢኹም ኤሪትራውያን ጀሚርኩሞ። ካልእ ከምቲ ትማሊ ዝበልክዎ ኣብ መንጎ ዝነብር ህዝቢ ኣብቲ ዶባት ዝነብር ብኡ ይንዓብ ተፈትዎ። ኣብ ዶባት ዘሎ ይንዓብ። ወታደር ሰብ እዩ፣ ህዝቢ ምስቲ ህዝቢ ስለ ዘለዎ ማለት እዩ። ህዝቢ ክጅመር ከሎ ከዓ መጀመርያ እቲ ፀገም ዝረክብ ዝነበረ ከዓ ኣብ ዶባት ዝነበረ እዩ። ጥሪትና ተዘሚተን፣ ሕርሻና ተዘሚቱ፣ ጠራሮ ተባሂሉ፣ ህዝቢ ከዓ ክጠርዕ፣ ህዝብና ከዓ ንጎም ምሸትን ኣብ ቤት ፅሕፈት ናትና እዝግዮ ክብል ስምዒቱ ከቕርብ ለይትን ቀትርን ነይሩ። ስለዚ በዚ እቲ ግርጭት ተጀሚሩ። ብፍላይ ሸሞንተ ሰማእታት ክንከፍል ከለና ንሕና ኣብ ምዕራብ ኤርትራ ማለት እዩ፣ ኣብ ከባቢ ባድመ ህዝቢ ጥርዓን ምስ ኣብዝሐ ነቶም ኣብኡ ዘሎ ወተሃደር ምስ ነገረ ክረዳድእዎም እዮም ኢሎም ከይዶም። ግራትና ተሓዲጉ፣ ጥሪትና ተዘሚተን፣ መንእሰይና ቅጥቀጥ ኣሎ፣ ቅተል ኣሎ። ስለዚ ንሕና ናትኩም ዲና ኣይናትኩምን ኢና፣ ንሓር በር ክንረዳድኦም ኢና ብፆት ኢሎም እዮም ከይዶሞም። ናይ ብፆት ኣይኮነ ግን ብጥይት ኣትዮሞም ሶም ከ። ብድሕሪኡ ሰሙኑ ከዓ ኩናት ብወግዒ መለስ ዜናዊ ጀሚሩ። ሕጂ ነዚ ትግራዋይ ስለ ዝኾነስ ዶክተር ኣብይ ኣሕመድ ኣማኻሪ ኤርትራ ኣብ መዓርፎ ነፈርቲ ቁጭ ክብል ከሎ፣ ከምኡ ከዓ ፕረዚደንት ኢሳያስ ኣፈወርቂ ብዘይ ሓንቲ ቅሬታ ሃልሃል ብዝብል ፍቕሪ ብሩህ ብዝኾነ ፈገግታ እቲ ብሩህ ገጹ ኣብሪሁ ኢዱ ዘርጊሑ ሕውነታዊ ኣቀባብላ ክገብረሉ ከሎ፣ በዚ ዘይተገረመ በዚ ከዓ ዘይተደነቐ ሓደ ሰብ እኳ ኣይነበረን። ኣቀባብላ ፕረዚደንት ኢሳያስ ኣፈወርቂ ከይተወሰነ ህዝቢ ከተማ ኣስመራ ናብ ገጽ 29 ክሕልፈኩም እዩ። ህዝቢ ከተማ ኣስመራ ነቲ ብሩህ ተስፋ ነዚ ምስ ረኣየ ንብዓት ብንብዓት እንዳተጋጫጨበ ናፍቖቱ ዘውፅኣሉ መዓልቲ እዩ ነይሩ ኢሎም። ብጣዕሚ ዘገርም እዩ። ብጣዕሚ ዘገርም እዩ። እንታይ ይብሉ ኣለዉ? ኣብይ ኣሕመድ ናብ ኣስመራ ምስ መፀ ኢሳያስ ብብሩህ ገጽ ብከምዚ ፍቕሪ ምስ መፆ ህዝቢ ኣስመራ ተኣኪቡ ሓጎሱ ገሊፁ ብንብዓት ከዓ ይጋጫጨብ ነይሩ ኢሎም። ብርግፅ ነቢዑ ህዝቢ ኤርትራ። ግን ክነፈርግ ማርቆስ ኣብይ ስለ ዝመፀ ድዩ ህዝቢ ኤርትራ ብንብዓት ዝነብዕ ነይሩ? ካብ ገዛ ባዕሉ ወፂኡ ድዩ ብሓጎስ ይቕበል ነይሩ? ኣይኮነን። ነቶም ኣብ እስር ቤት ዘለዉ ደቁ ተጠሊሞም ንዕኦም እንዳዘከረ ዝነብዑ ንብዓት ንኣብይ ድዩ ነቢዑ? ሕጂ ራእይዎ። ደገ ዝወፅእ ተዝነበረ ብሓቂ። ሕጂ ራእይዎ እንታይ ትብል ዘሎ? ኣብቲ ግዜ እቲ ሰብ ዝነብዕ ዝነበረ ሲ ነቶም ተኣሲሮም ዘለዉ እናዘከረ እዩ ዝነብዕ ነይሩ። ጠንቋላይ ድዩ እዚ ሕጂ? ኣነሲ ኣብ ውሽጢ ሓጎስ ኣለንን ብኽያት ኣለንን፣ ስለምንታይ ይበኪ ኣለኹ፣ ስለምንታይ ይስሕቕ ኣለኹ? እዚ ቀሺ ድዩ ጠንቋላይ? ንዖም እናዘከረ እዩ ዝነብዕ ዘሎ። ኣብ እስር ዘሎ ትነብዓሉ ዶ? እስር ቤት እንታይ ማለት? መእረሚ ቤት እኮ። ዝሞተ ኢኻ ትነብዓሉ እምበር ኣብ እስር ቤት ዘሎ ኣይትነብዓሉን ኢኻ። እንታይ ኮይኑ እዩ ህዝቢ ኤርትራ ክነብዓሎም ኣብ እስር ቤት ዘሎ? ኣነ ሰሪቐ እንድሕር ተኣሲረ፣ ኣነ ሓስየ እንድሕር ተኣሲረ፣ ኣነ ጠሊመ እንድሕር ተኣሲረ፣ መን እዩ ዝበኽየለይ ንዓይ ህዝቢ ኤርትራ ንዓይ? ንዖም እናዘከረ እዩ ዝነብዕ ነይሩ እዩ ዝብል ዘሎ ሕጂ ራእይዎ። ጠንቋላይ ማሪቆስ ዲያብሎስ ማለት እዩ። ማሪቆስ ዲያብሎስ እዚ ዝነብዕ ዘሎ ሲ ነቲ ተኣሲሩ ዘሎ እዩ ዝብል ዘሎ። እዚ ነቶም ተኣስሩ ሓሚሙሎም መስለኩም? ዝተኣስሩ እኮ ኤርትራውያን ናትና እዮም። ብዛዕባ ዝተኣስሩ ኤርትራውያን ትግራዋይ ሲ እንታይ ዓጅቦ? እንታይ ይምልከቶ ኸ? ደሓር እዚ ኸ እንታይ እዩ ዝገብረሎም ነዞም ኣብ እስር ቤት ዘለዉ እዚኦም? ጸሎት ድዩ ዝገብረሎም ዝግብኦስ ዋላ ክፍክረሎም? መራሕ ሃይማኖት ጸሎት እዩ ዝገብር። ዝኾነ ሰብ እንድሕር ወሪዱ ካብ እግዚኣብሔር ስለ ዝወረደ እንታይ ንገብር? ወእግዚኣብሔር ንጉስ ሰማይ ንጉስ ምድሪ፣ እቲ እንኮ መፍትሒ ንስኻ፣ ምሳኻ እዩ ዘሎ እሞ ምሕረትካ ኣውርደልና። እዚ እዩ ድብል ካህን። ምክንያቱ ኣቦታትና ካህናት እዮም ክንብሎም ንኽእል፣ ኣቦታትና ከምኡ ኢሎም የዕብዮምና። ሓደ ነገር እንድሕር ኣጋጢሙ ናብ እግዚኣብሔር እዮም ዝጠርዑ። ወእግዚኣብሔር ኣቦ። ኣዴታትና ማይ ምህራም እንድሕር ኣብዩ ናበይ ይኸዳ? እንዳመለስ ኣይኮናን ዝኸዳ። ንግሆ ክዳነን ተኸዲነን ቆጥጥቆን ሒዘን እየን ንበረኻ ዝኸዳ። ዝግዮ እንዳለኸዳ ማይ እንዳተሃርማ ከዓ መፃ። ናብ መን እየን ጠርዓ? ናብቲ ሰማይን ምድርን ዝፈጠረ፣ ናብታ ኣዲኡ ዝኾነት። እዚአን እየን እተን ኣዴታትና መስለኒ። እዚ ግን እንታይ ይጠርዕ ዘሎ? እዚ ድሕሪ ሰብ ተኣሲሩስ ምሕረት ኣውርደሉ ድዩ ክብል ደልዎስ ዋላ ኲናት እዩ ክእውጅ ዘሎ? ካህን ዲኸ እዚ ኣበይ ኮይኑ ክዋጋእ? ከይዋጋእ መስቀል ሒዘ ክብል እዩ። ደቂ መን ዳይ ከዋግእ? ደቂ መን ዳይ ከቃትል? ደቂ መን ዳይ ከጻልእ ደልዩ? ዲያብሎስ ማሪቆስ ዓጋመ ከዓ እዚ ይኮነን ካልእ ስለ ዘለዎ ጽን ኢልና ንስማዓዮ ማለት እዩ። ኲናት ጽልመት ኣብ ኤርትራ ተፈጺሙ ኢሎም ደገ ዝወጽእ ዝነበረ ህዝቢ ንኣብይ ከጣቕዕ ይኮን እንታይ ዳ ንቶም ደቁ እንዳዘከረ ዝበኸየ ብኽያት ህዝቢ ኤርትራ በኸዩ ትበሉ። እቲ ዝበኸዮ ናይ ሓዘን፣ ናይ ሓዘን፣ ናይ ሓዘን እንተዘይኮይኑ ህዝቢ ኤርትራ ስለ ተሓጎሰ ኣይኮነን በኸዩ። ደይኮረት ሸይጣን ሓንቆ እንዲ ዘሎ ትገሮ ዝብል ዘሎ ራእይዎ። ህዝቢ ኤርትራ ናይ ሓጎስ ኣይኮነን ዝስሕቕ ነይሩ፣ እንታይ ደኣ ናይ ሓዘን እዩ። ካልእ መዓልቲ ደኣ ደይበኸሉ ህዝቢ ኤርትራ። እንታይ ገዲስዎ እዩ ኣብይ ኣሕመድ ክመጽእ ከሎ ዝበኪ፣ ኣብይ ኣሕመድ ክመጽእ ከሎ ዝስሕቕ ወይ ድጉሂ? ካልእ መዓልቲ ኣሎ እንዲ ኣብ ኤርትራ ኩሉ ግዜ። ደስ ኣብይ ኣሕመድ መታን ነቶም እሱራት ከውጻሉ እዩ ዝበኪ ዘሎ። ነዚ ጠንቋሊ ዲያብሎስ ንስማዓዮ እንታይ ይብል። ማርቆስ፣ ሓደ እግርኩም ናብ ጉድጓድ ኣእቲኹም ክትስኡ እንዳተደቀቕኩም ክትሓኩ ኸኣ እንዳሰሓቕኩም ንህዝቢ ኤርትራ ከምዚ ምግባርኩም ሃየንታ ኣለዎ። ሃየንታ ኣለዎ። ኮይኑ ግን፣ ኮይኑ የሕዝን። ኣብዚ ሓደ ክነግረኩም ብዛዕባ ናብ ኤርትራ ኣትዮም ህዝቢ ኤርትራ ብሓጎስ ተቐቢሉ ኣብ ሓጎስ ኣለኹ ከለዉ ኣብ ኤርትራ ሓጎስ እንተሃልዩ ሓጎስኩም ትኹን ተባሂልናዮም መርገም ክኾኑ ይደለና መራሕቲ ሃይማኖት። ግን ኣብ ልዕሊ ኣቡነ መቃርዮስ ኣብ ልዕሊ ንጹሃት ተሃድሶ እንዳበሉ ኣስማቶም እንዳቆንጠጡ ኣጋንንትዮም እንዳበሉ ንህዝቢ ኤርትራ ዝነብዕ ኸኣ ከምዚ ዓመፅ ክፍጽሙ ከለዉ ዘሕዝን እዩ። ግን ክነግረኩም ሓደ ክነግረኩም እዚኦም ንጳጳሳት ክነቕፉ ንሃገረ ስብከት ዝኣክል ዲያቆናት ዝኣኽሉ ፍትሒ ንዝበሉ ክነቕፉ ከሳድዱ ኣብ ቤተ ክርስቲያን ሞራል መሰል ይነበሮም። ስለምንታይ ክትብሉ ባህርያዊ ካብ ሰለስተ ካብ ኣርባዕተ ኣንስቲ እንዳገበርካ እንዳወለድካ ነቶም እምንነቶምን ድንግልናኦምን ቅድስናኦምን ሓልዮም ዝነብሩ ተሃድሶ መናፍቃን እንዳበሉ ሕጂ ኸኣ እንታይ ገይሮም? ህዝቢ ኤርትራ ዝነብዖ ዘሎ ንብዓት ናይ ሓጎስ ንብዓት እዩ። ኣብይ ስለ ዝመጸ ሰላም ስለ ዝኾነ ኢሎም። ኣበይ እያ ዘለካ ሰላም? ካብ ምእሳር ህዝቢ ኤርትራ ኣዕሪፉ። የሕዝን እዩ። ኮይኑ ግን ናብ ሓደ ዘገርም ክሕልፈኩም ሕጂ። ሕጂ እውን ኣብ ገጽ 29 ከይወጸና ትሪእዋ ዘለኹም ካርታ ሓዘይቲ ነብይት ኣደ ዶክተር ኣብይ ኣሕመድ ኢሎም ሃብተ ትንቢትን ንሰብኡትን ኣንስትን ብዘይፍልልይ ንኹሉ ከም ዝተዋህበ ኢሎም ብበዓል እስያስ ብበዓል ነብይ ሃና ዝፍለጥ ዝነበረ ኢሎም ነዶ ኣብይ ኣሕመድ እንታይ ኢሎማ? ነብይት ኣደ ዶክተር ኣብይ ኢሎማ። መን? ነብይት ኢሎማ ኣለዉ። ሕጽር ዝበለ እንታይ ማለት እዩ? ተነባይት ኢሎማ ኣለዉ። ተነበየትኻ እንታይ እዩ? ነብይት እንተዘይትኸውን ነራ ራእይ ኸኣ ዘይትርኢ እንተትኸውን ነራ ኣብይ ዝብል ሽም ክተውፅኣላ ኣይምኽኣለት ነይራ። ነገር ግን ኢሎም ተወሊዱ ምስ ዓበየ ኣብ ኢትዮጵያ ዓብዪ መራሒ ከም ዝኸውን በቲ ዝተዋህባ ሃብተ ትንቢት ዓብዪ ዝብል ሽም ኣውፃእቶ። እዚኣ ንመን እያ? ነዶ ኣብይ ኣሕመድ እያ። ኣብዛ ፅቡቕ ተጋጢምና ኣለና። ሕጂ ወይ ፅቡቕ ተጋጢምና ኣለና። ነዶ ኣብይ ኣሕመድ እንታይ ኢሎም ኣለዉ? ቅድስቲ ነቢ ኢሎም ኣለዉ። እሳ ዝገበረቶ ኸዓ ትንቢታ ተፈፂሙ። ትንቢት ስለ ዝነበራ ንሳ ኸዓ ንወዳ ከም ዝገበረት ኢሎም ኣለዉ። ፅቡቕ ርአዩ። ሕጂ ሕፅር ዝበለ ኣብይ ኣሕመድ ፕሮቴስታንት እዩ። ኣዶ እውን ፕሮቴስታንት እያ። ነታ ፕሮቴስታንት እንታይ ይብለዋ ኣለዉ? ነቢ። ነቢት እምበር ኣነ ኣይቃወምን እየ። ካልእ ሕቶ እዩ ንሱ። ግን ንዓ ነቢት ኢሎማ፣ ንዕኡ ኸዓ እንታይ ኢሎም ኢሎም ኣለዉ? ኣብ ቀጻሊ ክመልስ እዩ። ሕራይ። ኣብዚኣ ናበይ ክሕልፈኩም እየ? ናብ ገጽ 75። ሕጂ ርአዩ። ንኣብይ እንታይ ኢሎም ኣለዉ? ከም ሓደ ኣተዓራቒ ናይ እግዚኣብሔር ኢሎም ኣቕሪቦሞ እዮም። ሓደ ነዲኻ ነቢይ ኢሎም ኣለዉ፣ ነቢት ኢሎም ኣለዉ። ናይ እግዚኣብሔር ሰብ ብትንቢት ዘውፅኦቶ ነቢት ኢሎም ኢሎም ኣለዉ። ሕራይ ጽቡቕ። ምትናዳ ኣይነኹም። ኣብ ገጽ 75 ግዜ ክበጽሕ እምባይ ፍጻሕ ዝብል ብክነፈርጉ ማርቆስ ዝተጻሓፈ ብ2019 ከምዚ ይብል። ሕጂ ብዛዕባ ኣፍሪቃን ብዛዕባ ኢሳያስን ክዛረቡ እዮም። እቲ መዝገብ ትዕግስቲ ዝኾነ ብጥበቡን ብፍልጠቱን ኣንበሳ ኣፍሪካ ኮይኑ ይርከብ ኣሎ። ከማተን ወለቕ ዘለቕ እንተዝብል ነይሩ ክንደይ ገንዘብ ምረኸበ? ሃገሩኸ ግን መረከበ። ግና ርእሱ ኾሪዑ ሃገሩ ከዓ ኣኹሪዑ ይነብር ኣሎ። ረዩ ርእሱ ኾሪዑ ሃገሩ ኣኹሪዑ ይነብር ኣሎ። መን በሃል እዮም? ንሶም መፅሓፍ ረይዎ፣ መፅሓፎም ረይዎ። እንታይ ዝብለና ዘሎ መስለኩም? ኣብዚ መታን ከይበዝሓና ኣብኡ ከለኹ ክምልሰሉ ስለ ዝደለኸ፣ ሓደ እቲ ክብለና ዝፀንሐ ተሃድሶ ኢሎም ይኣስሩ፣ መናፍቃን ኢሎም ኣስሩ። ኦኬ፣ ኦርቶዶክስ ሓንቲ እያ። እዎ፣ ተሃድሶ ንምንታይ ድብል ስም ወፀ? መፅሓፍ ቅዱስ ይሕደስ ድዩ? ወይ ቁርኣን ይሕደስ ድዩ? እቲ ቁርኣን ኣትያ እዩ ድብል ነይሩ። ምናልባት እቶም ቀንዲ ዓጋመ ናይ ቁርኣን ስለ ዘይብሎም፣ ናይ ቁርኣን ስለ ዘይብሎም፣ እዚኦም ናይ መፅሓፍ ቅዱስ ስለ ዘለዉ ኣብቲ ናይ መፅሓፍ ቅዱስ ኣተኲርና። መፅሓፍ ቅዱስ ሓንቲ እያ። ሓድሽን ብሉይን ክዳን ዝበሃል ኣለዋ። ድሕሪኡ ኣይትሕደስ፣ ኣይትበላ፣ ኣይትቕደድ፣ ኣኺልዋ ንዘለኣለም እያ። እዚኦም ግን እንታይ እዮም ዝብሉ ዘለዉ? ትማሊ ዝረኣኹሞ 66 ገጻት ዘለዋ እሳ እያ እታ ኦሪጂናል። ንሕና ግን ነዚኣ ስለ ንጥቀም መናፍቃ ንብሉ ናይ ዝብል ዘሎ ሕጂ። 88 ዘለዎ ከዓ እቲ ሓቂ እዩ ዝብል ዘሎ። እዚኦም ስቕ ኢሎም ዝዛረቡ ዘለዉ ነዛ መፅሓፍ እዚኣ ግዝእዋ፣ ምክንያቱ ህይወት እያ። ግን ኣብ ኤርትራ ሃገራዊ ድሕነት እዮም ዝደልይዋ። መፅሓፍ ሃገራዊ ድሕነት መፅሓፍ ክደሊ ድዩ ድውዕል ዋላ ሕጊ ክደሊ ድውዕል? መጀመርያ ተሃድሶ ዝበሃል ኣይሕደስኒ። ተሃድሶ ዝበሃል ከዓ ዝገበረ ካብቲ ሕጊ ክልተ ሃይማኖታት ምስልምናን ክርስትናን እቲ ንእስ ንእስ ዝበለ ከምዚ ናይ በዓል ጴንጤ ቆስጠ ዝበሃል ከም ናይ በዓል ጀሆቫ ሱር ዘይብሉ ኣብቲ ሃገር የለን። ካቶሊክ ኣሎ፣ ሕጋዊ እዩ። ከኒሻ ኣሎ፣ ሕጋዊ እዩ። ኦርቶዶክስ ኣሎ፣ ሕጋዊ እዩ። ካብኡ ሓሊፉ ብድሕሪት ዝመፅእ ሕጂ ኣብዚ ግዜ እዚ ዋላ ኣብቲ ምስልምና ኹን ኣብ ክርስትና ካልእ ሕግታት የለን። እዚኦም እንታይ እዮም ዝብሉ ዘለዉ ሕጂ? እቶም ናይ መናፍቃን ዝብሉ ዘለዉ ሓደ ካብቲ ናይቲ ሰይጣን ነገር ዝሪኦኽሞ እዞም ዝዛረቡ ዘለዉ ኣብ ዘይምልከቶም ዝኣትዉ ዘይፖለቲከኛታት፣ ፖለቲከኛታት ክኾኑ ይክእሉን እዮም፣ ሃይማኖታዊ ኣብ ከዓ ኣይኮኑን እዮም። ስለዚ ሕጂ እዚኦም እንታይ ኢኻ ክትብሎም? መናፍቃን ኢኻ ክትብሎም ወይ ከዓ ተሓድሶ። ነዚኦም ተሰጒጎም። ንኣብይ ኣሕመድ ከዓ እንታይ ኢሎሞ ኢሉ ዘሎ? ነዲኡስ ነቢያት ኢሎማ። እወ ዓብዪ እንታይ ኢላቶ? እወ ዓብዪ ኢላቶ። ዓብዪ ስለ ዝበለቶ ዓቢ ከዓ ኮይኑ፣ ዓቢ መርሓ ኮይኑ። እዚ ዓቢ መርሓ ብምዃኑ ግን እዚ እንታይ ትገብር ዘሎ? መለስ ዓቢ ክብሎ እዩ ትፅበ ዘሎ። ንኢሳያስ ከዓ እንታይ ዝብሎ ዘሎ? ብዓቕልን ብትዕግስትን ነዊሕ ዝመርሕ። እወ ንሱስ ድሌቱ ነዚ ሃገር እዚኣ ምሸጣ፣ ዘይተኣደነ ገንዘብ ከዓ ምኸበረ፣ ድሌቱ ደቁ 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 ከዓ ምዕበየ። ምእንቲ ክብረት ህዝቡን ሃገሩን ግን እወ ንዘይሕለፍ መዋእል እወ ክዳኑ ብቕድዱ፣ ጫማ ብዕርቑ፣ ከብዱ ብጥልቁዑ የሕልፍ ኣሎ ወይ ይብል ዘሎ። እዚ ምባሉ ነዚ ጠንቋላይ እንታይ ዝገብሮ ዘሎ? ሕብጭብጭብጭብጭብጭ ኣብሎ ኣሎ። ምክንያቱ ኣቦታቱ ሰማይ ጠቀስ ፕላቶ ክሰርሑ፣ ኣብቲ ሓንቲ ጓል፣ ጓል 13 ከምዚ ጓል ሃይለ ትብሎ ዘሎ፣ ኣቕሽሽቲ ጓል 13 ዓመት ክጋስሱ ኣቕሽሽቲ ተባሂሎም ከምዚኦም እዮም። ነቲ ሓንቲ ነገር ክገብሩ፣ ነቲ ሓንቲ ነገር ክዕምፁ፣ ገንዘብ ክሰርቁ። እዚኦም ሃገረ ኢትዮጵያ ንመን ሂቦማ? ንኩሉ ኣብ ዓለም ዘሎ ሂቦማ። ድሌቱ ክሓርሰላ፣ ድሌቱ ክገብራ። ገይ ተፈቒዱ ኣብ ትግራይ እኮ ኣብ ስርዓት ሃይለ ስላሴ እኮ ኣይተፈቐደን ገይ። ኣብ ስርዓት መንግስቱ ሃይለ ማርያም እኮ ገይ ኣይተፈቐደን። ኢትዮጵያ እኮ ብሃይማኖት ክርስትና፣ ብሃይማኖት ምስልምና እኮ እዩ ዝፍለጥ። ገይ ደፍቀደ እኮ ስርዓት ናይዚ ኣቦኡ ንዑ መለስ ወዲ ዓድዋ እኮ። ስርዓተ ወያነ እኮ እዮም ገይ ኣፍቂዶም። ገይ ምስ ፈቐደ እኮ እዮም ወዲ ንወዲ ክልተ ወዳት ተዓሚፆም ዝበሃል ዘሎ። ኣበየናይ ዓለም እዩ ተራእዩ ወድስ ንወዲ ዕምፆም? ክልተ ወዳት ተዓሚፆም፣ 130 ኣዋልድ ካብ ትሕቲ ዕድመ ተዓሚፀን ካብ 3 ዓመት ክሳብ 13 ዓመት ዘሎ። መን ኣቕሽሽቲ ዝርከብዎም በዓል እዚኦም? ሕጂ እዚ ዝዛረቦ ዘሎ ብዛዕባ ኢሳያስ ክብርታት ዓዱ ከይሸይጥ፣ ክብርታት ናቱ ከይገብር፣ እዚ ዝብሎ ዘሎ ንምንታይ እዩ ንኢሳያስ ከምኡ ዝብሎ ዘሎ ይብል ዘሎ? ዋ፣ ሓቂ ምዝራብ ይፅላእ ድዩ? ኢሳያስ ደኣ እሞ ንክብሪ ሃገሩን ህዝብን ክብል እንታይ ዋጋ ከፍል? እሱ ድዩ ማሪቆስ ድዩ ጥራሕ ድዩ? ብ2019 ከምዚ ይብል። ሕጂ ብዛዕባ ኣፍሪቃን ብዛዕባ ኢሳያስን ክዛረቡ እዮም። ስምዕዋ እታ ናይ ኢሳያስ። እቲ መዝገብ ትዕግስቲ ዝኾነ ብጥበቡን ብፍልጠቱን ኣንበሳ ኣፍሪቃ ኮይኑ ይርከብ ኣሎ። ከማተን ወለቕ ዘለቕ እንተዝብል ነይሩ ክንደይ ገንዘብ ምረኸበ? ሃገሩ ኸ ግን መረከበ። ግና ርእሱ ኾሪዑ ሃገሩ ኸ ኣኹሪዑ ይነብር ኣሎ። ረዩ ርእሱ ኾሪዑ ሃገሩ ኣኹሪዑ ይነብር ኣሎ። መን በሃል እዮም? ንሶም መፅሓፍ ረይዎ፣ መፅሓፎም ረይዎ። ናይ ብሓቂ ንፕረዚደንት ኢሳያስ ሓይልን ግርማን ሂቡ እግዚኣብሔር ሓልይዎ። ንሃይማኖቱ ከም ብሌን ዓይኑ ገይሩ ሓልዩሉ ስለ ዘሎ እዩ እየ ዝብል ኣነ ገብረ። ሃይማኖትሲ ከም ብሌን ዓይኑ ስለ ዝሓለወ ኣነ ዝብል ኩሉ ግርማ ዝረኽቦ ዘሎ እዩ ገብረ። የስ። ኢሳያስሲ ሃይማኖት ኣለዎ እሞ ሃይማኖትስ ከም ብሌን ዓይኑ ይሕሉ። ሪኹም መረት ምኩሕሓል ነቦታት ዝኣስር፣ ህዝቢ ዘጥፍእ፣ ህዝቢ ዘፅንት እንታይ ይብልዎ ኣለዉ? ሃይማኖቱ ከም ብሌን ዓይኑ ይሕሉ። እንታይ ዓይነት ኣቦታት እዩ ዝብሎም ዘሎ ሕጂ? እዚኦም ማሪቆስ ናይ ዓጋመ ስትራተጂ ዘለዎም። ንኣብነት ሓደ ኣቦ ቅድሚ ሕጂ ኣቕሪበልኩም ነይረ፣ ቅድሚ 2 ዓመት 3 ዓመት ኣብ ሰሜን ኣሜሪካ ድዮም ገለ ዝቕመጡ ሓደ 80 ኪሎ ቆቢዕ ዘለዎም ኣለዉ። 80 ኪሎ ቆቢዕ። ኣስላም ተላዓሉ፣ ኣስላም ተላዓሉ፣ ናባኹም እዩ ዝመፅእ ዘሎ ፅባሕ ንግሆ። ኣነ ሸሞንተ ስረ ኣለኒ፣ ልዕለይ ፈላጥ ዝበሃል የለን፣ ምሁር ዝበሃል የለን። ሓደ ቃል እግዚኣብሔር ዝፈልጥ እንታይ እዩ ዝብል ኣብቲ ቃል እግዚኣብሔር? ትሕት በል እሞ ብእግዚኣብሔር ካ ልዕል ክትብል እዩ ድብል። ኣነ ኣነ ዝብል ስራሕ መን ይሰርሕ? ስራሕ ሰይጣን እዩ። ስለዚ ኣነ ድብል መን እዩ? ሰይጣን እዩ። እዚኦም ከዓ ኣነ ኣነ ዝብሉ ሰይጣውንቲ ጳጳሳት፣ ነዚኦም እዩ ጳጳሳት ተኣሲሮም ዝብል ዘሎ። መን እዩ ተኣሲሩ? ነዚኦም ኣቕሽሽቲ ድሃበ፣ ነዞም ከምዚኦም ሓሰውቲ፣ ነዚኦም ከምዚኦም ከዓ ስቕ ኢልካ ዘይፈልጦ ቅሽነት ኣምፂሉ ድሃበ። እዚ ኸ ብምንታይ ተገዚኡ? ብዶላር። ኣብ ኤሪትራ ግን ሃይማኖት ስለ ዘኽብር መንግስቲ ኤሪትራ እንታይ ገይርዎ? ነቲ ሓቀኛ ሃይማኖት ክዕቀብ ኣለዎ፣ ነቲ ዘይሓቀኛ ሃይማኖት ከዓ ወኒ ካብዛ ሃገር ወኒ ክስጎጉ ኣለዎ፣ ክእሰር ኣለዎ፣ ሱር መሰረቱ ክጠፍእ ኣለዎ። እዚ ስለ ዝበረ ክቡር ፕሬዚደንት ኢሳያስ ኣፈወርቂ ዕድመን ጥዕናን ሂብዎሲ ነዚ ግርማን ሞጎስን ከዓ ረኺቡ ይድብል ኣሎ። ያ ጌጋ ኣለዎ ድዩ ዲያብሎስ? ዲያብሎስ ጌጋ ኣለዎ ድዩ? ሰብ ምቕታልስ ሃይማኖት ኮይኑ ፅቡቕ ደሓን ዘገርም። ሕጂ ኸ ርእዩ ነዞም ኣብ ፅብፅባ ከም ፍልሖ ፈሊሖም ዝሓድሩ ፅውፅዋይ ፃህያይ ሃይማኖት እንተዘይፅህዮም ኦርቶዶክስ ክሳብ ሎሚ ክትፀንሕ ምኸኣለት ዶ? ኣይትኽእልን። ኣስተውዒልኩም ዶ ሕጂ ኣብዚኣ? ነቶም ኣብ ፀብፅባ ከም ፍልሖ ዝፈልሑ ነቶም ፃህያይ እንተዘይፅህዮም ነይሩ ክሳብ ሕጂ ኦርቶዶክስ ክትፀንሕ ምኸኣለት ዶ? ኣይትፀንሕን። ነቶም ፕሮቴስታንት እንተዘየጥፍኦም ነይሩስ ኦርቶዶክስ ክሳብ ሕጂ ክትፀንሕ ምኸኣለት ዶ? ትኽክል ተመምነሉ ሕጂ። ኣብ ኤርትራ ዘሎ ፕሮቴስታንት እንታይ ኢሎሞም? ፃህያይ ኢሎሞ፣ ፍልሖ ኢሎሞ። ነዲ ኣብይን ከ ቅዱሳን ነቢያት ኣተዓረቕቲ ናይ እግዚኣብሔር ሰባት ኢሎሞ። እዚ ናይ ስልጣን ምድላይ ርእዩ ክንደይ ምዃኑ። ኢትዮጵያ ዘሎ ፕሮቴስታንት ነቢይ ናይ እግዚኣብሔር ቅዱስ፣ ኤርትራ ዘለዉ ከዓ ፃህያይ። ዘሕዝነካ ግን ተዋህዶ ክትቅፅል ዝኸኣለት ነዚኦም ሰብ ዝኣሰረልና ስለ ዝፀሃየልና እዩ። ህዝቢ ኣምላኽ፣ ቤተ ክርስቲያን ትቕፅል ሰብ ብምእሳር ኣይኮነትን። ዝሞቱ ይኣኽልዋ ቤተ ክርስቲያን። መነኮሳትና ኣይተኣሰሩን፣ ፓትርያርክና ኣይተኣሰሩን፣ ኣቦታትና ኣይተኣሰሩን፣ ካህናት ዲያቆናት ናብ ጉዱእ ዕስክርና ኣይኮኑን። ኣሕዋትና ኣዋልድ በደልን ክርስትያንን ትግርኛን ጥራሕ ምዃነን ናብ ጉዱእ ዕስክርና ከዳ ኣይተገበረን። ገዳማት ጥራሕ ኣይተረፈን። መነኮሳት ተገዲዶም ናብ ጉዱእ ዕስክርና ኣይኮኑን። ኣብዚኣ ከብርሃልኩም ሕጂ ከይወድኦ ከሎ ምናልባት ከይነውሐና እንታይ እዩ ዝብል ዘሎ ኣቦና ምርጌታ፣ ኣቦና ምርጌታ ክንፈ፣ ኦርቶዶክስ ሃይማኖት እዚ መንግስቲ እዚ እንተዘይከላኸለላ በዞም ዘይኣቕሽሽቲ ኣቕሽሽቲ ዝብሉ ዘይሃይማኖታውያን ዘይስነ ምግባር ተበሊላ ምጠፍአት ነይራ። ምኽንያቱ እንታይ እዮም እዚኣቶም እንድሕልኩም ሓደ ጳጳስ ግቡእ ቀሺ ዘይተማህረ ኣፍልጦ ዘይብሎ ከምዚኦም ቆቢዕ ሰሰቒሉ እንድሕር ደፋንዎም ኣሎ። ካልኦት ኣምፂኻ ከዓ በዓል ጴንጠ ዶ ቆስጠ ዶ ጅሆባ ዶ ዓዲ ትሚላ መሊኣ፣ ጸሊም ክዳን ተኸዲንካ ስራሕ ሸይጣን እናሰራሕካ ኣብ ገዳም፣ ጸሊም ቆቢዕ ጌርካ ኣነ ካህን ምባል፣ እዚ ብቕዓት ዘይብሉ፣ እቲ ብቕዓት ዘለዎ መንግስቲ ካብቶም ብቑዓት መራሕቲ ሃይማኖት ይረክብ እሞ ንኹሎም ነቶም ብቕዓት ዘይብሎም ሓቅነቶም ኣረጋጊጹ እንታይ ይገብሮም? ምሕቕ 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 ኣቢሉ ኣብ ገገዝኦም ኣስፍሮም። እከይ ዝገበረ ገዝኡ ወይ ምዃና ትፈልጡ ኢኹም። ሕማቕ ዝገበረ ኣበይ ዝቕመጥ ትፈልጡ ኢኹም። መመቐመጢ ኣለዎ፣ መመገዝኡ መንበሪ ኣለዎ። እንታይ እዮም ዝደልዩ እዚኦም መሲልኩም ዓጋመ? ብስም ሃይማኖት ሓደ ግዜ ከም ፖለቲካ ደሓን ከም ምስጢር ዋላ ኣብቲ ሃገር ክኸውን ይኹን ዓጋመ ኣብ ቤተ ክርስቲያን ዕልዋ መንግስቲ ክትገብር ዘይተኣደነ ሚልዮናት ዶላራት ኣቐሚጣ ነይራ። ኣብ ከምዚኦም ገዳማት ስሩዓት ጌራ ዘይገዳማት ገዳማት እንዳመሰለት እያ ትሰብኻው፣ ዘይኣቕሽሽቲ ኣቕሽሽቲ እንዳመሰለት። እዚ እንታይ እዩ? ሓደ ነቲ ገዳማት መሕብእ ገንዘብ፣ መሕብእ ሸጎጉጥ፣ ምስ ምዕራባውያን ሽርካ ኮይኖም ማለት እዩ። ከምዚኦም ወዲ ከምዚኦም እዚ ገዳም እዚ ሽጉጥ ክቕመጦ ኣይፍቀዶ፣ ዶላር ክቕመጦ ኣይፍቀዶ፣ ዝኾነ ይኹን እዚ ገዳም እዚ ብዘይካ መጽሓፍ ቅዱስ ንዋየ ካልእ ክቕመጦ ኣይፍቀድን እዩ። እዚኣቶም ግን መንግስቲ ኤርትራስ ኣይፈልጦን እዩ፣ እሱስ ናይ ሳሕል እዩ፣ ድሌትና ንግበረሉ እሞ ካብኡ ተተዋፊርና ነዛ ሃገር እዚኣ ፋሕፋሕ ነብላ ዝብል ስትራተጂ ዝነበረ ናይ በዓል መለስ ይኹን ናይ ኣቦታቱ ነዚ ማለት እዩ። ነዚ ከዓ ከም ፃህያይ መንግስቲ ኤርትራ ኣብ ሓፂር ግዜ ምሕቕ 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 ኣቢሉ ኩሎም እቶም ዲያብሎስ ከምዚ ከመይ እንታይ ገይርዎም? እቶም ክእረሙ ዝግባእ ኣሪሞም፣ ክእረሙ ዘይግባእ ከዓ ስጋዕ ዝእረሙ እሰሩ። ስለዚ እተን ኣዋልድ ምእመና ከይደን ወታደርና ተገዲደን ካብ ቤተክርስትያን ጸሊም ዝተኸድኑሲ ንውትድርና ከይዶም እዩ ዝብል ዘሎ። ሕጂ ውትድርና እንታይ ማለት እዩ? ውትድርና ኣብ ኤሪትራ ፈቲኻ ወተሃደር ኮንካ ዘይኮነ፣ ፈቲኻ ከይፈተኻ ኣብዛ ሃገር እዚኣ ዝመጽእ መዓት ከምቲ ንስኻ ዝመሓልካሉ፣ እቶም ኣቦታት እንድሕር ኣምጺኦማ፣ ደቆም ከኣ ቀበልዋ። ንናጽነት ዋጋ እንድሕር ተኸፊሉ፣ ንልኡላውነት ከኣ ዋጋ ምኽፋል ዝግድን እዩ። ንህንጸት ከኣ ረሃጽ ምኽፋል ግድን እዩ። ኣቕሽሽቲ ኦሪጂናል ቀሺ፣ ኣነ ብዓይነይ ምሳይ ዝተዓለሙ እየ ዝብለኩም። ኦሪጂናል ኣቕሽሽቲ ብጌጋ እንድሕር ተገፊፎም መጺኦም፣ ኦሪጂናል ዲያቆን እየ ዝብለኩም። ደብዳበ ካብቲ ቤተ ክርስቲያን መጽእ ኣይውዕል ኣይሓድር ትኽእል እዩ። ናይ ሓሶት ኣቕሽሽቲ ክንደይ መስቀል ሒዞም መጺኦም ከም ኣቕሽሽቲ ኣይፈልጥዎን እዮም እቲ ካህን ኣብኡ ዝነበረ። ስለዚ ወተሃደራት ክኾኑ ግድን እዩ። ናይ ሓሶት ኣብኡ እንታይ እዮም ዝብሉ እዚኦም? ድመንኮሱ ዝበሃል ጸሊም ተኸዲኑ። ሕጂ እኮ ጸሊም ተኸዲኑ ዘሎ እዚ። ጸሊም እኮ እዩ ተኸዲኑ ዘሎ። ዓለም ትትረፈኒ እኮ እዩ ዝብል ዘሎ። ዓለም ትረፈኒ ኣይኮነን ዝብል ዘሎ። ብዛዕባ ናይ ዓለም እዩ ዝዛረብ ዘሎ። ብዛዕባ ናይ ዓለም እዩ ዝሕሱ ዘሎ። ስለዚ እዚ ድብል ዘሎ ሰብ እንድሕር ሃገራዊ ኣገልግሎት ክኸይድ ከሎ፣ ኣነ ካህን እየ፣ ደይ ካህን ቀሺ እንድሕር መስቀል ሒዝካ ካህን ዲኻ? ኣፍልጦ ኣለካ ድዩ ብቑዕ? ካብ ሹቕ ገገዚእኻ፣ ናይ ሓሶት ካባ ተኸዲንካ፣ ናይ ሓሶት ቆቢዕ ጌርካ፣ ኣነ ካህን እየ፣ ኣነ ጳጳስ እየ ምባልካ ኣብ ኤሪትራ ብሎቕሞጽሞጽ ዝመጸት ሃገር ኣይኮነትን። ካብ ሃመማ ሓኸለ ዘውጽኻ መንግስቲ ኣለና። ስለዚ ክብርን ምስጋናን ዝግብኦ እዩ ድብል ዘሎ ኣቦና መርጌታ ክንፈ። ሓቁ ኸኣ ኣማን ብኣማን ክብርን ምስጋናን ዝግብኦ ንመንግስትና ማለት እዩ። ንተጋሩ ኸኣ ከምዚ ዝረኣኹሞ ሕርቕርቖት እንታይ ገብሮም ኣሎ? የብክዮም ኣሎ። ኣይተረፈትን ተዋህዶ ቀጽያ። የስ። ነዞም መምህር ተዋህዶ ሊቅ ትብልዎም ዝነበርኩም ተዋህዶ ዝቐጸለት፣ ኢሳያስ ንሃይማኖቱ ከም ብሌን ዓይኑ ስለ ዝሓለወ፣ ነዞም ፕሮቴስታንት ስለ ዝኣሰረልና ኢና ክንቅጽል ክኢልና ኢና። ስለዚ እዚኦም ናይ መለኽ ኮይኖም ይሰርሑ ኣለዉ። ኣብ ተዋህዶ ናይ ኢሳያስ ልኡኽ ኮይኖም ናይ ሓሶት ደብዳቤ ይዝርጋሕ ስለ ዘሎ፣ ኩልኹም በዚኦም ዝተጻሕፈ መጻሕፍቲ ሒዝኩም ዘለኹም ናብ ጽድቂ ድዩ ዝመርሐኩም ናብ ጋዶ ባዕልኹም መርምሩ። ቅጽሎም። እንታይ ይብሎም ኣሎ ሕጂ? በዚኦም ዝተጻሕፈ መጽሓፍ በዞም መርጌታ እዚኦም እውን ናብ ሓዊ ይድእትወኩም፣ ናብ ገደል ይደጽድፈኩም እሞ ከይተንብብዎ። መን ዝጸሓፎ ዳ ክትኣምኑ ኣለኩም? ካብ ዓድዋ ዝተጻሕፈ ብቀሺ ማሪቆስ ናይ ሓሶት፣ ሓደ ገረብርሃን ዶ ሓደ ቀሺ ዶ ዝተባህለ ዝተጻሕፈ ከተንብቡ ኣለኩም እዩ ድብል ዘሎ። ሰማይ ዝሃገርኩም ትግራዋይ፣ ሰማይ ዝሃገርኩም ዲያብሎስ ንኻህን ክምህሮ ክእል ድዩ? ዲያብሎስ እኮ ኣረሜን እዩ። ዲያብሎስ ምልክት ናይ ዲያብሎስ እኮ ሓሶት እኮ እዩ። ኣረሜንነት ናይ ዲያብሎስ እኮ ቅትለት እኮ እዩ። ሓው ንሓው ኣባሊዑ ዝነብር እኮ እዩ። ሓው ንሓው ኣጻሊኡ ዝነብር እኮ እዩ። እዚኦም እዮም ከዓ እቶም ኣቕሽሽቲ ዝበሃሉ ተጋሩ ትርእይዎም ዘለኹም። ካብ ትግራዋይ ዝመፀ ካህን ኣነ ቀሺ ኢለ ክሳለሞ ካብ ምስጋድ፣ ዋ፣ ኣቲ ነቦይ እንድሕር ረኺበ ኣነ ክርስትያን እንተኾይነ ንእስላማይ ከይደ ምስጋድ ይሕሸኒ። ምኽንያቱ ንሱ ኣብ ኩሉ ስለ ዘየለ ዲያብሎስ ስለ ዝኾነ ማለት እዩ። እዚኦም ዲያብሎሳት ናይ ትግራይ ከዓ እንታይ ይብል ኣሎ? እሱ ድገዝኦ መፅሓፍ ከይተንብቡ፣ ንሕና ድገዛእናልኩም። ኣየናይ ሶ? እቲ ናይ ተሃድሶ። ነቲ ተሃድሶ ዝፀሓፈ ቤሎ ተኣሲሩ ነይሩ ዶ? ሓሚሙ መይቱ ዶ? ኣምላኽ ኢልዎ ዶ? ዓዱ ከይተመልሰ መይቱ ዶ? ኣብ ዓዱ ከዓ እግዚኣብሔር ቀዲምዎ ዶ? እሱ ብዛዕባ እቲ ድመታ ኣይንዛረብን ኢና። ብዛዕባ እቲ ዝፀሓፎ እቶም ፈላጣት ናይ ሃይማኖት ኦርቶዶክስ ቅቡል ኣይኮነን እንድሕር ኢሎሞ ቅቡል ኣይኮነን። እንታይ ምሲለ ይቅበሎ ኣነ? ሕጂ ዝተፃሓፈ መፅሓፍቲ ኣነ ይቅበሎን እየ። ካብ ኦሪት ዘፍጥረት ካብ እብረይ ናብ ግእዝ ነይሩ፣ ካብ ግእዝ ናብ ትግርኛ ዝተቐየረ እንተሎ ከም ዘለዎ ክቕበሎ ክእል እየ ኣነ። ሓዱሽ መፅሓፍ ናይዚኦም 66 ዶ 55 ዶ ዝበሃል ግን እዚ ነታ ኣዲኡ ነተቦኡን ከይዱ ኣብ ዓድዋ ከይዱ ክሰብከሉ ክእል ማለት እዩ። ስለዚ ንቐፅል እንታይ ይብል ከም ዘሎ ማለት እዩ። ብሎም እንታይ እዮም? ህዝቢ ግና ነዚ ነገር እዚ ዝፈልጦ ኣይመስለንን። ፈሊጠናኣ ዘለዋ እኒ ሰሜን ኣሜሪካ እየን ኢሎም። ርኢኹም ዶ? ህዝብሲ ነዚ ነገር እዚ ኣስመራ ዘሎ ኣይፈልጦን እዩ። ፈሊጠንኣ ዘለዋ ሰሜን ኣሜሪካ ዘለዋ እያ። ሰሜን ኣሜሪካ ዘለዋ መን እዮም? እቶም ብሃገራዊ ድሕነት ተኸቢቦም ዝኸዱ ዝፈለጥዋ ንሰን እየን። ኣብ ዓዲ ዘለዉ ኣይፈለጥዎን ኢሎም። ጽቡቕ ተዛሪቦም እዮም። ጽቡቕ ተዛረበ እያ። ኣብ ኤርትራ ዘለዉ እቲ ምእሳር መፍትሒ ከም ዘይኮነ ፈሊጦሞ። እሳት ቤተክርስትያን ከም ዘይቕጽል ፈሊጦሞ። ኣብ ደገ ዘለዉ ግን መሳርሕቲ ክነፈ ርግብ ማርቆስ ምዃኖም፣ መሳርሕቲ ሃገራዊ ድሕነት ምዃኖም፣ እዚኣ ቀላል ምስክርነት ናይ ክነፈ ርግብ ማርቆስ ኣይኮነትን። ዓባይ ኣለዋ፣ ቀላል ኣይኮነትን። ቅጽል ኣቢሎም እንታይ ኢሎም? መሰል ሃይማኖት ዘይሕሉ እንዳበላየን እገዳ ብእገዳ ዝገበራሉ ርእዩ። መሰል ሃይማኖት ዘይሕሉ እንዳበላየን እገዳ ብእገዳ ዝገበራሉ ዘለዋ ፕረዚደንት ኢሳያስ ግና መሰል ኣይነፈገን። የስ። ስምዑ ሕጂ ረዩ። ረዩ። ዘገርም። ረዩ። ክደግመልኩም እየ። ክደግመልኩም እየ። መሰል ሃይማኖት ዘይሕሉ እንዳበላየን እገዳ ብእገዳ ዝገብራሉ ዘለዋ ፕረዚደንት ኢሳያስ ግና መሰል ኣይነፈገን። ሕጂ ቀሺ ማርቆስ እንታይ ክትብልኹም? ሓሰት ድዩ እዚ? መጽሓፎም ረዩ። ሕጂ ንቐሺ ማርቆስ ከረድኦ ትግርኛ ስለ ዘይፈልጥ፣ ወዲ ተንቤን እንድዩ፣ ትግርኛ ስለ ዘይፈልጥ ግን ክነረድኦ። ህዝቢ ኤሪትራ ስለምንታይ ን30 ዓመት ተቓሊሱ? መሰል ናጽነት ተሓሪምዎ፣ መሰል ናሽናሊቲ ናቱ ተሓሪምዎ፣ መሰል ልእላውነቱ ተሓሪምዎ። እንታይ ክገብር እዩ ንበረኻ 30 ዓመት ተቐሚጡ እንተዝብሎ ነዚ ዓጋመ እዚ ዝፈልጦ ነገር የብሉን። ምኽንያቱ ዲያብሎስ እዩ። ምእንቲ መሰል ናጽነት እዩ ህዝባዊ ግንባር ንበረኻ ወፂኡ። እዚ ከምዚ ጠንቋላይ እዚ ዝዛረቦ ዘሎ ወዲ ዓድዋ ዘይኮነ፣ ወዲ 18 9 ከሎ እዩ ነዚ እሱ ዝዛረበሉ ዘሎ። ህዝቢ ኤሪትራ ንሳሕል ወሪዱ፣ ሓደ ካብኦም ክቡር ፕረዚደንት ኢሳያስ ኣፈወርቂ ማለት እዩ። እንታይ ክገብር እዩ ከይዱ? እቲ ብገዛእ ሃገራዊ መንነቱ ኢትዮጵያዊ ተባሂሉ ክጽዋዕ፣ ብገዛእ ሃገሩ ኸኣ ኢትዮጵያ ተባሂላ ክትጽዋዕ፣ ብገዛእ ባንዴርኡ ኣውሪዶም ባንዴራ ኢትዮጵያ ክስቀል፣ ብገዛእ ሃገራዊ መዝሙሩ ኸኣ ብኣምሓርኛ ቤት ትምህርትታቱ ክኽፈት። ስለዚ ኢትዮጵያ ትቅደም ኤሪትራ ትጉደም ተባሂሉ እንታይ ክገብር እዩ ወፂኡ? እቲ ሕቶ እዚ ሕጂ። ስለምንታይ ነዚ እናወረዳ ከሎ ዓዱስ ስለምንታይ ወሪድዋ ኢሉ ይፈልጥ ዶ? ንኢትዮጵያ ዝሸጠታ ሃገር ይፈልጥ ዶ? ምኽንያቱ እዞም ዝብለን ዘለዉ ውድብ ሕቡራት ሃገራት ኣብቲ ግዜ እቲ ኣብ 1945 ኣብ መትረብ ስወጽ እያ ተሸይጣ ኤሪትራ። ፕረዚደንት ናይ ኣሜሪካ ሩዝቨልት ይሸይጥዋ ንሃይለ ስላሴ። እታ ሃገር ናትና እያ። ንስኻ ግን ኣብ ትሕቴኻ ተገዚኣ ክትጸንሕ ንረብሓ ኣሜሪካ፣ ስለዚ ንስኻ ኣብ ትሕቴኻ ክትጸንሕ ኢሉ ኣብ 1945 እያ ተሸይጣ። እዚኦም ምዕራባውያን ዝብሎም ዘሎ ይብድሉ ድዮም ኣይብድሉን ስለ ዘይፈልጥ፣ ነዚ ዘይተቐበለ ህዝቢ ኤሪትራ ኸኣ ብኣልማማ ንሳሕል ወፊሩ፣ ኣብ ሳሕል ከይዱ ዘይክፈል ዋጋ ከፊሉ ኸኣ ናጽነቱ ኣምጺኡ። እዚ ንምንታይ የድልዮ? ሃገረ ኤርትራ ስለምንታይ ተኣጊዳ? ኢሳያስ ድዩ ኣጊድዋ? ኢሳያስ ሕማቕ ነገር ስለ ዝገበረ ድዩ ተኣጊዱ? ኢሳያስ እንድሕር ሕማቕ ነገር ገይሩ እንታይ ደኣ ገይሩ ትትገበረ? ኣበይ ኣሎ? ንማሪቆስ ነዚ ትግራዋይ እያ ንሕጂ ኣበይ ኣሎ? ማሪቆስ ትግራዋይ ግን ኣይፈልጦን እዩ። 9 ዓመት ኤርትራ ክትእገድ ከላ መእገዲኣ ምኽንያት ውድብ ሕቡራት ሃገራት ኣምፅያ ድያ? ኣየምፅአትን። ኣልሸባብ ክትሕግዝ ነይራ ተራእያ፣ ኣበይ ኣሎ? ኣይተረኽበን። ሓሶት ተባሂሉ እቶም ሞኒተሪንግ ግሩፕ ባዕሎም መሊሶም እዮም። ን9 ዓመት ክትእሰር ከላ ኤርትራ እገዳ ክግበረላ ከሎ ግን መን እዩ ኣጊድዋ? ማሕበር ለማኖ ትግራይ ዘቕረብዎ ሓሶት ምስ ምዕራባውያን ኮይኖም። ማሕበር ለማኖ ትግራይ ኣብቲ ግዜ እቲ ምስ ኣፍሪቃ ሕብረት ስለ ዝነበረ ኩሎም እቶም ጎዋኒ ምስኣ ዘለዉ ንኤሪትራ ከምቲ ናይ ቀደም ኣብ 1945 ዝሸጠተት ሕጂ ከዓ ክትእገድ ኣለዋ። ኢሳያስ ብዝበደሎ ዘይኮነት ኤሪትራ ከይሓልፈላ የብሉን። እዚኦም ከዓ ንምንታይ ዝብል ዘሎ እዚ ማሪቆስ ከ ስለምንታይ ብሰንኪ ኢሳያስ ኣይተኣገደትን ዝብለና ዘሎ? ኢሳያስ እንታይ ስለ ዝበደለ? ከምዚ ናቱ ጓል 5 ዓመት ዓሚፁ ወይ ደቁ ሰማይ ጠቀስ ኣምሲሉ ከምዚ ናይ ኣቦታቱ ናይ በዓል መለስ ዜናዊ ወይ ንሱ ሰማይ ጠቀስ ሰፊሩ ዝኣበሶ ገበን የብሉን። እንተዝረኽበሉ ኣብቲ ናይ ሃይማኖት እውን ኣይረኽበሉን፣ ምሽ ኣብ ናይ ዓለም። ስለዚ ዝብል ዘሎ ግን ንኤሪትራስ ብኸምኡ ኣይኮነትን ተኣጊዳ። እንታይ ተኣጊድና ሕና? እንታይ ተኣጊዳ? እዚ ንዕኦም ምኽንያቱ ዝደለዮ ስለ ዘይገበረሉ እዩ። መሰል ሃይማኖት ኣይነፈገን። መሰል ሃይማኖት ነፊጉ ተባሂሉ ኢሳያስ ዝግበረሉ ዘሎ እገዳ ንሱ መሰል ሰብ ኣይነፈገን፣ መሰል ሃይማኖት ኣይነፈገን። ኣሕዋተይ ካህናት፣ መሰልኩም ኣይተነፈገን፣ መሰል ቤተክርስትያንኩም ኣይተነፈገን። ብጣዕሚ ብጣዕሚ ዘሕዝን። መሰል ሃይማኖት ዝተገፈ ኣሎ ድዩ ኤርትራ? ኦርቶዶክስ ኮንካ ናይ ኦርቶዶክስ ክትሰርሕ ኣለካ፣ ከኒሻ ኮንካ ናይ ከኒሻ ክትሰርሕ ኣለካ፣ ጳጳስ ኮንካ ናይ ጳጳስ ክትሰርሕ ኣለካ፣ ሽኽ ኮንካ ናይ ሽኽ ክትሰርሕ ኣለካ። ብናይ በዓል ማርቆስ ጠንቋላይ ዝኸይድ ሕግን መንግስቲ ወይ ከዓ ሃይማኖት ግን የለን። ስለዚ ኣብ ሃይማኖት ኩሉ በብሃይማኖቱ ካብ ኦሪት ዘፍጥረት ዝነበረ ኣብቲ ሃገር ሃይማኖት ብክብሪ ብፍቕሪ እዩ ዝኸይድ። እዚ ኣይጋደልን እየ፣ ኣምላኽ ኣብ መንግስቲ ሰማይ እምበር መንግስቲ ምድሪ ኣይኣምንን እየ ዝብል ሃይማኖት ግን ናትና እዚ በዓል ጀሆባ ዝብልዎ። ሓደ ምሳይ ዝተዓለመ ነይሩ፣ ኣማኑኤል ዝበሃል ሓደ ወዲ ድባርባ። መጀመርያ ታዕሊም ክንጅምር ከለናስ ኣይዕለምን ኢሉ። ዋ፣ እንታይ ኮንካ? መንግስቲ ምድሪ ኣይኣምንን እየ ኢሉ። ዋ፣ እንታይ ደኣ ትኣምን? መንግስቲ ሰማይ። ዋ፣ እወ። ገሪምዎ እዩ፣ ተዓላማይ ከምኡ ሰሚዑ ኣይፈልጥን እዩ። ካን፣ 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 እወ፣ በል ኮፍ ኢልካ ጽናሕ ኢልዎ። እሱ ኸዓ ደሙ ፈሊሕዎ፣ ንዓና ክዕልመና ከማን ኣይተረድኦን። ሓደሽቲ ስለ ዝነበርና፣ ንዓ እስኪ በል፣ መንግስቲ ሰማይ እንታይ ማለት እዩ? ኣነ መንግስቲ ሰማይ ትሰርሕ ዶ ኣብዛ ዓዲ? ወንዳ ንህቢ ኣለኒ ኢልዎ። ግረም፣ ንህቢ ከመይ መዓር ኣሎ፣ ጽቡቕ። እዚ ንህብኻሲ፣ እወ፣ ሰላም እንተዘየለሲ መን ምኣለዮ ትብል ስኻ? ኣበይ ምሃለኻ ስኻኸ? እሞ ኣነ ኣይግድሰንን። ተበላጺ ሃይማኖት እዩ። ባዕለይ ዋላ ኣነ ተዓላማይ ከለኹ ተበላጺ ዝበልኩዎ ነቲ ኣማኑኤል ተበላጺ ሃይማኖት እዩ። ነዚኦም ትም ኢሉ ዘይረኣዮም እዩ ድብል ዘሎ ሕጂ እሱ። ንሕና ኣባና ካቶሊክ ናቱ ክብሪ ኣለዎ፣ ከኒሻ ናቱ ክብሪ ኣለዎ፣ ኦርቶዶክስ ናቱ ክብሪ ኣለዎ፣ እስልምና ኸዓ ብዓብዩ ናቱ ክብሪ ኣለዎ። እዚ ክብርታት እዚ ኣብ 21 ክፍለ ዘመን ሓድሽ ክብርታት ክለብስ እዩ። እዚ ክብርታት እዚ ብናይ ማሕበር ለማኖ ትግራይ ዝመፀ ሰብ ክነግስ፣ ዝመፀ ሰብ ከዓ ክሕሱ እዩ፣ ከምኡ ዝበሃል የለን። ብሃይማኖት መሰሉ ተነጊፉ ዝተኣስረ ሰብ ከዓ የለን። ካብ ሃይማኖት ወፃኢ ክሰርሕ ዝተረኽበ ግን ብሕጊ ናይቲ መንግስቲ ከዓ ሕነቕ። ግን ሕጂ ክቐፅለኩም እዩ። ነዛ ኦርቶዶክስ ተዋህዶ ሃይማኖት ከምኡ እውን ካብኣ ዝተፈላለያ ዘይመሳሰላን ሰለስተ ሃይማኖት መሰለን ሓልዩ እዩ ዝብል። ብሕፅር ዝበለ ኣርባዕተ እዮም ኣቕሪቦመን ዘለዉ። ምስኣ ዘይመሳሰላ መን ኢሎመን ኣለዉ? ከኒሻ፣ ካቶሊክ፣ እስልምና፣ ኦርቶዶክስ ነዚአን መሰለን ሓልዩ ዝብል። የስ። ኧረ ጉድ ተረኺቡ፣ ሎም ጉድ ተረኺቡ፣ ጉድ ተረኺቡ። ዕድ ገብር ዘሎ ራእዩ። ጉድ ተረኺቡ ሎም። እዛ ዘንበብኩልኩም ኣብ ገጽ 75፣ 76 እዩ። ጉድ ተረኺቡ። ኣብ ኤርትራ መሰል ሃይማኖት ይሕሎ ክብሉ ከለዉ ናይ ኦርቶዶክስ ፓትርያርክ ተኣሲሮም ዘለዉ ይተኣሰሩ ህዝቢ ኣምላኽ። መነኮሳት ናይ ደብረ ቢዘን ተኣሲሮም ኣለዉ ይተኣሰሩ። ጳጳስ ናይ ኦርቶዶክስ ተኣሲሩ እዩ ዝብል ዘሎ። ሓላይ መስሎ፣ እዛ ኦርቶዶክስ ኣይኮነን እዚ። ብዛዕባ ኦርቶዶክስ ሓሊ ኣይኮነን ዝዛረብ ዘሎ። መንግስቲ ኤሪትራ ሓደ ካብቲ ማሕበራዊ ፍትሒ ዝበሃል እንታይ እዩ? ናይ ሃይማኖት እሱ ኣብ ቁራዕ ኣብሲሉ ዝኣተወ ኦርቶዶክስ ይኹን ካቶሊክ ይኹን ምስልምና ይኹን ከኒሻ ይኹን ኣብታ ሃገር ንእሽተይ ነገር ዝኣበሰ እስኻ እባ ወዲ ላም ኢኻ ኣነ እባ ወዲ ጤል እየ ዝበሃል የለን። ኣብታ ሃገር ንእሽተይ ነገር ናይ ሃይማኖት ጉድለት እንተተረኺቡ ካብቲ ሃይማኖት እንድሕር ወፃኢ ክሰርሕ እንተተረኺቡ እቲ መራሕ ሃይማኖት ንኹሉ ብማዕረ እዘን ዝብለን ዘለኹ ኣይትቐሺ ወይ ኣይፈለጡ እንዳቕድሚ እምበር ነዘን ኣርባዕተ እዚአን ሲ ብማዕረ እዩ ዝርእየን እዩ። ናይ ካቶሊክ ክሊኒክ ተዓፂሉ ሰብ ሆይ ኢልዎ። ጳጳስ ናይ ኦርቶዶክስ ተኣሲሩ ሆይ ኢሉ። ሓደ ሸኽካ ተዛሪብካ ዶ ሆይ ኢሉ ተኣሲሩ ዶ ሆይ ኢሉ። ኣብ ኤሪትራ ክፈልጦ ዘለዎ እዚ ጠንቋል ማለት እዩ፣ እዚ ወዲ ዓድዋ። ኣብ ኤሪትራ ሰራቂ ከም ኢዱ ሓሳዊ ከም ኣፉ ዝበሃል ሃይማኖት የለን። ጳጳስ ኮይኖም ብሕጊ ኦርቶዶክስ እንተዘይከዱ ጳጳስ ይኹን 80 ቆቢዕ ሃለዎ፣ 40 ቆቢዕ ሃለዎ፣ ሽኽ ይኹን 80 ቆቢዕ ሃለዎ፣ 40 ቆቢዕ ሃለዎ፣ ኩሉ ግዜ ካብቲ ሕጊ መንግስቲ ኣይወፅን እዩ። ዓንቀፅ እውን ኣለዎ። እንተዘይተጋግየ 1997 ይመስለኒ፣ ኢዝባር 5 ድዩ ገለ ይመስለኒ። እዚ ኢዝባር እዚ እንታይ እዩ ዝብል መስለኩም? እዚ ኣብ ዓንቀፅ ሕጊ ክፀድቅ ከሎ መንግስቲ ኣብ ሃይማኖት ነዘን ኣርባዕተ እዚአን ጣልቃ ከይኣቱ፣ እዘን ሃይማኖት እዚአን ከዓ ኣብ ኢድ ፖለቲካ ጣልቃ ከይኣትዋ። እዘን ሃይማኖት እዚአን ኣብ ፖለቲካ ጣልቃ እንተኣትየን ግን ብሕጊ መንግስቲ ኤርትራ ክተሓዛ። እዚ ኣብ ሕጊ ጸዲቑ ኣሎ። ኣይፈልጦን እዩ፣ እዚ ግን በቲ ዓንቀጽ እንተዘይተጋጊ ኣብ 1997 ኢዝባር 5 ድዩ ዋላ ኢዝባር 7 95 እዚ ጸዲቑ ዘሎ። 95 7 ይመስለኒ። እዚ ከምዚ ኢሉ ከሎ እዞም ጳጳሳት እዚኦም ተኣሲሮም መነኮሳት ኣየኖት እዮም እቶም መነኮሳት? እዚ ሕጂ ቀሺ እኮ እዩ ዝብል ዘሎ። ከምዚኦም ኣቕሽሽቲ ኣለዉ ድዮም? ከምዞም ዝፍክሩ ሸሞንተ ስረ ኣለኒ ጳጳሳት ድዮም እዚኦም? ነዚኦም ዓንቲ ፍልጦ ዘይብሎም እንድሕር ቅሽነት ክዕድል ተረኺቡ ትም ኢሉ ክሪኦም ኣለዎ? እዚ ናይዚ ፍልስፍና ናይ ዓጋመ እዩ። ባሕታዊ መምሃር ተኣሲሮም ኣለዉ ኣይተኣሰሩን? ካህናት መካነ ህይወት ተኣሲሮም ኣለዉ ኣይተኣሰሩን? ክንደይ መነኮሰ ናብ ጉዱድ ዕስክርና ኣይኮኑን? ገንዘብ ቤተክርስትያን ኣይተዘምተን? ሕራይ ኣብዚኣ ገንዘብ ቤተክርስትያን ዝብል ዘሎ ቢልዮናት ዶላራት ኣብ ቤተክርስትያን ናይ ኤርትራ ተታሒዙ ኣብ ገዳማት ጸኒሑ ማለት ናይ ወያነ እዚ ገንዘብ ድብሎ ዘሎ ማለት እዩ። እዚ ገንዘብ እዚ ናይ ወያነ ስለ ዝኾነ እዚ ገዳም እዚ ኸዓ ገንዘብ ናይ ሸጎጉጥን ናይ እንታይ ባንዲ ሒዙ ግድን እዩ መንግስቲ ክወስደስ። እዚ ነፍሲ ወከፍ ኤርትራዊ ክፈልጦ እዩ፣ ነፍሲ ወከፍ ኤርትራዊ ከዓ ክፈልጦ እዩ። እዚ ዓጋመ እዚ ግን ኣይፈልጦን እዩ። መንግስቲ ኤሪትራ ንሃይማኖት ክንደይ ድጎማ ድጉም እዩ ትሕቶ። ምናልባት ናይ ሞባእ ወስድ እዩ፣ ከምዚ ገብር እዩ፣ ከምዚ ገብር እዩ፣ ባዕሎም ተዛሪቦም ኣለዉ እቶም ኣቦ። ነፍሲ ወከፍ ንሓደ ዳርጋ ኣስታት 400,000 ድዩ ወርሓዊ ዋላ ንዓመት 4 ሚልዮን ኣብ ነፍሲ ወከፍ ሃይማኖት መንግስቲ ኤርትራ ይስልዕ። ህንፃ ናይ ቤተ ክርስቲያን ባዕሉ ይሰርሓ ኣሎ። ሕልፍ ሕልፊቱ መዛወሪ ማኪና ናቶም ናይ ገዛ ርእሶም ካብ መንግስቲ ኤርትራ ከም ዝተዋሃበ እዚ ሕጂ ተሓላቂ መሲሉ ዝዛረበሉ ዘሎ ጳጳስ ባዕሉ ተዛረበሉ ቪድዮ ኣሎ። ተደልዩ ምሰደድናሉ፣ ግን ናብ ሸይጣን ምስዳድ ቪድዮ ትርጉም ዘለዎ ኣይኮነን። መንግስቲ ኤርትራ ገንዘብ ናይ ቤተክርስትያን ኣይወስድን እዩ። እቲ ቤተክርስትያን ዝብሎ ዘለካ ከምኡ ኣይኮነን። ይሕግዞ እቲ መንግስቲ እምበር እቲ ቤተክርስትያን ንመንግስቲ ኣይሕግዝን እዩ። መንግስቲ ኤርትራ ካብ ሃይማኖት ጣልቃ የብሉን። ስለዚ እዚ ዝብሎ ዘሎ እንታይ እዩ? ሓላይ ክመስል ፖለቲካዊ ዲያቆን ማለት እዩ። ክንደይ ዲያቆናት ብጥይት ርእሶም ፈጥፊጦም ይቀተልዎምን፣ ክንደይ መነኮሳት ብቁልቁል ኣፎም ዘቑቖም እግሮም የመነጥርዎምን። ረጂ ክንደይ ዲያቆናት ብጥይት ተቐቲሎም ይብል ኣሎ። እዚ ኣብ ወያነ ዝረኣዮ እዩ ኣብዚ ሓሊምዎ፣ እዚ ዲያብሎስ። ዲያቆን ይኹን ተራ ከምዚ ኸማይ ይኹን ኣብ ኤሪትራ ምቕታል ዝበሃል የለን። ገበን ዘይገበረ ክቕተል ስትረፍ ኣይእስርን። ገበን ዝገበረ ዝንሕፍ መንግስቲ ኣይኮነን። ዋላ 40 ዓመት እጋደል፣ ዋላ 50 ዓመት እጋደል፣ ኣብ ኤሪትራ ካብ ሕጊ ኤሪትራ ዝወፀ ንህዝቢ ንመንግስቲ ናዕቢ ክፈጥር ኣሽካዕላል ኣብ ልዕሊ ሃገርን ህዝብን ኤርትራ ዝተፃወተ ካብቶም እሱ ዝዛረበሎም ዘሎ ኣቕሽሽቲ ስትረፍ 40 ዓመት ተጋዲሎም ዝኣትዉ ኣሎ። እሶምሲ እንዳረገፁ ክኸይድ ኣለዎ ማለት እዩ። ከምዚ ናይ ወያነ ሄሊኮፕተር እንዳሰረቑ ሃገር እንዳወረሩ ድሌቶም ክገብሩ ኣለዎም እዩ። ከምኡ ዝበሃል ግን የለን። እዚ ስቕ ኢሉ ደሽካዕለላ ሃገር ስለ ዘየለ እቶም ኣቦ ምርጌታ ክንፈ ድብል ዘለኻ ንመንግስቲ ኤርትራ ደመስግንዎ ደሎ ሓደ ካብዚ እዩ። ኣብ ኤሪትራ ኣሽካዕላል ናይ ሃይማኖት የለ፣ ኣሽካዕላል ናይ ፖለቲካ የለን። ነፍሲ ወከፍ ኤርትራዊ ፈልጦ እዩ። ነዚኦም ዓጋመ ግን ንሕና መልሲ ክንምልሰሉ ስለ ዘለና ነዚ ዲያቆናዊ ፖለቲካዊ ዝብል ወዲ ተንቤን ማለት እዩ፣ ወዲ ዓድዋ እዩ። እዚ ኤርትራዊ ገለ መለ ከይመስለኩም፣ ወዲ ዓድዋ እዩ። ብንጹር ወዲ ዓድዋ፣ ወዲ ዓድዋ እዩ። እዚኦም ተቐቲሎም ዝብል ዘለኻ ዲያቆን ኣይቀትል፣ ቀሺ ኣይቀትል። ኖኖ ኤሪትራዊ ብሰማይ ክድብድቦ ዝመፀ በዓል መዛበ ክልተ ግዜ ተማሪኾም ኣይቀተሉን፣ ኣይቀትል፣ ምሩኻት ኣይቀትል፣ ምሽ ዘይከታቱ። እዚ ዝብሎ ዘሎ ኣበስ እንድሕር ኣቢሱ በደል እንተበዲሉ ኣብ ትሕቲ ቀይዲ ክኣቱ እዩ። ካብ ሕጊ ወፃኢ ክኸይድ ተረኸባ ከዓ ክምንጠልካ ተፈጥራዊ ባህሪ እዩ። ደው በል ኢሉ ንዋርድያ እንድሕር ወፂኡ ኣነ ዋላ ቀሺ ሓወ ይኹን ኣቦ ይኹን ክምንጠል ካብ ኣስመራ ከይወፁ ኣይተኸልከሉን፣ መቃብር ኣይተኸልከሉን። ክንደይ ክርስትያን ኦርቶዶክስ ካብዚ ላዕሊ መሰል ምንፋቅ እዩ። ፍትሓት ኣይተኸልከሉን፣ ቃል ኪዳን ኣይተኸልከሉን፣ ጥምቀት ኣይተኸልከሉን። ኦኬ፣ እዚ ጥምቀት ዝበሃል ዘሎ ብሕጊ ባይቶ ዓዲ ዝፀደቐ እዩ። ነዚ ክነግሮ ነዚ ዓጋመ እዚ ማለት እዩ። ብፍላይ ኣነ ኣብቲ ከባቢ ዝዓበኹሉ ንጥምቀት ኢልካ ዘይተኣደነ ውራይ ይግበር። እዚስ እንታይ ገደሰ? ባይቶ ዓዲ ዘጽደቖ እዩ፣ መንግስቲ ኤርትራ ኣይኮነን። ንመርዓ ኢልካ ዘይተኣደነ ቤለው፣ ኣብ ገለገለ ቤለው ዝገበረ 5,000፣ 6,000 ክቕፅዖ ኣይፍቀድን እዩ። 12 ዝበሃል ኣሎ፣ ድሕሪ መርዓ ኣባጊዕ ደርሆ ሓሒዝካ ዝኽየድ፣ እዚ ኸዓ ኣንጻር ድኻታት እዩ እምበር፣ እዚ ኸዓ ኣድላይነት ተባሂሉ ከምኡ ዝገበረት 5,000 ታብኡ ዝኸደት ሰበይቲ ትቕፃዕ። እዚ መንግስቲ ኤርትራ ኣይኮነን። ጥምቀት ኣጠምቕ፣ መርዓ መርዑ ካብ ሕጊ ወፃኢ ዝገበርካ ባይቶ ዓዲ ዘፅደቆ በቲ ባይቶ ዓድኻ ትቕፃዕ ትእሰር ማለት እዩ። ንኣብነት ኣብዚ ምዕራብ መታሕት ጋሽ ባርካ እንተሪኹም ቤለው ኣይፍቀድን እዩ። ቤለው ዝገበረ ሰብ ብ5,000 ይቕፃዕ፣ እቲ ዝወዓለ ወይ እቲ ኣብኡ ዝነበረ ካህን ይቕፃዕ ማለት እዩ፣ እንድሕር ትም ኢሉ ርእይዎ ማለት እዩ። እዚ ድብሎ ዘሎ ግን ናብ መንግስቲ ኤርትራ እዩ ዘሎ። ኣይፈልጦን እዩ። ኣየናይ መንግስቲ፣ ኣየናይ ህዝቢ፣ ኣየናይ ባይቶ፣ ኣየናይ እዩ ኮማዊ ቤት ፍርዲ፣ ኣየናይ እዩ እቲ ላዕለዋይ ቤት ፍርዲ ዝፈልጦ ነገር። ዓጋመ እንታይ ክፈልጥ ወሪድዎ ምስኪናይ። ፅቡቅ። እተን ካልኦት ሃይማኖት ከ መስታይ ተነፈገን ናይ ካቶሊክ እዚ ኩሉ ሕክምናታት ኣይተዓፀወን? ዝዓብዩ ዝነበሩ ናይዚ ከተማ ቆልዑ መዕበዪ ኣይተዓፀወን? ናይ ካቶሊክ ድብሎ ዘሎ እዚ ቅድሚ ሕጂ ዝተዛረብናሉ ክንደይ ሰብ ሓፍ ሓፍ ደበለ ክሊኒክ ኣብ ነፍሲ ወከፍ ዞባታት ኣሎ። ካብዚ ኩሉ ዞባታት ሓንቲ ዞባ ከማን ዘይተዓፀወት ኣላ መስለኒ፣ እንተዘይተጋግየ መጎሎ ኣላ መስለኒ። መጎሎ፣ ኣብ መጎሎ ዘላ ናይ ካቶሊክ ኣይተዓፀወን። ሕጂ እዚ ክሊኒክ ድብሎ ዘሎ ሓደ ንዕኡ ነጊርናዮ። ክሊኒክ ምስ ሃይማኖት ይተኣሳሰር ድዩ? ክሊኒክ ምስ ሃይማኖት ኣይተኣሳሰርን እዩ። እዚ ክሊኒክ እዚ ዘይሕጋዊ መድሃኒት ሒዙ ክፀንሕ ይኽእል፣ ዘይሕጋዊ መሳርሒ ሒዙ ክፀንሕ ይኽእል። ብሃገር ተመርሚሩ፣ ብሃገር ተፈቲሹ፣ እዚ ሕጋዊ መቕፃዕቲ ክወስድ እንድሕር ኮይኑ ኸዓ ዘይሕጋዊ መድሃኒት ይኹን ዘይሕጋዊ ስነ ምግባር ይኹን እንድሕር ፀኒሑ መንግስቲ ኤሪትራ ኣብ ሓንቲ ደቂቕ ኣብ ሓንቲ ካልኢት ንኩለን እተን መፋትሕ ዕፅውፅውፅው ኣቢሉ ዕፅው ከብለን መሰል ኣለዎ። ሓደ መራሒ ሃገር ዝበሃል፣ ሓደ መንግስቲ ናይቲ ሃገር ዝበሃል ኣብቲ ሃገር ዘሎ ብሓፂር ወይ ከዓ ኣብ ግዜኡ እንድሕር ዘይቆፃፀር መንግስቲ ይኮነ። እንታይ ዳ ከምዚ መንግስቲ ናይ ትግራይ ማለት እዩ። ሰራቂ፣ ሓሳዊ፣ ኣብ ስርቁ ጥራይ ዝዋፈር፣ ናብቲ ሃገር እንታይ ከም ዘሎ ዘይፈልጥ ሃገር። መጀመርያ መንግስቲ ዝበሃል እንታይ ማለት ጓሳ ናይቲ ሃገር እዩ። ኣብቲ ሃገር ዘየድሊ ስነ ምግባር፣ ኣብቲ ሃገር ዘየሎ ካብ ሕጊ ወፃኢ ዝገብር እሞ ዝኾነ ይኹን ዜጋ እዚ ኸ መንግስቲ ኤርትራ ስጉምቲ እንተዘይወሲድሉ ንሕና እንታይ ንብሎ? ምዉት መንግስቲ ንብሎ፣ ረሲእ መንግስቲ ንብሎ፣ ሕማቕ መንግስቲ ንብሎ። ከምዚ ናይ ትግራይ ደይኮነ ናይ እንዳቦኡ ስለ ዝለመደ እዩ ነዚ ዝዛረቦ ዘሎ። ረኣይዎ ጥራይ። በሉ። እዚኦም እዮም እቶም መሳርሒ ኣብ ቤተክርስትያን ዘለዉ ቅድሚ ሕጂ። እዚኦም ብግለት እዮም ክብለኩም ከለና ስርንቕ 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 ዝነበርኩም በሉ ሕጂ ወሓጥዎ፣ ወሓጥዎ፣ ወሓጥዎ። ምውሓጥ እዩ፣ ካልእ የብሉን። ምውሓጥ እዩ። መሰል ሃይማኖት ኣብ ኤርትራ ዝተሓለወ ኢሳያስ መሰል ኣይዘምትን እዩ። እንታይ ይበሃል ሕጂ? ራይ ሕጂ እሱ ሕጂ ረኺበ እዩ ዝብል ዘሎ፣ ሕጂ ዝፍክሮ ዘሎ ዝብል ዘሎ ሓደ ትግርኛ ስለ ዘይፈልጥ እዩ። ትግርኛ ስለ ዘይፈልጥ እንተዘይኮይኑ እዚ ዝዛረቦ ዘሎ ሓደ እቲ መፅሓፍ ዋላ 20 ግዜ ገማጢሉ ነዚ ዘንብብ ዘሎ ጌጋ ይረኽበሉን እዩ። ሓቀኛ ታሪክ እዩ እቲ መፅሓፍ ተሓቲሙ። ኣነ ነቶም ኣቦ ዋላ ይፍለጦም፣ ነዚ መፅሓፍ ዝብሎ ዘሎ ግን ክምስገን ዝግብኦ መፅሓፍ እዩ፣ ክዕቀብ ዝግብኦ መፅሓፍ እዩ፣ ናይ ብሓቂ ሃገራዊ መፅሓፍ እዩ፣ ናይ ብሓቂ ታሪካዊ መፅሓፍ እዩ ዝነግረና ዘሎ። እዚ ንዕኡ ዘሕርቆ ዘሎ ግን ህግደፍ እዮም። ሓቂ ዝፀሓፈ ህግደፍ፣ ሓሶት ዝፀሓፈ ኸ ጅግና ደላይ ፍትሒ ከምዚ ናቱ ደሎ ማለት እዩ። ሓደ ማሪቆስ ንመን ይውክል? ንተንቤን፣ ንዓድዋ፣ ንኣኽሱም እዩ ዝውክል። ንዓና ንኤርትራውያን ኣይውክለናን። ዋላ ምናልባት ከም ኣቕሽቲ ኢልኩም ከም ተቃዋሚ ገለ መለ ገለ ምቅዋምኩም ኣይኮነን ትሕቶ። ንዓኹም ዝመርሓኩም ካህን፣ ንዓኹም ዝመርሓኩም ቤተክርስትያን ግን ምፍላጥ ኣዝዩ ኣገዳሲ እዩ ህዝቢ ኤርትራ። በዓል እዚኦም ኣቕሽሽቲ ኢልኩም ደድሕሪኦም ትኸዱ ተጋሩ ክትህልዉ ትኽእሉ ኢኹም። ኤርትራውያን እንተለኹም ግን እግርኹም ክትስሕቡ ኣለኩም። እዚ ቀሺ ኣይኮነን። ኣነ ከማን ምሓሽኩ ካብዚ ዳ ፍርሃት እግዚኣብሔር ከማን ኣለኒ። ዘገርም። ወይ ጉድ። በል ሕራይ። ሕጂ ክሕልፈኩም እየ። ሕጂ ኸዓ ናብ ገጽ 32። ዘይውዳእ፣ ዘይውዳእ። በዚ ዝተነገረሉ ትንቢት መሰረት ዶክተር ኣብይ እዚ ኩሉ ብፍቓድ እግዚኣብሔር ከም ዝርከብ ብምእማን ብዘይ ሓንቲ ፍርሃት ኣብ ማእኸል ኤርትራ ክኣቱ ከኣለ። ፍቕሪ ዘይገብሮ የልቦን እዮም ተዛሪቦም። ረእዩ? እንታይ እዮም ኢሎም? ዶክተር ኣብይ ሲ ብፍቓድ እግዚኣብሔር ከም ዝርከብ ብምእማን እዩ። እቶም ኤርትራ ዘለዉ ኸ እንታይ ኢሎሞም? እቶም ፕሮቴስታንት ጻህያይ ፍልሖ ኢሎም። ነንሕድሕድና ከባልዑና፣ ነንሕድሕድና ከቃትሉና፣ ንሶም ከዓ ዓዲ ኣምሓራ ኮይኖም ኮፍ ክብሉ። እዚ ሕጂ ዝብሎ ዘሎ ዲያብሎስ ማሪቆስ ማለት እዩ። ዲያብሎስ ማሪቆስ ኣብይ ኣሕመድ እንታይ ኢሉ ነይሩ? ኣብ ኤሪትራ ክመፅእ ከሎ ዋላ ኣብዚ ስዊዘርላንድ ተሓቲቱ እንታይ ኢሎም? ናብ ኤሪትራ ክትከይድ ከለኻስ ፈሪሕካ ዶ? ናይ መጀመርያ መዓልትኻ ኢሎም ሓቲትዎ ኣብ ስዊዘርላንድ እዩ። ኣነ ናብ ኤሪትራ ከይድ ከለኹ ኣይፈራሕኹን፣ ናባኹም ክመፅእ ከለኹ ግን ፈሪሐ ኢልዎ። ኣብይ ኣሕመድ መን ምዃኑ ስለ ዘይፈልጦ እዩ። እዚ ምስኪናይ ትግራዋይ እንታይ ይፈልጥ? ኣንታ ትግራዋይ ሓፍ ኢሉ ስጋ ዓድዋ ዝወርድ ከማን ሓንቲ ይፈልጥን። ምስኪን ትግራዋይ እንታይ ይፈልጥ እዩ? እዚ መሸላ እዱግ ናይ ኤርትራ በሊዑ ዓብዩ ንኤርትራ ክልተ መዓልቲ ተቐሚጥላ ኾን። ስለዚ ንኣብይ ኣሕመድ ከምኡ ምባሉ ሲ ከምዚ ይኮነ። ነቶም ፕሮቴስታንት ምስጓጉ ንኣብይ ኣሕመድ እልል ምቕባሉ። ፕሮቴስታንት ኣብ ኤርትራ እኮ በብናቱ ስነ ስርዓት ገይሩ ክኸይድ ይኽእል እዩ። ካብ ስነ ስርዓት ወፃኢ ዝኸደ ግን ዋላ ጳጳስ እዩ፣ ዋላ ናይ ከምዚ ገዲም እየ፣ ክንዲዚ ዓመት ተማሂረ ይበል፣ ዕድል የብሉን። እዚ ዋና ዘለዎ ሃገር እዩ ዝዛረብ ዘሎ። ዋና ዘይብላ ሃገር ይኸይድ። ህዝቢ ኣምላኽ ካይድረና። ናበይ ገዛ ፀሓይ ትበርቀላ ረእዩ። ናበይ ገዛ ረእዩ። ፖለቲካስ ህዝቢ ኣምላኽ ኣለና ኣሎ። እንታይ ዝብል እየ በፂሓ ኣነ? ኤርትራ ሲ ናፅነታ ክትወፅእ ምስ ኢትዮጵያ ንኹን ኢሎም ዝጎስጉሱ ዝነበሩ ሓደ ንሶምን ካልኣይ ከዓ ነሮሞም እዮም ሓደ ኣብኡ ከለዉ ይፅንሑ። እታ ዝጉስጉሱ ዝነበሩ ሎሚ ኣምፅኦም ኣምፅኦም ግን ይሕዝን እዩ፣ ይሕዝን እዩ። ሕጂ ከዓ ናበይ ክሕልፈኩም እየ? ናብ ገፅ 44 ግዜ ክበፅሕ እምባይ ፍፃሕ ዝብል መርጌታ ክነፈ ማርቆስ ዝፀሓፍዎ ምኩሕሓር ዘገርም ዘገርም ከምዚ ይብል። እዞም ክልተ መራሕቲ ሃገር ናብ ገፅ 45 ሰጊረ ኣለኹ ሕጂ። እዚኣቶም ኣብ ዓዲ እንዳዘሩ ሰላም ሓዙ፣ ፍቕሪ ተኸተሉ እንዳበሉ ብቓል ካብ ምዝራብ ንላዕሊ ዶክተር ኣብይ ኣብ ኤርትራ ብምምፃእ ፕረዚደንት ኢሳያስ እውን ንኢትዮጵያ ብምኻድ ነዚ ዝዘርዎ ዘለዉ ዘርኢ ሰላም ብተግባር እንዳተርጎምዎ እዮም ዝረኣዩ ዘለዉ ኢሎም። ረኣዩ። እዚኣቶም ሲ ዓዲ ዓዲ እንዳኸዱ ሲ ናይ ሰላም ዘራእቲ፣ ናይ ሰላም ሃዋርያት ኢልዎም ኣለዉ። ረኣዩ። ኢሳያስ ኣዲስ ኣበባ ኮይኑ ሰላም ገይሩ፣ ሰላም ገይሩ፣ ኢትዮጵያውያን ይመስክርዎ። ኣብይ ካብ ኤርትራ መፂኡ ሰላም ገይሩ። እዛ ብርኩታ እምነለታ። እዚ ምኩሕሓር ረኣዩ። ነቲ ህዝቢ ምዕሻው ምትላል ዝግበር ዘሎ ነቒሑ እዩ ህዝቢ ተዋህዶ። ነቒሑ እዩ ህዝቢ ተዋህዶ። ከም ቀደም ኣይኮነን፣ ከም ቀደም ኣይኮነን። ሎሚ ዝታለል ኣይኮነን። ረኣዩ፣ ዘሕዝነካ እዩ። ስለዚ ናይ ሰላም ዓዲ ዓዲ ኾር ሰላም ግበሩ ይብሉ ኣለዉ፣ ብተግባር ይምህሩ ኣለዉ። ናይ ሰላም ዘራእቲ ዝብልዋ ዘለዉ። ኢሳያስ ናይ ሰላም ዘራኢ ናይ ፅልኢ እምበር ኣብይስ ናይ ሰላም ዘራኢ በየናይ መዐቀኒ? ንዲያብሎስ ማሪቆስ መልሲ ክምልሰሉ ኣብይ ኣሕመድ ዝዘርኦ ሰላም ክነግሮ። 28 ዓመት ዝተኸሎ ፈንጂ ፅልኢ ምስ ህዝቢ ኤሪትራ ፈንቂልዎ። ምስ ክቡር ፕረዚደንት ኢሳያስ ኣፈወርቂ ተደሊና ኣዲስ ኣበባ ንገይሽ፣ ተደሊና ንኤርትራ ንገይሽ ማለት እዩ። እዚ ፅልኢ እዚ ኣብ ዘመነ ወያነ ኣቦታቱ ኣይነበረን። ነዚ ፅልኢ እዚ ሓደ ፈንቂሉ። ኣብ መንጎ ሶማል ጅቡቲ ዝነበረ ፅልኢ፣ ነዚ እውን ብኣብይ ኣሕመድን ብክቡር ፕረዚደንት ኢሳያስ ኣፈወርቂ ነዚ ፅልኢ እዚ ኸዓ ተነቂቑ ማለት እዩ። እዚ ፈንጂታት እዚ ተኣልዩ። መን እዩ እዚ ፈንጂታት እዚ ተኺልዎ? ኣቦኡ ንዑ መለስ ዜናዊ፣ ኣባሓጎኡ ከዓ ስብሓት ነጋ ማለት እዩ። እዚ ሰላም ኣብ መንጎ ኤሪትራን ኢትዮጵያን ዘሎ ንመን እዩ ዘይጠዓሞ እንተልኩም፣ ንህዝቢ ትግራይ ዘይጠዓሞ። ህዝቢ ትግራይ እንታይ እዩ ደልዩ እንተልኩምኒ፣ ህዝቢ ትግራይ ብስርቂ ብምንዝርና ከም ድሌቱ ኣብ ኤሪትራ ከይወፀ ከይኣተወ ከም ድሌቱ ዘይገበረ፣ ህዝቢ ንህዝቢ ይጋነዩ፣ ህዝቢ ንህዝቢ ይጋነዩ፣ ህዝቢ ንህዝቢ ይጋነዩ። እዚ ድብል ናይ ጭርሖ ናይ ማሕበር ለማኖ ትግራይ እዩ። እዚ ኸዓ ናይ ትግራይ ወኪል ስለ ዝኾነ ዝዛረብ ዘሎ ማለት እዩ። ሕጂ ንሕና ምናልባት ክንፈልጦ ዘለና ኦርቶዶክስ ነቒሑ ኢሉ መዓዝ ክዓሻ ነይሩ? ህዝቢ ኦርቶዶክስ ብዛዕባ ፖለቲካ እንታይ ደልዕል ኣለዎ? ብዛዕባ ሃይማኖት እንድሕር ኮይኑ ሃይማኖት እዩ። ህዝቢ ኦርቶዶክስ ብሃይማኖት ፅኑዕ መርገፂኡ ፍሉጥ እዩ። ህዝቢ ኦርቶዶክስ እቲ ሃይማኖት ናቱ ድኽነት ተዘይኮይኑ ፅፉፍ እዩ። ድኽነት ናይ ሓንጎል ዘይኮነ ግን ድኽነት ናይ ገንዘብ ክህልዎ ይኽእል እዩ። ከም ናይ ካቶሊክ ኣይወዳደርን፣ ከም ናይ ከኒሻ ኣይወዳደርን። ምክንያቱ ሓገዝ ስለ ዘይብሉ ማለት እዩ። እንተ ብኻልእ ግን ፅኑዕ እዩ። ካብ ቀደሙ ከዓ ንቑሕ እዩ። ቅድሚ ዓለማት ንቑሕ እዩ። ሕጂ እዚ ድብሎ ዘሎ ግን ምስ ህዝቢ ኦርቶዶክስ ኣተኣሳስሮ፣ ምስቲ መንግስቲ የተኣሳስሮ፣ ምስቲ ፖለቲካ ኣተኣሳስሮ፣ ሃይማኖትን ፖለቲካን ዘራኽብ የብሉን። እዚ ኣብ ማሕበር ለማኖ ትግራይ ዘምፅዎ ዘለዉ ግን እንታይ ይብልዎ? ነዚ ሰብኣይ ሰላም የለን፣ ካብዚ ንላዕሊ ሰላም ክትደሊ እንድሕር ኮይንካ ኺድ ዓድዋ ኺድ ኢኻ ትብሎ። ዓድዋ ኺድ። ገፅ 80 ኸዓ እንታይ ኢሎም? ነቲ እንታ ነፋር ሓደ ዘሕፍር ታሪክ ዘሕፍር እንታይ ኢሎም? ኣብ ገፅ 80 ከም ስሙ ኣብይ እንዳተባሃለ ዝፅዋዕ ዘሎ ነዛ 27 ዓመት ተረጊፃ ስማኻ ጠፊኡ ዝፀንሐ ዓባይ ኢትዮጵያ ካብ ዝወደቐቶ ታኼላ ኣውፂኡ ንኽብራ ኢሉ ኣብ ውሽጢ 3 ወርሒ ዝነበረ ርስሓት ሓፂቡ። ሽግራት ዝነበረ ሓፂብዋ ኣብ 3 ወርሒ ካልእ ሽም ሂብዋ እዩ። እታ ካልእ ሽም ርእዩ። እታ ምሕፃብ ርእዩ። እቲ 27 ዓመት ረጊፁ ርእዩ። ርእዩ። ቅልሶም ምስ መን እዮም ዘለዉ? 27 ዓመት እዮም ዘለዉ። 27 ዓመት ንመን እዮም ዝብሉ ዘለዉ? ንናይ እቲ ዝነበረ ፓርቲ ዝነበረ ንወያነ መውቃዕቲ ዝቐርቡ ዘለዉ። ምስ ህዝቢ ትግራይ ከባእሱ እዮም ዝፅሕሩ ዘለዉ። እንታይ ኢሎም? ኣብ 3 ወርሒ ኣፅይዋ ኢሎም። ኣፅይዋ እንታይ ማለት እዩ? እዚ ምእሳር ዝነበረ ኣሲሩ ይብለኩም ኣለዉ። ቅፅል ኣቢሎም እንታይ ኢሎም? ካልእ ሽም ሂብዎ። ኣየንታ ካልእ ሽም? እታ ኢህኣደግ ትብል ዝነበረ እንታይ ኮይና ኣላ ሕጂ? ብልፅግና። ርእዩ። መሳርሕቲ መን ምዃኖም እንታይ ኢሎም? 27 ዓመት ረጊፃ ዝነበረ ዓባይ ኢትዮጵያ ኢሎም። ንእሽቶ ኢትዮጵያ ከይነይቲ እያ። ኣብ ሕልናኹም ኣቐምጥዋ። እታ ሕጂ ትሕሰብ ዘላ ናይ ክፍኣት እያ። እዚ እንታይ ክብል ዘሎ መስለኩም? ማሪቆስ፣ እታ ደውፃ ዘሎ ምስኪናይ፣ ዲያብሎስ ማሪቆስ ዓባይ ኢትዮጵያ፣ ኢትዮጵያ ሽማ። ኣብ ኢትዮጵያ ዝነበረ ርስሓት ዝብሎ ዘሎ ርስሓት ናይ ዓሌት ጀኖሳይድ ምፍፃም ኣብ ህዝቢ ኣምሓራ፣ ጀኖሳይድ ምፍፃም ኣብ ህዝቢ ኦሮሞ፣ ግፍዒ ኣብ ልዕሊ ህዝቢ ኦሮሞ፣ ጉብጣ ኣብ ልዕሊ መሬት ኦሮሞ፣ ጉብጣ ኣብ ልዕሊ መሬት ኣምሓራ ህዝቢ ኤርትራ፣ እዚ ኩሉ ሕምስ ዘብል ነበረ። 27 ኣብ ስልጣን ዝነበረ ኣቦኡ ንዑ እዩ መለስ ዜናዊ ወይ ከዓ ኣባሓጎኡ ንዑ ወይ ኣኮኡ ንዑ ከዓ ስብሓት ነጋ እዩ። እዚ ስርዓት ናይ ማሕበር ለማኖ ትግራይ ኢህወደግ ዘይኮነስ ኢህወደግ ድዩ ዝበሃል ዋላ ህወሓት ይበሃል ማለት ህወሓት። እዚ ህወሓት ህዝባዊ ወያነ ሓርነት ትግራይ ማለት እዩ። እዚ ርስሓት እዚ ርስሓት ጥራሕ ድዩ ነይሩ ወይ ትሕቶ? ትግራዋይ ሓዊ ልምን ድዩ ኣብ ኤርትራ? ወያነ ዝተኸሎ ርስሓት፣ ወያነ ዝተኸሎ መን ክቐርብ? ኣብ ኣምሓራ ከይዱ ትግራዋይ ይሓድር ድዩ? ኣይሓድርን። ወያነ ዝተኸሎ ፈንጂ ኣሎ። ኣብ ኦሮሞ ከይዱ ትግራዋይ ይሓድር ድዩ? ኣይሓድርን። ወያነ ዝተኸሎ ፈንጂ ኣሎ። ካብ ዝኸፍእ ርስሓት ኣሎ? ህዝቢ ኣምሓራ ኢዱ ክቁረፅ፣ ህዝቢ ኦሮሞ ክሳዱ ክቁረፅ፣ ካብዚ ዝኸፍእ ኣሎ ድዩ? ህዝቢ ኣምሓራ ኦሮሞ ጭቕ ኢሉ ዝዛረበሉ ድዩ ሕጂ ትግራዋይ? ነዚ ኣብ 3 ወርሒ ኣፅሪዎ ክበሃል እዎ ኣፅሪዎ። ምስ መን ኮይኑ ይፅሪዎ? ንዑ ኣይምልከቶን እዩ። እታ ትሕሞ ዘላ ግን እንታይ እዩ? እዚ ኩሉ ርስሓት ዝብሎ ዘሎስ ንወያነ እዩ። ንዓና ከባእሰና ምስ ህዝቢ ትግራይ። ህዝቢ ትግራይ እኮ ሰራቂ፣ ህዝቢ ትግራይ ሓሳዊ፣ ህዝቢ ትግራይ ከዳዕ፣ ህዝቢ ትግራይ ጠላም፣ ከምኡ ከዓ ዘይቀሺ ቀሺ ዝብል ማለት ህዝቢ ትግራይ ማለት እኮ እዩ። ስለዚ ሕጂ ነዚ ዝብሎ ዘሎ ኣቦስ ክምስገን ዝግብኦ እዩ። ሓቂ ይዛረብ ዘሎ። ሃይማኖታዊ መፅሓፍ እምበር እዚ ፖለቲካዊ መፅሓፍ ከማን ኣይኮነን። ናይ ብሓቂ። ድሕሪኡ እንታይ ኢሎም? ዝነበረ ኩሉ ሽግራት ዝነበረ ናብ ክብራ ንኸውፅእ 3 ወርሒ ሓፂብዋ እዩ። ኣፅሪዋ እዩ። እቲ ምፅራይ እንታይ እዩ? እቲ ምእሳር እዩ። ሕራይ። ቀፂሎም ከ እንታይ? እቲ ምፅራይ እንታይ እዩ? እቲ ምእሳር እዩ ዝብል ዘሎ ሕጂ። ፀሪግካ ንወያነ ኣብ ደደቢት ምእሳር፣ ፀሪግካ ንወያነ ኣብቲ እንዳ ጓሓፍ ምእታው፣ እዚ ምፅራይ እዩ ዝበሃል። ምእሳር እዩ ዝብል ዘሎ ሕጂ ዝረኣዩ። መን ተኣሲርዎ? በረኸት ተኣሲርዎ ኣሎ ሓደ ሓደ። ዘሕዝነካ፣ ዘሕዝነካ ካልእ ሽም ሂብዋ እዩ። ካልእ ሽም ሂብዋ። ካልእ ሽም ሂብዋ ኣሎ። ዶክተር ኣብይ ኣሕመድ ሰሎሞናዊ ጥበብ፣ ሳምሶናዊ ሓይሊ፣ መዊ ጳውሎሳዊ ፍቕሪ፣ ካብቲ ወሃቢ ጸጋ እግዚኣብሔር ሃብቲ ኮይኑ ተዋሂብዎ ስለ ዘሎ እዩ። ርኢኹም፣ ምስ ሰሎሞን ሰሪዖሞ፣ ምስ ሳምሶን ሰሪዖሞ፣ ምስ ናይ ጳውሎስ ሓይሊ ኸዓ ሰሪዖሞ። ኣብ ኤርትራ ዘለዉ ፕሮቴስታንት እንታይ ኢሎሞ? ዘገርም ርእዩ። ኣብ ኤርትራ ምስ ኣሕዋትና ኣባኢሶም፣ ምስቶም ጎረቤትና ተጋሩ ኸዓ ከባእሱ ዘሕዝን እዩ። ዘሕዝን እዩ። ግን ሕጂ ጸጊሞ ዘሎ እንታይ እታ ናይ ንዕኦ ስለ ዝነኣድኦ ዘይኮነ ናቱ እንዲሂብዎ። ዲያብሎስ ማሪቆስ እንታይ እዩ ዝሕሞ ዘሎ? ኣቦታቱ ኣብ ሓደ ገዛ ተዓፅዮም። ጌም ኢዝ ኦቨር ተባሂሎም እዩ። ብዛዕባ ናይ ህዝቢ ኤርትራ ዘሎስ ንህዝቢ ትግራይ ደንጊፁሉ። ህዝቢ ትግራይ መን እዩ ግን? ህዝቢ ትግራይ ድሓር ክገልፀሉ እየ ነዚ። ንወዳ ከም ዝገበረት እዮም ኣሎ። ጽቡቕ። ኣበይሲ ብፍቓድ እግዚኣብሔር ከም ዝርከብ ብምእማን እዩ። እቶም ኤርትራ ዘለዉ ኸዓ እንታይ ኢሎሞም? እቶም ፕሮቴስታንት ጻህያይ ፍልሖ ኢሎም። ነንሕድሕድና ከጓተም እንታይ ኢሎም? 27 ዓመት ረጊጣ ዝነበረ ዓባይ ኢትዮጵያ ኢሎም። ንእሽቶ ኢትዮጵያ ከይነይቲ እያ። ኣብ ሕልናኹም ኣቐምጥዋ። እታ ሕጂ ትሕሰብ ዘላ ናይ ክፍኣት እያ። ድሕሪኡ እንታይ ኢሎም? ዝነበረ ኩሉ ሽግራት ዝነበረ ናብ ክብራ ንኸውፅእ 3 ወርሒ ሓፂብዋ እዩ። ኣፅሪዋ እዩ። እቲ ምፅራይ እንታይ? እቲ ምእሳር እዩ። ሕራይ። ቀፂሎም ከ እንታይ ኢሎም? ዘሕዝነካ፣ ዘሕዝነካ ካልእ ሽም ሂብዋ እዩ። ካልእ ሽም ሂብዋ ኣሎ። ዶክተር ኣብይ ኣሕመድ ሰሎሞናዊ ጥበብ፣ ሳምሶናዊ ሓይሊ፣ ምስ ሰሎሞን ሰሪዖሞ፣ ምስ ሳምሶን ሰሪዖሞ፣ ምስ ናይ ጳውሎስ ሓይልኻ ሰሪዖሞ። ኣብ ኤርትራ ዘለዉ ፕሮቴስታንት እንታይ ኢሎሞ? ዘገርም ፍረ እዩ። ኣብ ኤርትራ ምስ ኣሕዋትና ኣባኢሶም፣ ምስቶም ጎረቤትና ተጋሩ ከዓ ክበኣሱ ዘሕዝን እዩ። ሕጂ ንኣብይ ኣሕመድ ፕሮቴስታንት እዩ ዝብሎ ዘሎ ማለት እዩ። ነቶም ኣብ ኤርትራ ዘለዉ ክእሰር ንዑ ስለምንታይ ፈትይዎ እዩ ዝብሎ ዘሎ? ንኣብይ ኣሕመድ እኮ ብሃይማኖት ኣይኮነን ዝፈትዎ ዘሎ ሰብኣይ። ንዓ ብሃይማኖት እኮ ይዛረብ እዩ ዘሎ ሰብኣይ። ንኣብይ ኣሕመድ በቲ ስነ ምግባር ናቱ ደኣ እምበር ብዛዕባ ፕሮቴስታንት ድዩ፣ ብዛዕባ ካቶሊክ ድዩ፣ ብዛዕባ እስላማይ ድዩ ዘገድሶ ኣይኮነን። ብዛዕባኡ ኸዓ ይዛረብ እዩ ዘሎ እዞም ሰብኣይ። ሕጂ እዚ ኩሉ እዚ ሃለውለው ዝብሎ ዘሎ፣ እዚ ወሪድዎ ዘሎ ኣብ ልዕሊኡ እንታይ እዩ? ዓቕሊ ጽበት ዘምጽኦ ናይ ማሕበር ለማኖ ትግራይ ተንፈስ እናበሉ ተንፈስ ብልበለ ከም ፍሸካ እየ ዝብል ትግራዋይ ሪእኹሞ ዶ? ከምኡ እዚ ሃተውተው ሒዝዎ ማለት እዩ። ዘሕዝን እዩ። ግን ረይ ኣባኸ ወፀና እዞም መን ከማና እንዳበሉ ነዚ ብሩህ ናይ ሰላም ብርሃን ከጸልምቱ ሓሓሊፎም ከም ሓዊ ለይተ ብልጭ ድርግም ብልጭ ድርግም እንዳበሉ ውዒሎም ሓዲሮም ኣብ ትሕቲ ጫማ እግሩ ከም ዝንብርከኹ ክንዲ ፍረ ኣድሪ ትኸውን እውን ጥርጥር የብልናን። ቅድሚ ሓቂ መን ይጸንሕ ኢሎም። ነቶም ንኣብይ ኣይንቕበልን ዝብሉ ዝነበሩ ተጋሩ ኣብ እግሮም ከም ዝጭፍለቑ ይነግረኩም ኣለኹ፣ ኣይጠራጠርን ኢሎም። እቲ ናይ ጽልኢ ርኢ፣ ናይ ጽልኢ ከመይ ይዝርጋሕ ኣሎ ርኢ። ዘሕዝን እዩ፣ ዘሕዝን እዩ። እዚ መጽሓፎም እዩ። ኣባኸ ይወፀና ብዛዕባ ናይ ውዕል ኣልጀርስ ከምፅኦም ሕጂ ሓቀኛ ውዕል ኣልጀርስ ኣብ ፍጻሜ ከይውዕል ዘተዓናቕፉ ዝነበሩ ሕጂ ርኢ፣ ዘተዓናቕፉ ዝነበሩ። ምኽንያቱ ብዛዕባ መን ዝዝረብ ከም ዘሎ ፍለጡ። ሕጂ ናበይ ከስግረኩም እየ? ናብ 80። ብዛዕባ መን ዝረብ ኣሎ እቲ ድሕሞ ዘሎ ራእዩ ስምዕዎ። ንሱ ሓቂ ተመርኪሱ መን ኣብይ እዩ? ድፍረት ነቲ ውዕል ኣልጀርስ ብምሉእ ተቐቢልናዮ ኢና ብማለት ዝወሰዶ ፈጣን ስጉምቲ፣ ፕረዚደንት ኢሳያስ እውን ብግዴኡ ነዚ ቅዱስ ተግባር እዚ ብደስታን ብምቕባል እንሆ ሰላም ክፍጠር ክኢሉ፣ ፍቕሪ ኸዓ ሰፊኑ ይረአ ኣሎ። ሕጂ ረኣዩ፣ እቶም ዝነበሩ ኢህኣዴግ ነቲ ናይ ውዕል ኣልጀርስ ምቕባል ኣብዮሞ፣ ኣብይ መፂኡ ተቐቢሉ፣ ተቐቢለ ምስ በለ ፕረዚደንት ኢሳያስ ከዓ ነዚ ብፍቕሪ ተቐቢሉ ሎሚ ኣብ ኩሉ ሰላም ኮይኑ እዩ። ክልተ ነገር ክነግረኩም። ውዕል ኣልጀርስ ተገይሩ ዶ ኣይተገበረን? ሕራይ ጽቡቕ። ሕቶና ብዛዕባ ባድመ ድዩ? ብዛዕባ መስሓል ክራን ዘለኸ? እዞም ኩሎም ኣብያተ ክርስቲያናት ህዝብኸ ክንጉሕፎም? ስምዑ፣ ስምዑ ክነግረኩም። እዞም ባድመ ጥራይ እትብሉ ፍቕሪ ኣጋንንቲ እምበር ፍቕሪ ቦታ ወይ ፍቕሪ ሰብ ኣይኮነን። መስሓል ክራን ዘለኸ፣ ጾርና ዘለኸ፣ ናይ ኤርትራ ቦታ ናብ ኢትዮጵያ ዝኸድ ዘለኸ፣ ንሶም ኣባጊዕ፣ ንሕና ኣባጊዕና ስና ተጓሒፍና ንከይድ? ከምዚ ዝበሃል መገዲ የለን። ሰብ ለቢሙ ግን ናይ ኣልጀርስ ኣልጀርስ ውዕል ኢሎም። ሓሶት ጽቡቕ ኣይኮነን። ኣብይ መፂኡ ዶብ የለን ዶ ተባሂሉ ወይስ ዶብ ተሓንፂፁ እዩ? ቦቲ ዝብልዎ ዘለዉ ዋላ እንተኸይድና ኣይተገብረን። ግን ናበይ ገፁ ከሎ ንርኢ። ነቲ ህዝቢ ምትዕሻው ዝግበር ዘሎ ብመራሕቲ ሃይማኖት ዘሕዝነካ እዩ። ኮይኑ ግን ሎሚ ሓቂ ወፂኣ ኣላ። ግን ቅፅሎ ቢሎም እንታይ ኢሎም? እቶም ከም ሓዊ ለይተ ውልዕ ፅንፊ ዝብሉ ለውጢ ግና ፍፃሚኦም እንታይ ከም ዝኾነ ባዕላቶም ክርእይዎ እዮም ኢሎም። ቀሺ ዲያብሎስ እንታይ ይብል ኣሎ መስለኩም? ማሪቆስ እቲ ትርጓመ ናቱ ጭንቀት እንዲ ገይርሉ ዘሎ፣ መስሓል ደከለ ኣሎ፣ ብጾረና ኣሎ፣ ቤተክርስትያናት ናብኦም ናባና ድኸደ ኣሎ። ሕጂ እዚ እንታይ ይብል ዘሎ? ኣይኾንን ይብል ዘሎ። ብዛዕባ ባድመ ጥራሕ ኣይትዛረቡ፣ ኣይኾንን እዚ ኸ። እዚ እንታይ ይብል ዘሎ መሲልኩም? እቲ ብዛዕባ ኣንበሳ ዘሎ ከምቲ ወያነ ዝብሎ፣ እቲ ቤተክርስትያን ናይ ኤሪትራ ዘሎ እንድሕር ንዖም በፂሕዎም፣ ኖ፣ ንሕና ንሰዶ። እቲ ባድመ ከዓ ንዖም ንሃቦም። እዚ ናይ ወያነ ጭርሖ ይዛረብ ዘሎ። ሕጊ ኣብ ልዕሊ ሕጊ ከሽካዕልል ዝደሊ የለን። ቤተክርስትያን ናትና ድዩ በፂሕዎም ሰድዎም፣ ቤተክርስትያን ናቶም ድዩ በፂሕና ንሰዶ። እዚ ብሕጊ ውዕል ኣልጀርስ ዘይግዛእ ድብል ከምዚ ናይ ወያነ ይብል ኣይኾንን ይብል። እሱ ድዩ ዝገብሮ ኸ? እንታይ ዓቕሚ ኣለዎ ከይከውን እዩ ዝብል። ማሪቆስ ዲያብሎስ እንታይ ዓቕሚ ኣለዎ? ኣበይ ናይ ፅፍሒ ከም ዘሎ ከማን ኣነ ነዚ ክምልሰሉ ከማን ክኸብር ኣለዎ። ምሽ መንግስቲ ኤርትራ፣ ብዛዕባ መንግስቲ ኤርትራ፣ ብዛዕባ ሃይማኖት ኤርትራ፣ ብዛዕባ ናይ ኢትዮጵያ ገለ ክዛረብ ማሪቆስ ኣበይ ኣሎ? ዲያብሎስ ኣበይ ረኺብካዮ? ንማሪቆስ ከም ሰብ ሓሲቡ ብዛዕባ ኣይከውንን ክኸውን ድምስ እንታይ ክሓይል ኣለዎ ክኸውን ዘይከውን። እቶም ኣብ ትሕቲ እግራ ግን ክረኽብዋ እዮም ዝበሎ ነዚኦም እዩ። ንመን እዩ? ንትግራይ እዩ ዝብሎም ዘሎ። እወ ንትግራይ እኮ ዝሰቐልናዮም እኮ ባዕልና ኢና እኮ ነቦታቱ ንሕና። ነቦታቱ ሓፍ ኣቢልና ኣብ ኣዲስ ኣበባ ኣምፂሕናዮም። ኣብ ኣዲስ ኣበባ ኮይኖም ከዓ ህልም ቁልጭ እንዳበሉ ከዓ ሰላም ከሊኦምና። ሰላም ዝኸልኡና ከ እንታይ ክንገብሮም ኣለና? ሓፍ ኣቢልና ከምቲ ዝመእተናዮም መሊስና ከዓ ቦትኦም መሊስናዮም። ታሪክ ናይ መን ድዩ? ታሪክ ናቱ ናይ ኣዲኡ ድዩ? ታሪክ ኣዲኡ ይኮነ ታሪክ ኣቦ፣ ታሪክ ኣቦታትና እዩ። ታሪክ ትግራዋይ ኣይኮነን። ንሕና ኤርትራውያን ኢና ከምኡ ጌርና ሰሪሕናዮ። እዚ እቲ ድሕምሞ ዘሎ ማለት እዩ። ውልዕ ትፈጥሩ ዘለዉ ዘገርም እዩ። ውልዕ ትፈጥሩ ዘለዉ ኣቦታት እዮም ሕጂ ሓሪቑ ዘለዉ። 18 ክንምልከት ከለና ክነፍር ማርቆስ ግዜ ክበጽሕ እምባይ ፍጻሕ ዝብል ዘሕዝነካ እቶም ናይ ኦርቶዶክስ ዓብዪ ሊቅ እንዳበሉ ህግደፍ ዝቋሓሕልዎም ሎሚ ሓቂ ተጋሊጻ። ወፂኣ ሓቂ፣ ወፂኣ ሓቂ። እዚስ ቀሺ፣ እዚ ዘራርባ። ኣብ ገጽ 18 በዚ ኣቕሪበልኩም ኣለኹ። ናይ ዶክተር ኣብይ ኣሕመድ ይብሉ ክነፈ ርግብ ማርቆስ። ስምዑ ሕጂ ተምሃሮ ናይ ክነፈ ርግብ ማርቆስ ስምዑ። ስምዑ ናይ ሎም ዘገርም እዩ። ኢልካ ዝሕለፈ ኣይኮነን። ናይ ሰላም ሰላም ኣብ ኤርትራ ምስ ነፈሰ ናይ ማዕበል ፍቅረ ኢሳያስ እውን ኣብ ኢትዮጵያ ምስ ወሓጀ፣ ኣቤት ዘገርም። እቲ ናይ ናፍቖት ሃሩር ኣመጽዕዎ ዝነበረ ህዝቢ ኤርትራ፣ ህዝቢ ኢትዮጵያ እንሆ መንፈሱ ተመሊሱ ብሓጎስ ለምሊሙ ይርከብ ኣሎ። ባዕልኻ ተርጉሞ። ንኢሳያስ ማዕበል ፍቕሪ ኣለዎ። ኤርትራ ምስ መጹ ክልቲኦም ምስ ተዘዋወሩሲ ህዝቢ ኤርትራ ብምሉእ ጸምልዩ ዝነበረ ብፍቕሪ ለምሊሙ ክብሉ ከለውስ ርግማት ዶ ኣይኮነ? ዘሕዝን እዩ። ገጽ 19 ከም ጸኒሐ ናብ ገጽ 20 ሓልፈኩም ኢኻ። እንታይ ይግበር ኮይኑ? ኩላትና ሓቢርና ንሕዘን፣ ሓቢርና ንሕዘን። ውሱናት ሰባት መዓንጣ ምሓር ዋጋ የብሉን። ኣብ ገጽ 20 ከዓ ዘሎ እንታይ ኢሎም? ዘገርም። ሕጂ ሓቢርና ንሕዘን እዩ ትብል ዘላ። ሕጂ ንሕና ኤርትራውያን ሰላም ስለ ዝመፀ ዝሓዝን ኤርትራዊ የለን። ኣብ መንጎ ኢትዮጵያን ኤርትራን ዘሎ ሰላም ንህዝቢ ኤርትራ የገድሶ፣ ንህዝቢ ኢትዮጵያ የገድሶ። ሓቢርና ንሓዝነሉ መዓስ እዩ ነይሩ እንድሕር ኢልና፣ ንሕና ኣብ መንጎ ኤርትራን ኢትዮጵያን ዝነበረ ብሰንኪ ኣቦታቱ ማለት እዩ፣ ብሰንኪ ኣቦታቱ፣ ብሰንኪ እዞም ኣብኡ ዘለዉ ሓወቦታቱ ድዮም ሓትነታቱ ድብሎም ዘሎ፣ ብሰንኮም ተታሒዙ ዝነበረ ሰላም፣ ብሰንኮም ዝወረደና እገዳ፣ ብሰንኮም ዝተዘምተ ሕብረተሰብና፣ ብሰንኮም ለይትን ቀትርን ኣብ ውትድርና ሓለዋ ዘሎ ወታደርና፣ ብሰንኮም ክሳብ ሕጂ እፎይ ዘይረኸበ ህዝቢ ኤርትራ ብሰንኪ ኣቦታቱ እዩ። ነዚ ሰላም እዚ ተቆንጢጡ ሰላም ኣይኮነን እዩ ዝብል ዘሎ። ሕጂ እዚ ሰላም ንመን እዩ ዘይኮነ? ንትግራዋይ። ተጋሩ እንታይ እዮም ዝብሉ ኣቦታቱ? በዓል ስዩም መስፍን እንታይ እዮም ዝብሉ ዘለዉ? ሊሻ ዓውያ ቀይምካ ሃሪስካ ይሕደርን እዮም ዝብሉ ዘለዉ። ስለዚ ሕጂ እንታይ እዮም ዝገብሩ ዘለዉ እዚኦም? ጭንቀት እዩ ዘዛርቦም። እዚ ሰላም እዚ ብዶክተር ኣብይ ተመስሪቱ ብፕረዚደንት ኢሳያስ ከኣ ተቐባልነት ምርካቡ፣ ሕጂ እውን ደጊምና ንብሎ ናይ ኣምላኽ ስራሕ እምበር ናይ ሰብ ስራሕ እዩ ኢልካ ዘይግመት እዩ እውን ኣለዉ። ሕጂ እንታይ እዩ ድብል ዘሎ? ነዚ ወሪዱ ዘሎ ንሱ ከቃልሎ ድዩ ደልዩ? ምናልባት ሰላም ናይ ኣምላኽ ስራሕ እዩ። ከምዚ ናቱ ግን ናይ ሰይጣን ስራሕ ማለት እዩ። ናይ ኣምላኽ እዚ ኩሉ ግዜ ሰላም እዩ ዝደሊ። ሰላም ክትብል ከለኻ ናይ እግዚኣብሔር፣ ንሓደ ሰብ እውን ሰላም ትጽቡቕ እንድሕር ኮይኑ ናይ እግዚኣብሔር ሰብ ኢኻ ትብሎ። ከምዚ ረሳሕ እዚ እንድሕር ኮይኑ ከ እንታይ ትገብሮ? ናይ ዲያብሎስ ሰብ ትብሎ ማለት እዩ። ስለዚ ዲያብሎስ ምንታይ ኢና ንብሎ ዘለና? ዲያብሎስ፣ ትግርኛ ዝዛረብ ዲያብሎስ እኮ ይዛረብ። እታ ሰላም ኣበይ ኣላ? የሕዝነካ እዩ። ኣብ ግዜ እርጋን ከምዚ ገጹ ይቐሉ የሕዝነካ እዩ። ክንሓዝነሎም ይግበአና። እዚኣ ኢና ኣለና። ሕጂ ናብ መወዳእታ ገጽና ስለ ዝኾንና፣ ህው ከይትበሉ። ቀሺ ማርቆስ ከለዎ ባዕሉ ኣብ ገጽ 91 ግዜ ክበጽሕ እምባይ ፍጻሕ ዝብል ክነፈ ርግብ ማርቆስ ኣብ 2019 ዘሐተምዋ ብጣዕሚ ዘሕዝን ናይ መሸጣ ህዝብኻ ዘዋርድ ከምዚ ኢሎም፣ እቲ መዝገብ ትዕግስቲ ፕረዚደንት ኢሳያስ ዘሕለፎ መሪር ትዕግስቲ ተፈጥሮኻ ዘጽልእ ተግባር እዩ ዝነበረ። ብቑመቱ ክንዲ ሰማይ፣ ብግፍሑ ድማ ካብ ወሰን ክሳብ ወሰን እዩ ነይሩ እንተበልና ምግናን ኣይኮነን። እዚ ናይ ትዕግስቲ ውጽኢት ንዝተገንዘበ መግለጺ ዝርከበሉ ኣይኮነን ነይሩ። ውጽኢቱ ድማ እዚ ሎሚ ኣብ ኢትዮጵያን ኣብ ኤርትራን ዕጽፊ ድርብ ኮይኑ ይርከብ ኣሎ ኢሎም። ቅጽል ኣቢሎም እንታይ ክብሉ ዘሕዝን እዩ፣ ይርከብ ኣሎ ኢሎም። እንታይ እሞ ሰብ ክፈልጦን ክግንዘቦን ኣይከኣለን። ምስጢሩ ዝፈልጥዎ ግና እንሆ እንዳስተማቐርዎ ይርከቡ ኣለዉ ኢሎም። እንታይ ንበሎ ነዚ? ኤኒወይ፣ እዚ ዝብሎ ዘሎ ምናልባት እዚ ዲያብሎስ ማሪቆስ ኣብ መንጎ ኤሪትራን ኢትዮጵያን ዘሎ ሰላም ሰላም ኣይኮነን ዝብል ትግራዋይ ጥራይ እዩ። ኣነ ኤሪትራዊ እየ፣ ሰላም እዩ። ሓደ ኣምሓራይ ኣሎ፣ ሰላም እዩ። ኣብ ኢትዮጵያ፣ ህዝቢ ኢትዮጵያ ክሳዕ ሕጂ ክርገጽ ጸኒሑ፣ ህዝቢ ኢትዮጵያ ክሳዕ ሕጂ መሬት ክዝመት ጸኒሑ፣ ህዝቢ ኤሪትራ ሰላም ስኢኑ፣ ንኢትዮጵያ መገሺ መእተዊ መውጽኢ ስኢኑ፣ ሕጋዊ ዝኾነ ሰላም እንተዘይህሉ፣ እታ ኣየር በረራ ኣይምስተጀመረን። ናይ ኮሮና ጠጠው ኢሉ ኣሎ። እቲ ካልእ ካልእ ኸኣ ቀስ ኢሉ ኣሎ። ህዝቢ ኤርትራን ህዝቢ ትግራይን ንራኸብ ተባሂሉ፣ ህዝቢ ትግራይ ተራኺቡ። ኣብ ህዝቢ ኤርትራን ህዝቢ ትግራይን ምስ ተራኸበ እንታይ ገይሮም ተጋሩ? ነፍሲ ወከፍ ንሕና ኩሉ ሻዕ ንፈልጦ ኢና። እንታይ ኣቢሶም ኮይኖም ተጋሩ? ፎርጅት መዓር፣ ፎርጅት ገንዘብ፣ ከምቲ ናይ ኣቦኦም ናይ ዓዶም መሲልዎም ወዲ ፈላሲት ኮይንካ ምእታው፣ ፈላሲ ኮይኑ ምእታው፣ ኣብ ካቶሊክ ምእታው፣ ምዕማፅ ደቂ ኣንስትዮ፣ ጴንጠ ዶ ቆስጦ ዶ ሃሌሉያ ምባል ዶ፣ እዚ ኩሉ እዚ ተራ እዩ። እዚ ሰላም እዚ ህዝቢ ኤሪትራ በቲ ዘለዎ፣ ህዝቢ ትግራይ በቲ ዘለዎ፣ እዚ ሰላም እዚ ክቕጽል ምደለየ። እዚኦም እዞም ኣቦታቶም፣ እዚኦም እዞም ኣሕዋቶም ሰላም ዝበሃል ኣብ ህዝቢ ትግራይ ክመጽእ ኢሉ ዝሓስብ ኤርትራዊ የዋህ ጥራይ እዩ። ግን መንግስቲ ኤርትራ ዘይንፍትኖ ከይሉ ፈቲንዎ። ነቲ ተፈቲኑ ዝነበረ ኸኣ ኣብ ቅትለት ደቂ ሰባት፣ ኣብ ዘየድሊ ሕማቕ ነገር፣ ኣብ ዘየለ ስርቂ፣ ኣብ ዘየለ ምጥፍፋእ፣ ጎማታት ምስራቕ፣ ታርጋ መኪና ምስራቕ። ክንደይ ታርጋ ተሰሪቑ እኮ ኣብ ኣዲስ ኣበባ ሒዞም ከዶም ER ፍቀደን እዩ ተባሂሉ። ጎማታት፣ ቪትሮታት፣ እዚ ኣብ ተጋሩ ዝተፈጸመ እዩ። ተጋሩ ዝወሰድዎ ማለት ኣምሓሩ ይኮኑ መጺኦም ንሕና፣ ኦሮሞ ይኮኑ መጺኦም፣ ህዝቢ ኦሮሞ ይመጸና። ህዝቢ ኦሮሞ ተመጺኡ ብኣየር እዩ መጺኡ። ህዝቢ ኣምሓራ ተመጺኡ ከዓ ብኣየር እዩ መጺኡ። እቶም ብማኪና ዝራኸቡ ዝነበሩ ምሳና እዚ ህዝቢ ትግራይ እዩ፣ ስድርኡ ማለት እዩ። ሕጂ ምናልባት ኣብቲ መወዳእታ እንታይ እዩ ዝብል ዘሎ እዚ፣ እቲ መወዳእታ ክንገብረሉ ሓደ እዚ ክንፈልጦ ዘለና ከምዚኦም ዝኣመሰሉ ቀሺ እዩ ዝሓቀይ። ቀሺ እንታይ ዓይነት መጽሓፍ ከነብብ ይግብኦ? ኩላህና ንፈልጦ ኢና። ካህን ናይ ካህን ጥራሕ መጽሓፍ ቅዱስ ኣሎ። እቲ መጽሓፍ ቅዱስ ኣይፈልጦን እዩ እዚ። መጽሓፍ ቅዱስ ስለ ዘይተማሃረ ፖለቲካ ምሂራ ዲያቆን መዓርግ እዚ ይኮነን። እዚ ሳልሳዮም ድዮም ካልእ ኣይፈልጥ እየ ተጋሩ ዝሰደደቶም። ዲያቅሽሽቲ ኣቕሽሽቲ ድብሉ። ክልተ ሰለስተ ኣንስቲ ኣለዎም። ዲያቅሽሽቲ ኣቕሽሽቲ ኣነ ዝፈልጦም እየ ዝብለኩም ዘለኹ። ደይ ጳጳሳት ጳጳሳት ኢና ዝብሉ እዚኦም ተጋሩ ዝሰደደቶም እዮም። ዘይ ኤሪትራውያን ኤሪትራውያን ዝብሉ እዚኦም ተጋሩ ዝሰደደቶም እዮም። ነዚ ከዓ እዩ ኩሉ ግዜ ዝተጠቐመሉ ሜላታት እንታይ እንተ ኢልና ነፍሲ ወከፍ ኤሪትራዊ ክፈልጦ ዘለዎ ማለት እዩ። ኣብ ውሽጢ እዚ ሕብረተሰብ እዚ ክልተ ሃይማኖት፣ ክልተ ቤተክርስትያን ኣብ ሓደ ሃይማኖት ዝገበረ እዚ ውዲት ናይ ማሕበር ለማኖ ትግራይ እዩ። እዚ ዝርከቦ ቀሺ ግድን እዩ ካልእ ቀሺ ይኹን እንታይ ይኸውን ዳውን ዳውን ይኸውን። ኤርትራዊ ይኮነን እዚ። ናይ ኤርትራዊ መበቆል ህልዎ ክእል የብሉን፣ ግን ስነ ሓሳብ ናይ ትግራይ ናይ ኤርትራዊ። እዚኦም እንታይ ገብርዎ? ነቲ ኦርቶዶክስ ሕጂ ክቆርብ ዝግባእ ከም ዘይቆርብ፣ ክሰግድ ዝግባእ ከም ዘይሰግድ፣ ንሕና ከዓ ብጀካ ሰላም ብጀካ ካልእ ነቲ ሃይማኖትና ኣብ ክልተ ገሚዖሞ። ኢየሱስ ተቃዋሚ፣ ኢየሱስ ደጋፊ ተባሂሉ። ኢየሱስ ተቃዋሚ ንሳቶም እዮም እዚኦም። ነዛ ኣቕሽሽቲ ባዕላቶም እዮም ዝመርሕዎ። እንታይ እዮም ደልዮም? ገንዘብ። ሓደ እውን ኣብ ካናዳ ኣሎ፣ ነዚ ካልኣይ እዩ። ኣብ ኩሉ ዓለም እዮም ተዋፊሮም ዘለዉ። እዚኦም እንታይ እዮም ዝገብሩ መስለኩም? እዚኦም ሓደ ኣብዚ መራሕቲ ሃይማኖት ተመሲሎም ነዚ ህዝብና ኣብ ናዕቢ ዝእተውዎ እዚ። ኣብ እስራኤል እንድሕር ሪኢኹሞ ሸይመካ ኣለኹ ሎማዓንቲ፣ ቀቢኤካ ኣለኹ ሎማዓንቲ፣ ከምኡ ዝበሃል ኣሎ ድዩ ኣብ ሃይማኖት ኦርቶዶክስ ከምዚ ዓይነት? እንድሕር ኤርትራዊ ኮንካ እኮ ካብ ኤርትራዊ ኢኻ ታቦት ከተምጽእ ዝግባእካ። ታቦት እኮ ስቕ ኢልካ ካብ ገውሒ ምጻእ ኣይተምጽኦን ኢኻ። ታቦት እኮ ኣልዕል ኣቢልካ ካብ ግብጺ ትገዝኦን ኢኻ። ታቦት እኮ ኣምጽእ ኣቢልካ ካብ ኢትዮጵያ ኣይተምጽኦን ኢኻ። ኣይፍቀድን እዩ እኮ። ኦርቶዶክስ እኮ ሕጊ ኣሎ። ሕጊ ሰነደስ ኣሎ። ሰነደስ ተኣሲሩ ኢሉ ዘይኮነን እዩ ዝዛረብ ዘሎ። ካልእ ሰነደስ ከዓ መጽእ። ኣየፍቅድን እዩ ሕጊ ብሉኻ። ንሕና ግን ባዕላቶም ሸሙ፣ ባዕላቶም ኣውርዱ። እዚኦም ሕጂ እንታይ እዮም? ልኡኻት ናይ ማሕበር ለማኖ ትግራይ። ኣብ መእተዊ ትማሊ ሪኤኩም እየ። ሃሌሉያ እንዳበለ ጅምር፣ በስመ ኣብ እንዳለ ጅምር፣ እንታይ ይገብር ከማን ንራኹም ንፖለቲካ ክዛረብሲ ሃሌሉያ ይብል። ተባረኹ ናይ ህዝቢ፣ ናይ እግዚኣብሔር ሰብ ይብለካ። ኣነስ ናይ እግዚኣብሔር ሰብ ክኸውን እየ፣ ንስኹም ከዓ ትኾኑ ኢኹም። እዚ ግን ናይ ሰይጣን ሰብ እዩ። እንታይ ፍልጥዎ እግዚኣብሔር? ጽልኢ፣ ቅርሕንቲ፣ ባእሲ፣ ለይትን ቀትርን ኣብ ገንዘብ ምልማን፣ ኣብ ትሕቲ ዕድመ ኣዋልድ ምዕማፅ ዝዋፈር ቀሺ ድዩ? ካበይ መፂኡ? ሕጂ ኩሉ ግዜ ጴንጠ ካብ ጴንጠ ዝኸፍአ፣ እዚ ጴንጠ ኣይኮነን። እዚ ምስ ጴንጠ ዘራኸብ የብሉን። ሕጂ ጴንጠ ናቶም ኣለዎም፣ ዘይናቶም ክንቦም ኣይንደልና። ናቶም ኣለዎም፣ እዚኦም ከዓ እዚ ኸ ናቱ ኣለዎ። እዚ ጴንጠ ኣይኮነ፣ ጴንጠ ኣይኮነ፣ ኦርቶዶክስ ኣይኮነ፣ ከኒሻ ኣይኮነ፣ ዋላ ካቶሊክ ኣይኮነ። እዚ ናይ በይነ ዓለም እዩ፣ ናይ ዲያብሎስ ናይ ሰይጣን እዩ። እዚ 666 እዩ። ወላ ሓንቲ ካልእ ርክብ ዝበሃል የብሉ። ከምዚ ለንቀነ ጓል 13 ዓመት ቀሺ ትሕቲ ዕድመ ድንግልና ደፍረ ሰሪቖሞ ቀሺ ሓዉ ነዚ 666። ሕጂ ኩሉ ሻዕ ክንፈልጦ ዘለና ንሕና ኤርትራውያን ኣብ መንጎና ንምንታይ ኢና ንፈላለ? ስለምንታይ ኢና እስከ ፍልልይ ዝረአ? ስለምንታይ ነንሕድሕዲኡ ሰብ ክቋየቕ ትሪኦ ኣብዚ መራኸቢ ብዙሃን እንድሕር ኢልና ወይ ኣብ ቤተክርስትያናት ቀንዲ መን እዩ መራሒኻ ዘይምፍላጥ። ንሕና መራሕትና ምናልባት ሕጂ እዚ ኢልዎ ኢለ ኣነ ንእስያስ ክጸልኦ፣ እዚ ኢልዎ ኣነ ንስብሓት ክጸልኦ፣ እዚ ኢልዎ ነቲ መንግስቲ ክጸልኦ፣ ነቲ ስነ ሓሳብ ቀሺ ስለ ዝበሎ ኣቦና ከምኡ ኢሎም፣ ኣቦና ከምኡ ኢሎም ዝበሃል ዘረባታት ኣሎ። ኣሜን ኣቦና፣ ኣሜን ኣቦና። ሓደ ሰይጣን እውን ከምስልሲ መልኣኽ ብርሃን ምስል ዝበሃል ኣሎ። ኣነ ምናልባት እቲ ዝደንቆረ ሕብረተሰብሲ ኣብ ኣፍሪቃ ኣሎ ኢና ንብል። ሓደ ግዜ በዚ ምዕራብ ኣፍሪቃ ሲ መን እያ እታ ሃገር ካብዚ ንኢየሱስ መስል ስእሊ ኢሎም ምስ ኢየሱስ ኢሎም ኣምፂኦም ሓደ ናይ ጴንጠ እኮ እዩ። ኣነ ኢየሱስ እየ ኢሉ። ዝደንቆረ ሕብረተሰብ እዩ ኣብ 21 ክፍለ ዘመን። ግን ፅሑፍ እዩ ከምኡ ክብሉ እዮም ዝብል ኣሎ። በትሎ በትሎ ክብልኹም እዮም ግን ኣይትኺዱ ዝብል ኣብቲ ፅሑፍ ምናልባት እንድሕር ቁሩብ ንርኢ ኮይና ማለት እዩ። ሕጂ እዚኦም ኩሉ ግዜ እንታይ እዮም እንድሕር ርኢኹሞም ነናቶም ኣለዎም። ነናቶም ከ እንታይ እዮም እዚኦም? ብመሰረቱ ምስቲ ሕብረተሰብ ናይ ሃይማኖት የብሎም። ገንዘብ ክልምን እዩ ሃይማኖት ክንሰርሕ ኣብ መን ቤተክርስትያን ክንሰርሕ ኣበይ? ኣብ ኒውዮርክ። ኣብ ኒውዮርክ ከምኡ ኣሎ፣ ኣብ ካናዳ ከምኡ ኣሎ፣ ኣብ ኤውሮጳ ከምኡ ኣሎ። እዚኦም ቤተክርስትያን ክሰርሑ ዘይኮኑስ ቤት እንዳቦም እዮም ዝሰርሑ። ቤት እንዳቦም እምበር ቤተክርስትያን፣ ቤተክርስትያን ዝሰኣነ ካህን የለን። ኣብ ኤውሮጳ ኹን፣ ኣብ እስራኤል ኹን፣ ኣብ ካናዳ ኹን፣ ዋላ ኣብ ዝኾነ ይኹን ቤተክርስትያን ስኢነ ዝብለኒ መራሕ ሃይማኖት የለን። ሃገርገር ዝብል 3000 4000 ዝቕመጥሉ ላዕልን ታሕትን ዘለዎ ቤተክርስትያናት ካቶሊክ ዝሃነፅዎ ኣለዉ። ብናፃ ኢኻ ተገልግለሉ፣ ብናፃ ትቕድሰሉ፣ ብናፃ ትውድሰሉ። ዘይወልወልካዮ ዘየፅረኻዮ ከማን ኣይብሉኻ። ነዚ ዘይተገልገልካሉ እንታይ ይብሉ? ቤተክርስትያን ክሰርሑ በይኖም ደልዩ። ንምንታይ እዩ ደልዮም? ገንዘብ ክእክቡ። ገዛ ቤተክርስትያን ክንፈሊ ኢና ድብለካ እንታይ ጣንቃ ኣሎ? እንታይ እዩ? ገንዘብ ምእካብ እዩ። ናይ ቤተክርስትያን ኣይኮነ፣ መቐደሲ ስኢኑ ኣይኮነ። እግዚኣብሔር ዋላ ኣብ ፅላል ገረብ ኮንካ ከማን ክትውድሶ ኣለካ። እንድሕር ዘይብልካ ኮይኑ ገዛ። ከምኡ ግን ኣይኮኑን እዮም። ገዛ ረኺቦም ሲ ኣይጥቀሙሉ። ሕጂ እቲ ሕብረተሰብ ድጋማማዕ ዘሎ እንታይ እዩ? ኩሉ ኤርትራዊ ይመስሎ፣ ኩሉ ከዓ ሃይማኖታዊ ቀሺ ይመስሎ። እዚኦም ኣቕሽሽቲ ይኮኑን፣ ብፍሪኦም ክነለልዮም ግን ናትና ብልሒ እዩ። ሕጂ ብዛዕባ እዚ ዝዛረቦ ዘሎ መፅሓፍ ኣነ ካህን እየ ዝገለመታት ገለመለ እንዳለ ድዕሾም ሰባት ነዋፅእ ገንዘብ ስደዱለይ ቀሺ ማሪቆስ በሉ። ቀሺ ማሪቆስ መን ይሂብዎ ቀሽነት? ኩሎም እዚኦም ከዓ ናይ ዓድዋ ሕማም ዘለዎም፣ ናይ ኣቦታቶም ሕማም ዘለዎም፣ ሕማም ኣቦታቶም እምበር ሕማም ናትና የብሎምን። ኣብ ኤርትራ ዘሎ ታሪክ ምናልባት ብማሕበር ለማኖ ትግራይ ክድምሰስ እንታይ እዩ ዝበል ነይሩ ኩሉ ግዜ እቲ ናቶም ህዝባዊ ግንባር ንስነ ሓሳብ ህዝባዊ ግንባር ክድምሰስ ኣሎ። ቀዳማይ ስትራተጂ እዚ ናይ መን እዩ? ናይ ዓድዋ እዩ። ኣብ ዓለም ተቃሊሱ ታሪክ ዘይብሉ እንድሕር ሪኢኹም ስርዓት ዓድዋ እዩ። ስርዓት ማሕበር ለማኖ ትግራይ። እቲ ዝገርመኩም ታሪክ ዝበሃል የብሉ። ኣነ ከምዚ ስርዓት እዚ ዝደክም ኣብ ዓለም ስኑድ ታሪክ የብሉ። ስእሊ ጀጋኑ የብሉ፣ መዓልቲ ሰማእታት የብሉ፣ መቃብር ሰማእታት የብሉ፣ ስእሊ ናይ ሰማእታት የብሉ። ከምዚ ዝኸፍእ ታሪክ ኣሎ። 17 ዓመት 60,000 ኣጥፊአን መፅአን እንድሕር ኢልካሲ ኣበይ ኣለዉ ኢልካ ሓቲትካ ደይምልስ ታሪክ ደይብሉ እኮ እዩ። ታሪክ ዘይብሉ እኮ ኣብ ዓለም እኮ ነቲ ዝነበሮ ታሪክ ጠቕላላ ካብ ታሪክ ዘይብሉ ተጓሒፉ ዘሎ እኮ ስርዓት ናይ ዓድዋ እኮ። ሰብ ነናቱ ተቃሊሱ ታሪክ ኣሎ። ታሪክ ዘይብሉ ስርዓት ማሕበር ለማኖ ትግራይ። ኣነ ብፅልኢ ኢለ ኣይኮንኩን፣ ብጭብጢ እየ ግና። ታሪክ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ዝተደለየሉ ምክንያት ቀዳማይ እንታይ እዩ? ታሪክ ዘይብሎም ከምቲ ናቶም። ምክንያቱ ታሪክ ህዝባዊ ግንባር ስኑድ እዩ። ውዕሎ ጀጋኑና ህሉዋት ዝተበገስሉ፣ ዝተሰውእሉ፣ ዝዓረፍሉ፣ እቲ ኲናት ዝገበርሉ ኩሉ ብቪድዮ ብኣርካይቭ ተታሒዙ ዘሎ። ታሪክ የለን እንድሕር ኢልካ ህዝባዊ ግንባር ብጭብጢ የርእየካ። ጅግንነት የለን እንድሕር ኢልካ ብጭብጢ የርእየካ። ፕሩፍ ገይሩ የርእየካ። መዓስ? ኣብዚ 21 ክፍለ ዘመን መዓስ ዝተሰርሐ? ቅድሚ 200 ዓመት ተሰርሐ ዋላ እንተበልና ከዓ ምግናን ኣይኮነን። ካብ 1961 ታሪክ ስኑድ ኣሎ ማለት። ቅድሚኡ ዝነበረ ናይ ኣቦታትና ከይተረፈ። ብሰነድ ዝሕዝ ህዝባዊ ግንባር እዩ። ታሪክ ዘለዎ ህዝባዊ ግንባር እዩ። እንተሓዝካዮ ዝጭበጥ ታሪክ ናይ ህዝባዊ ግንባር እዩ። እንተሰማዕካዮ እዝንኻ ዘስብሕ፣ እንተረኣኻዮ ብዓይንኻ ትኣምን። ህዝባዊ ግንባር መምህር ናይ ዓለም እዩ። ንኩለን ውድባት ናይ ትግራይ ኣብኡ ሳሕል ኣምፅኡ ጫመአን እግረን ሰነድ ሒዝና ኣለና። ኩሉ ኣስማቶም፣ መነመን እዮም ተዓሊሞም፣ ወርሒ ክንደይ ተዓሊሞም፣ መነመን እዮም መፂኦም፣ ኩሉ እዚ ታሪክ ኣለና። ብሰነድ ነቕርቦ ኣለኹ። ኣብ ሳሕል ኮይኖም ዝተሰኣልዎ፣ ኣብ ሳሕል ኮይኖም ዝተዓለምዎ፣ ኣብ ሳሕል ኮይኖም ዝተምሃርዎ፣ ካብ ሳሕል ክወስድዎ ከለዉ ኣፅዋር ከይተረፈ ብሰነድ እዩ ዝተሓዝ። ሓገዝ ናትና እንድሕር ኮይኑ ብሰነድ፣ ውዕሎ ደብረ ታቦር ናትና ሰነድ ኣለና፣ ቪድዮ ኣለና፣ ኣብኡ ዝተሰውኡ ሰማእታት ኣለውና፣ ውዕሎ ጀጋንና ኣሎ፣ ታንክታትና ኣብኡ ኣለዋ። ሽረ እንዳስላሴ እወ ታሪክ ናትና እዩ። መካናይዝ ናትና እዩ። ባዕሎም ዝዛረብሉ ዘለዉ፣ ፃድቃን ዝዛረበሉ ሕጂ እንድሕር ሰሚዕኩሞ፣ ድሕሪ ስዕረት ማለት እዩ፣ ድሕሪ ንዓድዋ ምውራዶም ፍሉያት ሓይልታት መፂኦምና 80 ኮኑ። እንታይ ገበሩ ፍሉያት ሓይልታት እዚኦም? ነታ ዝረኣኹማ ንወያነ እስኪ ሓንሳብ ደቅሲ ኮፍ በል እስኪ ዓጋመ እስኪ ኮፍ በል ባዕልና ኣለና እዩ። ብመካናይዝ ገይሮም ኣብ ሓዊ ቅይር ቅይር ምስ ኣበልዋ መንግስቱ ሃይለማርያም ናይ ሳሕል መፂኦም ኢሉ ይድሃድም። ፈልጦ እዩ ነቲ ተኹሲ። ዋዋ ብስርሙ እዚኦም ናይ ሳሕል መፂኦም እዩ። እቲ ናይ ሳሕል እዩ መፂኡ፣ እቲ ጨጓር ዳንጋ እዩ መፂኡ። ኣማዓድዩ ጥራሕ ተሪዎ ሻዕብያ፣ ሻዕብያ ትጨንዎ። ኣንታ ወያነ ዕጥቂ ከማን ዘይትኽእል ኣብዚ እኮ ዓጢቓቶ ትኸይድ ነቲ ዕጥቂ። እንታይ ዶ ትፈልጦ እቲ ዕጥቂ? ኣታ ዓጥቃ ብረት ከማን ዘይትፈልጥ እኮ ወያነ እኮ ንወያነ ኣብ ስልጣን ኮፍ ከብላ ከሎ ህዝባዊ ግንባር እኮ ተምሃሮ እኮ እዮም ነይሮም ስጋዕ ኣዲስ ኣበባ። እንስሳ እኮ እዮም ነይሮም ስጋዕ ኣዲስ ኣበባ ተጋሩ። ስዉእ ተሰዊኡ፣ ኣበይ ተሰዊኡ፣ መዓዝ ተሰዊኡ፣ ወዲ መን እዩ ተሰሊፉ? እስኪ ብሰነድ ደምፃለይ ትግራዋይ እንተሎ። ኣብዛ ዝሓለፈት ናይ 20 ዓመት ዝነበረት ዕለት 20 ዝተረኸበት ናፅነት ኩለን ተን ታንክታት ናይ መን ድዮም? በዓል ጌታቸው ኣውፅኦም ናትና። እታ ታንክ ናትና፣ እቶም ተጋደልቲ ደቂ ኣንስትዮ ናትና፣ እቶም ደቂ ተባዕትዮ ናትና። ኣበይ ኣሎ ሰነድ ናይ ወያነ? ወያነ ኣብ ሱዳን ይምንዝር ነይሩ። ወያነ ኣብ ሱዳን ይሕሱ ነይሩ። ኣብ ሳሕል ከይዱ ይመሃር ነይሩ። ሰነድ ከምፅእ ዓቕሚ የብሉ። ንሰነድ ከዳሉ እውን ዓቕሚ የብሉ። መቃብር ሰማእታት ኣበሉ? ዝብኢ ዝበልዖ መቃብር ኣይቀብርን እዩ ወያነ። ወያነ ስዉእ ናቱ ቀቢረ ዝብለኒ ብሰነድ የምፃለይ። እዚኦም እዮም እቶም ወያነ ጀጋኑ ተጋደልትና ከምዚ ዶ ከምዚ ዶ እቶም ኣቦታት እዮም ዝብልኹም። ወያነ ታሪክ ዝበሃል የብሉ። ወያነ ስዉእ ቅቡር የብሉን። ራውያ በልዖም ባዕሉ ተዛሪቡ ኣሎ ዳዊት። ዝብኢ በልዖም ራውያ በልዖም ኣይቀብሩን እዮም ብፍጥረቶም። ናቶም ተሰዊኡ ኢሎም ኣይቀብሩ። መቃብር ናይ ሓርበኛታት የብሎም። ሰነድ ናይ ስዉእ የብሎም። ዶኩሜንት ናይ ስዉእ የብሎም። ዝተሳተፍሉ ደጀን ቦታ የብሎም። ታሪክ ዘይብሉ ብታሪኩ ከምዚ ናይ ታሪክ ከምዚ ናይ ምንዝርና ዝጠፍአ ታሪክ ናይ ትግራይ ታሪክ። መንግስቱ ሃይለማርያም ናይ ገዛእ ርእሱ ታሪክ ኣሎ። መንጌ ሃይለ ስላሴ ናይ ገዛእ ርእሱ ታሪክ ኣሎ። ታሪክ ዘይብሉ ትግራዋይ ጥራይ። ኣነ ትግራዋይ ሰብ እየ፣ ኣነ ትግራዋይ በሊሕ እየ ክብለ እንድሕር ኮይኑ ኣብ ሓሶት ጥራይ በሊሕ። ከምዚ ትሪኦም ዘለኹም ዘይቀሺ ቀሺ ኢሉ የፋኑ፣ ዘይኤርትራዊ ኤርትራዊ ኢሉ መንነት ናይ ሰብ ወስድ። ታሪክ ዘይብሉ ከዓ ታሪክ ናይ ሰብ ክብትን ከዓ ለይትን ቀትርን ዝዛረብ። ተጋደል ኣብዚ ዝሓለፈ ናይ ትግራይ ህዝባዊ ወያነ ሓርነት ትግራይ ስዉእ መን እዩ ካበይ መፅዩ ዝበሃል ሰነድ ዝበሃል የለን። ናትና ዝተሰለፍካላ ዕለት ሽዓ ስእሊ ትውሰደልካ። ሕሰብዎ፣ ካበይ መፅያ እታ ካሜራ ዝፈልጦ ሰብ የለን። ሽዓ ስእሊ ትውሰደልካ። ታሪክ ወትካ ሽዑ ምዝገብ። መን ኢኻ? ኣበይ ዓቢኻ? መበቆል ኦሪጂን ናትካ፣ ኣቦኻን ኣዴኻን። በዚ መሰረት ህዝባዊ ግንባር ሓደ እቲ በሊሕ ራእይ ዝነበሮ ናይ 100 ዓመት ዝሓስብ ንቕድሚት ህዝባዊ ግንባር እዩ። እዚ መሪሕነት እዚ ኣብ ዓለም ቁርጥጥ ዝኾነ መሪሕነት እዩ። ኣብ ዓለም ከም ሃይማኖት እንተሰገድካሉ ነዚ ስነ ሓሳብ እዚ ሓይጣት ኣይኮነ። ኣነ ንስኹምን ኣብዚ ግዜ እዚ ከምኡ ሰነድ ኣብቲ ግዜ እቲ ኣይምሓዝናን። በዚ ዕድመ ናትና ኣይኮኑን ግን ንሶም ምንኣስ ምንኣስና እዮም። ደቂ 17 14 ዓመት እዮም። ሰነድ ህዝባዊ ግንባር ራእዩ። ተጋዳላይ ክወፅእ ከሎ ንበረኻ ዕለት ክንደይ ሰዓት ክንደይ ተሰሊፉ ስእሊ ናቱ ዶኩሜንት ኣሎ። እዚ ከዓ ዋጋ ዝኽፈሎ እዩ። ኣበይ ይቕመጥ? ደጀን ቦታ ናቱ ኣለዎ። ካበይ መፅያ እታ ካሜራ? ንህዝባዊ ግንባር ጥራይ እዩ ዝምልከት እዚ። ህዝባዊ ግንባር መንም ሰብ ብዛዕባ ፖለቲካን ብዛዕባ ታሪክን ክማጎቶ ዝኽእል የለን። ብጭብጢ እዩ ዘቕርብ። ዕለተ መስዋእቲ ናይ ህዝባዊ ግንባር መቃብር ሓርበኛታት ዘይኮነስ ነታ ኣደ ሓርበኛታት ክትወሃብ ከላ ስእሊ ወዳ ዝተሰለፈሉ ዕለት ዝተሰዋኣሉ ዕለት እዚ ነደ ይወሃብ፣ ነቦ ይወሃብ፣ ንውሉድ ይወሃብ። እዚ ህዝባዊ ግንባር ታሪክ ዘለዎ ንህዝቢ ኤርትራ ዝሓተቶ ዘይኮነ ዘይሓተቶ እኮ እዩ መሊሱሉ። ኣበይ ተሰዊኡ ኢሉ ክሓተኒ ኢሉ ግን ህዝባዊ ግንባር ሓስብ። ንሓተቶ ድዩ ህዝቢ ኤርትራ? እንተሓተቶ ከ እንታይ ኢሉ ምመለሰ? ከምዚ ናይ ትግራይ ደይመፁሲ ሮማይ ሞይቶም እዮም ድኾኑ። ዋ፣ ኣልዕል ኣቢልካ ደይመፁ? እወ። ህዝባዊ ግንባር ግን ገና ንህዝቢ ኤርትራ እንታይ እዩ ናፅነት ከምፅኣሉ ከይዱ፣ ናፅነት ጥራሕ ከምፅኣሉ ጥራሕ ዘይኮነ ግን ኣተሓሕዛ ህዝባዊ ግንባር ኣብ ዓለም ከም ሃይማኖት ትሰግደሉ ኢኻ። ኣብ ዓለም ኣተሓሕዛ ህዝባዊ ግንባር፣ ታሪክ ህዝባዊ ግንባር ከም ሃይማኖት ትሰግደሉ ኢኻ። ታሪክ ኣቦታተይ ስለ ዝኾነ ኣነ ሕበን እየ። በይነይ እንዳተሓጎስኩ እየ ዝኸይድ። ንምንታይ? ወዲ እዚኦም ምዃነይ። እንታይ ሕጉሰካ ተልኩምና፣ ኣነ ሰብ ሃብታም ኮይኑ ሕጎስ ይኸውን። ኣነ ኤርትራዊ ምዃነይ፣ ኣቦታተይ ከኣ እዚኦም ምዃኖም። ገና ናይ 100 ዓመት ዝሓስቡ ኣቦታት ኣለውና። ገና ናይ 100 ዓመት ዝሓስባ ኣዴታት ኣለዋና። ህዝባዊ ግንባር ክንብል ከለና ተምሳል ሃዋርያ ይንብል። ስለምንታይ ኢና ክንብል? ንዝመፅእ ኣቐዲሙ፣ ንዘይመፅእ ገና ናይ 20 ዓመት ናይ 30 ዓመት ኣቐዲሙ ይሓስብ። ህዝቢ ኤርትራ ናፅነት ጥራይ ይፅበ ነይሩ። ሓቂ ድዩ ሓይሽን? ህዝቢ ኤርትራ ደቀይ ኣብ ዘይወዲቖም ዝገለምታት እንታይ ይፈልጦ ነዚ ዶክሜንት? መን ከ ክሓተቶ? ንሶም ኣይኮነን ናይ ጀብሃ ከይተርፈ ህዝባዊ ግንባር ንሰባት ንታሪክ ናቶም። ንቶም ጀብሃ ኣንፃር ናቶም። ኩናት ሕድሕድ ዝነበረ ንዖም ከይተረፈ ሰነድ ሒዙ ቀሪቡ። ናይ ጀብሃ ኣነ ኣይተነገርኩን ስዉእ ደበስ ኣይተዋሃብኩን ዝብል የለን። ግደፍዎ እሞ ናይቲ ህዝባዊ ግንባር ኢሉ ዝኣመነ ዋላ ምስ ህዝባዊ ግንባር ዝዋጋእ ዝነበረ ሰነድ እዩ ዘቕርብ። ታሪክ ህዝባዊ ግንባር ኣነ ኢሉ ክማጎቶ ዝኽእል ፍላስፋ ኣሜሪካ እውን ፍላስፋ ናይ ቻይና የለን። ኩለን ታሪክ ኣለዎ ንበሃላ፣ ከምዚ ናትና ታሪክ ዘለዎ ሃገር ኣይትረክብን ኢኻ። ክቡር ፕሬዚደንት ኢሳያስ ኣፈወርቂ ሲ ናትና ታሪክ ሲ ኣብ ዓለም ሲ ኣብ ቻይና እንዳተምሃርና ከለና ኢልካ። እቲ ዝኸበደ ታሪክ ናይታ ሃገር እዩ ከም ተምሃርና እዩ። ሓንቲ ቢንቶ ከፍርስዋ ደልዮም ኣብቲ ጉድጓድ ኣብቲ ታሕቲ ክኩዕቶ ደልዮስ እምኒ ኮይንዎም። ጸላኣ ከዓ መጾም ኣሎ። ከይጥቀመላ ነታ ቢንቶ ኣነ ክሕዛ እየ እሞ ክትፍንጀርያ ንስኹም ረሓቑ ኢልዎም። እዚኣ እታ ድኻ ዓበየ ታሪክ ናይ ቻይና ኢልዎም። ኣብ ህዝባዊ ግንባር ግን ዘይተገብረ እምበር፣ ዘይተነግረ እምበር ዘይተገብረ የለን። ዘይተገብረ የለን፣ ዘይተነግረ ጥራይ። ህዝባዊ ግንባር ግን ናይ ብሓቂ እየ ዝብለኩም ኣቦታትና፣ ደቂ እዚኦም ምዃንና ንሕና እልል እንዳበልና ክንሓድር ይግባኣና። ኩሉ ሰውራ ዝወፀ ተዓዊቱ ዝመፅእ ኣይኮነን። ኩሉ ሰውራ ዝመፀ ታሪክ ሒዙ ዝመፅእ ኣይኮነን። ኩሉ ሰውራ ዝመፀ ብሰነድ ንህዝቢ ዘቕርብ ኣይኮነን። እሞ ፒሮ ዘይብልካ፣ እሞ መዕረፍ ቦታ ዘይብልካ፣ እሞ ትበልዖን ትሰትዮን ዘይብልካ፣ እሞ መፅለሊ ቤት ዘይብልካ፣ ከምዚ ዓይነት ታሪክ ክሕዝ ዝኽእል ኢሉ ሰብ ዝሓስብ ኣሎ? እሞ ደቂ 14፣ 15 ዓመት። ህዝባዊ ግንባር ብልሂ ናይ በላሕቲ እዩ። ህዝባዊ ግንባር ሃዋርያ እዩ። ህዝባዊ ግንባር ነዚ ህዝቢ እዚ ኩሉ ግዜ ሕጂ እንታይ ይገብሩ? ከምዞም ዓሸሾ ኣፍሪቃውያን እንታይ ይገብሩ መስለኩም? ንሓደ በሊሕ መራሒ ብመን ኮይኖም ይቕትልዎ ምዕራባውያን? ብወዶም፣ ብጓሎም፣ ብጓልጓሎም፣ ብሓዎም፣ ወዲ ሓወቦም። ዘየድሊ ንምዕራባውያን ዓመት ኣይመርሕን እዩ ኣብ ኣፍሪቃ። ዘየገልግል ንምዕራባውያን። ከምዚ ንኽቡር ፕሬዚደንት ኢሳያስ ኣፈወርቂ ኢሳያስ፣ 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 ኢሳያስ። ዓለም ንኢሳያስ ዘይትፈልጥ ኣላ። ተጠኒሱ ዘሎ ጻዕዳ ፈልጥ። ተወልደ ኣይኮነን፣ ተጠኒሱ ዘሎ። ኣብቲ ገዝኡ ኢሳያስ ዝብል ጸንሖ፣ ኣብ ስድርኡ ኢሳያስ ዝብል ጸንሖ። እምቢ ኣይምብርከኽን እየ ትብል። ክብረይን ክብርታተይን ታሪኸይን ታሪኽ ህዝበይን ኣሕሊፈ ኣይህብን እየ። ደኺመ እውን ከዕርፍ ኣይደልን እየ። ምእንቲ ሎቕመጽመጽ ኢለ ኸዓ ክብረይ ኣይሸይጥን እየ ድብል ከምዚ ናይ ህዝባዊ ግንባር ኣሎ ኣብ ዓለም ኣሎ? እስኪ ንድለ ኣብዚ ከባቢና፣ ወላ መጽሓፍቲ እስኪ ነንብብ። ነዚ ታሪኽ እዚ ክድምስሱ እቶም ታሪኽ ዘይብሎም ትግርም ዝብለኩም እዞም ማሕበር ለማኖ ትግራይ። ኣበይ ኣሎ ስዉእ በሎ ንትግራዋይ፣ ንመለስ ዜናዊ። እንድዒ። ንስዩም መስፍን ሕተቶ፣ እንድዒ። ክንደይ ከሰሊፍኩም፣ እንድዒ። እንታይ ደኣ? ናይ ሓሶት ታሪኽ ጥራይ ክሰርሑ ኣለዎም። ጅግና ወተሃደር ናይ ወያነ ኢና። ህዝባዊ ወያነ ሓርነት ትግራይ ሓራ ኣውፅዋ። ህዝባዊ ወያነ ሓርነት ትግራይ ኩናት ናይ ስሑል ዶ ናይ ጎቦ ዶ ከምዚ እንጃ ከምዚ ዶ ገይሩ። ኣብ ትግራይ እቲ ዝገርመኩም ሓደ ኣምባሳደር ናይ እስራኤል ኣሎ። 17 ዓመት ተቐሚጡስ ብዘይካ ሓሶት ካልእ ከይተምሃርኩ መፅየ ኢሉ። ዝግርም ዝብለኩም። 10 ዓመት ሲ ስጋብ ታሽዓይ ክፍሊ ምሂሮም ሓንቲ ጎቦሲ ኣብ ናይ ትግራይ ክልል ከላስ ኣብ ኣምሓራ፣ ኣብ ኣምሓራ ከላስ ኣብ ትግራይ። ሕሰብዎ፣ 10 ዓመት ዝተምሃሩሉ ክንደይ ሚልዮን ተማሂሮም ኣለዉ ብናይ ሓሶት። ነዛ እምባ እዚኣስ ኣብ ትግራይ ኣላ ኢሎም። መጠራሲ ኣብ ጋሽ ባርካ ኣሎ ዝብለኒ ሰብ ኣሎ? ጀበል ሓመድ ሲ ኣብ ዞባ ደቡብ ኣላ ኢሉ እኮ እዩ ዝምህር። እዚ ናይ ትግራይ እዩ። ታሪኽ ናይ ኤሪትራ ማርታ ኢሎም ቀይሮም ሲ ገበል ተበሊዓ፣ ከምዚ ኢላ መጽሓፍቲ እኮ እዩ ተሓቲሙ እዚ። ማርታ ሲ እንታይ ገይራ? ስለያ መፂዋ። ናይ ኤርትራ ታሪክ እኮ እዩ። ማርታ ኢሎም ቀይሮምላ ነታ ናትና ዝነበረ፣ ነታ ፍረወይኒ ማርታ ቀይርዋ። ኣብ ትግራይ እኮ ነዚ ኩሉ ስርሒት ናይ ሽረ እኮ ናይ ትግራይ እዮም ገይሮሞ። ስርሒት ትግራይ እኮ ኣይኮነን እዚ። ውዕሎ ደብረ ታቦር ኩሉ እዚ ናይ ዓዲ ኣምሓራ ብምሉእ ስጋዕ ኣዲስ ኣበባ እዚ ናትና እኮ እዮም ዝብሉ ሰብ። እንድሕር እዚኦም ታሪክ ዝፈልጡ ኮይኖም፣ ጅግንነት እንድሕር ዝፈልጡ ኮይኖም፣ ኣበይ ኣለዉ ደቅኹም ኢልኩም እስኪ ሕተቱ። ትግራይ እኮ ህዝቢ ሓቲትኩም። መቃብር ስውእ እኮ ይፈልጡን እዮም። ስውኦም እኮ ይቀብሩን እዮም። ስውእ ውግኦም እኮ የልዕሉን እዮም። ኣየልዕሉን እኮ ትግራይ። ካብ ቀዳማይ ወራር ስጋዕ ካልኣይ ወራር ዝረኣኹም መቃብር ዝተቐብረ ናይ ወያነ ወታደር ሪኢኹም? ወሊዶም ኣይፈልጡን እዮም መቃብር ናቶም ስውኣት ክቐብሩ። ዝብኢ በልዖም ራውያ በልዖም። ኣዲኦም ካብ ትወልዶም ናይ ትግራይ ታሪክ እዚ ስጋብ እዛ ሕጂ ትማሊ 20,000 ኣብ እግሪ መኸን ተኸፊሎም። እዚ ኩሉ ኣብ እግሪ መኸን ኩናት ኣይነበረን ኢሎም ቃሉ ኢሎም። ጋዜጠኛታት ናይ ዓለም እዚ ናትኩም እዩ፣ እዚ እንዲዮም ኢሎም ተረኣይዎም ብጨና ፈሊጥኩሞም ኢሎም መለስ። መለስ ሓንፃፂኡ ኣበይ ፀሃየ ካልኣዮም ነዚ ኩናት እዚ እቲ መሓራይ ተዛሪብዎ ኣሎ። ባዕሎም ዝሓንፀፅዎ ኮይናስ ኣይናትናን ኢሎም። እዚኦም እኮ እዮም ኣብ ልዕሊ ህዝቢ ኢትዮጵያን ህዝቢ ትግራይን ዘሽካዕልሉ። እዚ ታሪክ ናይ ትግራይ እዩ። ንሕና ግን እንታይ ኢና? ከምዞም ምዕራብ ኣፍሪቃ ኮይንና ሲ ነቲ ጅግና ኣቦና፣ ነታ ጅግና ኣዴና ሲ ኣሕሊፍና ክንህብ ንምዕራባውያን ንዓጋመን። ኣብ ከምዚ ክቋማጣ ኤርትራዊ እንተሪኣኒ ይሓዝን፣ ይበኪ፣ ይነብዕ ብውሽጠይ። ስለዚ ሓስቡ እዮም እየ ግን ድብል ኣነ። ኣቦይ እንድሕር ዝፈልጥ ኮይነ፣ ኣደይ ዝፈልጥ እንድሕር ኮይነ፣ ከም ኣቦታተይ ዝሰርሕዎ ታሪክ ኣብ ዓለም ሙሉእ መፅሓፍ ኣንቢበ ኣይረኸብኩን ኣነ። መፅሓፍ ኣንቢበስ ኣይረኸብኩን። ኣብ መንጎ ፍራንስ እንግሊዝ ዝነበረ ይኹን፣ ኣብ መንጎ ጀርመን ምዘን ዓለማት ዝነበረ ይኹን ናይ ሂትለር፣ ኣብ መንጎ ቬትናምን ኣሜሪካን ዝነበረ ታሪክ እውን ከምዚ ይኮነ። ኩለን ሓገዝ ነይርዎን። በትሪ ሒዙ ወፊሩ ከምዚ ዓይነት ታሪክ ክሰርሕ ዝኽእል እንኮ ኤርትራዊት ኣደ ዝወለደቶ ህዝባዊ ግንባር ጥራይ። ምእንቲ ሎቕመፅመፅ ሃገር ዘይሸይጥ፣ ምእንቲ ሎቕመፅመፅ ንህዝቢ ሕሊፉ ዘይህብ ተባዕ መራሒ ተሎ ከዓ መራሒነት ህዝባዊ ግንባር እዩ። ተባዕ መራሒ ተሎ ከዓ ክቡር መራሒና ክቡር ፕሬዚደንት ኢሳያስ ኣፈወርቂ እዩ። ነዚ ንምሕላፍ፣ ነዚ ስሙ ንምቕያር እንተይኮነ ብወርቂ ሓወልቲ ክሰርሓሉ ይግባኦ። እዚ ብወርቂ ሓወልቲ ክንሰርሓሉ ግባኣና። ከመይ እንተኢልና ኤርትራ ኮይና ኤርትራ ክትበሃል መራሒ ስለ ዘለዋ እዩ። ጥይት ስለ ዝተኮስና ከይመስለኩም። ጥይት ኣብ ወያነ ክንደይ ተተኩሱ ወላ ሓንቲ ነገር የለን። ኣብ ሱዳን ክንደይ ተተኩሱ ወላ ሓንቲ ነገር የለን። ኣብ የመን ክንደይ ጥይት ትትኮስ ኣሎ የለን። ኣብ ዒራቅ ክንደይ ጥይት ትትኮስ የለን። መሪሕነት እዩ ዘድሊ። መሪሕነት ህዝባዊ ግንባር ተምሳል ሃዋርያ። ነዚ ተምሳል ሃዋርያ ዕርዲ ትኾነሉ፣ ዋልታ ትኾነሉ። ኣብ ጥቕኡ ዋላ ሓሚዎ ከማን ክተቕርብ የብልካን። ንኽትህሉ ንስኻ፣ ኤርትራዊ ንኽትከውን ንስኻ፣ ሃገር ክትህልወካ ንስኻ፣ ዋጋ ንእስነቱን ዕድመ ንእስነቱን ዝኸፈለልካ ንሱ እዩ። ንሱ ንሕና፣ ንሕና ኸዓ ንሱ ንብሎ ኸዓ እዚ እዩ። ንሱ እዩ። እሱ ስለ ዝኾነ ኸዓ ኢና ንሕና ኣብ ወርቂ ሓወልቲ ክንሰርሓሉ ዝግባኣና። ከምዞም ጸለምተ ምዕራብ ኣፍሪቃ፣ ከምዞም ገንዘብ ሒዞም ዝሰኣሉ፣ ከምዞም ዘይተኣደነ ኣዳራሽ ሰሪሖም ስፖርት ስርሑ ዝብሉ፣ ህዝቦም ከ ኣብ ክሻ ዝድቅስ፣ ህዝቦም ኣብ ዓዘቕቲ ድኽነት ዝድርበ መራሕቲ መጋበርያ ምዕራባውያን ከምኡ ይኮነን መሪሕነትና። ከምኡ እንተዝኸውን ዓለም ኢዳ ሂባ በጥ ምበለት ነይራ። ትደድልያ ረኺባ ምደቀሰት። ንዓና ብምንታይ ዘይፈተኑና? ብወራር ፈቲኖምና፣ ብእገዳ ፈቲኖምና፣ ብሁማን ትራፊክን ፈቲኖምና። ወይከ ግን፣ ወይከ ምንቕ ዝብል መንግስቲ ይኮነን። ገና ከይሓሰብዎ ከለዉ፣ ገና ከይጀመርዎ ከለዉ ኣቐዲሙ ሓሊፉ ጸንሖም። እዚ ኸዓ ንዓለም ስሪ ኣፍትሕዋ፣ ኣብራኻ ተኾርምያ፣ ሓሞታ ፈሲሳ ደቂሳ ዘላ። ደቂሳ ፈትያ መስለኩም? ፈትያ ድያ እዛ ኩላ ኣምባሳደር ትኸይድ ዘላ ንኤርትራ? ኤርትራ ንኽትህሉ ካብ መዋእል ስጋዕ ሕጂ ሓሲቦም ኣይፈልጡን። ኤርትራ ነዚ ናይ ቫይረስ ተቋጻጺራ ተተሓጒሶም ኣለዉ መስለኩም? ገና ካልእ ጎደጉድ ፍሕር ኣለዉ። ገና ኤርትራ ብኸመይ እያ ትጠፍእ? ክብርን ምስጋናን ዝግብኦ መሪሕነትና ግን ኣየጥፋኣናን። ኣብ ትሕቲ እግዚኣብሔር፣ ኣብ ትሕቲ ረቢ። ህዝቢ ኤርትራ ኸዓ ነዚ ኩሉ ዝብሰልኡ ረኺብካዮ ዘለኻ ኣነ ኤርትራዊ እየ ኢልካ ዋላ ሓሲና ኣሳይለም ክንሓትት ኤርትራዊ መንነት ኣለና። እሶም እንተዘየምፅኦ መንነት ምስተዋሃብካ ኢትዮጵያዊ ዝብል መንነት ነይርካ። ኢትዮጵያዊ ዝብል መስታወቅያ ነይርካ። መን እዩ ኤርትራዊ መንነት ኣውሂብካ? መን እዩ ኤርትራ ትበሃል ሃገር መስሪትልካ? መን እዩ ባንዴራ ኤርትራ ኣብ ውድብ ሕቡራት ሃገራት ሰቒልልካ? ነዚ ዘይትፈልጥ ስሬኻ ሙሊቋ ኮትሻ ተኾቲሽካ ንሓውኻ ከተጥፍእ፣ ነቦኻ ከተጥፍእ፣ ንታሪኽ ኣቦኻ ክትህስስ፣ ሓንሳእ ወዲ ተንቤን ኢለ፣ ሓንሳእ ወዲ ኣኽሱም ኢለ፣ ሓንሳእ ከምዚ ኢለ፣ ኣበይ ኢኹም ዘለኹም? ሕሰቡ፣ ቅድም ተመራመሩ። ሕሰቡ። ኣነ መን እየ በል፣ ወዲ መን እየ ኢልካ ሕተታ። ኣነ ኤርትራዊ እየ በል፣ መን ሂብካ? ካበይ መፅያ ኤርትራ ትበሃል ሃገር? ስም ጥራይ ዝነበራ ሃገር እያ። ብዘበነ ሙሴ ኸዓ ስም ነይርዋ። ባሕሪ ኤርትራ ብዘበነ ሙሴ፣ ብዘበነ ሙሴ ስም ኤርትራ እዩ ነይሩ፣ ሃገር ግን ኣይነበረን። ስም ኤርትራ ነይሩ። ህዝቢ ኤርትራ ሃገር ክረክብ፣ ሃገር ባሕራ ምድራ ዘውሃበ ግን ህዝቢ ቦኻ ትብሎ ዘለኻ ሕጂ ኣሽካዕላል ዝዛረቡ ዘለዉ ክንዳኻ ዘይኣኽላ ብኣኻ ወዓላ ዝበሃላ ወኻሩ ናይ ዓለም ዝዛረባ ዘለዋ። ወኻሩ እንተተኣኪበን ግን ነንበሳ ሓንቲ ይገብሮን እየን። ክብሩ ዝፈልጥ እዩ፣ ታሪኹ ዝዕቅብ እዩ፣ ብታሪኹ ጅግና እዩ። ኣብ ክብሪ ናይ ኣናብስ ዝነብር ከኣ መሪሕነት ህዝባዊ ግንባር እዩ። ኣህጉር ኣፍሪቃ ስለምንታይ ክስጋዕ ሕጂ ይሽየጥ ኣሎ? በዓል ላይበርያ ረኣይዎን፣ በዓል ሳውዝ ሱዳን ረኣይዎን፣ በዓል ሳውዝ ኣፍሪቃ ረኣይዎን፣ ኩለን ረኣይዎን። መን ዝፃወተለን? ምዕራብ እዮም ዝፃወትለን። ሃብተን ጓሕጓሕ፣ ህዝበን ከዓ ብድኽነት መውት። ብድኽነት። ከይድ ንኡጋንዳ ተሽቅሎ፣ ተሸቅሎ ኢኻ ንኡጋንዳዊ። ብ10 ቅርሺ ንመዓልቲ ተሸቅሎ ንኡጋንዳዊ። ከይድ ንሳውዝ ኣፍሪቃ ብ10 ቅርሺ ትገዝኦ። ከይድ ንሱዳን ብ2 ቅርሺ ትገዝኦ። ሃብተን ኣብኡ ዘለዎ ግን ማእለያ ዘይብሉ ሃብቲ። ንመን እየን ሂበንኦ? ንምዕራባውያን ሸይጠንኦ። ስለምንታይ በሊሕ እንድሕር ወፂኡ ቀልጢፉ ክርሸን ኣሎ። መብዛሕትኹም ኣፍሪቃውያን ኣለኹም፣ ጸሊም ኣፍሪቃዊ መራሒ እንኮ ማንዴላ ዝብሉ። ስለ ዘይትፈልጡ ታሪኽ ጥራይ። ማንዴላ ሓደ ለዋሲ ብሑቕ መጋበርያ ናይ ጸዓዱ እዩ። ማንዴላ ንሃገሩ ንጸዓዱ ሸይጥዋ ዝኸደ እዩ። ጸዓዱ ኣፍሪቃውያን ኣበይ ድዮም ዘለዉ? ጸዓዱ ኣፍሪቃውያን ኣለዉ ድዮም ኣብ ኣፍሪቃ? ኣፍሪቃ እኮ ናይ ጸለምቲ ሃገር እኮ እዩ። ኣፍሪቃ እኮ ናይ ጸለምቲ ሉል እኮ እዩ። ኣፍሪቃ ግን ናይ ጸዓዱ መን ድዩ ሸይጥዎ ኸይዱ? ሳውዝ ኣፍሪቃ ዝበሃሉ ጸዓዱ ሪኢኹም ትፈልጡ ዶ? ሳውዝ ኣፍሪቃውያን ተባሂሎም ዝጽውዑ በዓል ማርቲን ፕላውት እንታይ ወዲዮም? ናይ ሳውዝ ኣፍሪቃ መበቆል ኣለዎ ድዩ? ኣይኮነን። ማንዴላ ሸይጥሎም ዝኸዶ እዩ። ኩሉ እቲ ገማግም ባሕሪ ጸሊም እንተኾይኑ ከምዚ ናይ ዓሳ ኣቁልቁል ኣፎም ደፊኦም ዝድርብዩ። ጸሊም ኣፍሪቃዊ፣ ጸሊም ሳውዝ ኣፍሪቃዊ እንታይ ይገብር ኣብ ሰዓት እዚ? ንሓደ ሓዉ ጎማ ገይሩ ሓዉ ኣናኺሱ ይቐትሎ። ቆጽሊ ደብዲቡ ይቐትሎ። መራሒ ዝነበረ ሃገር ከምኡ ትኸውን? ኢማጅን ትሓስቡ? ማንዴላ ጸሊም ናይ ኣፍሪቃ ከምዚ መራሒ ኢልኩም ትሓስቡ? ኣብ ዓለም ስለ ዘየለኹም ጥራይ ኢኹም። ሓንጎልኩም ስለ ዝደቀሰ ጥራይ። በሊሕ መራሒ ግን ኣይቅንን እዩ ኣብ ኣፍሪቃ። መን እዩ ዝቐትሎ? ከምዚ ኸማይ፣ ከምዚ ኸማኹም ዕሽው ዝበለ ብሓዊ ገይሩ እዩ ዝቕተል። ከምዚ ኸማይ፣ ከምዚ ኸማኹም ዕሽው ዝበለ ሓትኑ ወዲ ሓትኑ ገይሩ እዩ ዝቕተል። ስለምንታይ መጋበርያ? እስኻ ቅኒ መስለኩም ኣይቅንን እቲ ዝቐተለኻ። ምስ ቀተለኻ እቲ ምስጢር ከይውፅእኻ ንዕኻ ቅንፅል። እዚ ኣፍሪቃ ከምዚ እንዳገበረት እያ ትኸይድ ዘላ። ነዚ ግን ኣይትፈልጥን ኢኻ። ኣብዚ 80 ኪሎ ቆቢዕ ትገብሩ፣ ማስተር ኣቢለ ናይ ሕጊ ተማሂረ፣ ማስተር ኣቢለ ኣነ ናይ ትምህርቲ ዶ ናይ ገለ ዶ ተምሃራይ ዩኒቨርሲቲ፣ ኩሉ ባምባ ዝኾነ ርእስኹም ኣብ ዘለኹም ብዛዕባ ታሪኽ ዘይትፈልጡ። ናይ ውሽጢ ቆቢዕ ሓንጎል ዘይብልኩም ኣለኹም ብዙሓት ኤርትራ። ሓዝን ግን ኣነ ናይ ላዕሊ ቆቢዕ ገይረ ኣይፈልጥን እየ፣ ኣይተዓደልኩን። ናይ ውሽጢ ቆቢዕ ግን ኣለኒ፣ ትዕድልቲ እግዚኣብሔር። ናይ ውሽጢ ቆቢዕ ግን የንብቦ እየ። ከምቲ ንስኹም ጸሊም ትገብሮ ኣብዚ ናይ ውሽጢ ቆቢዕ ኣለና። ኣነ ዓለም እንታይ ትመስል፣ መራሕቲ ዓለም እንታይ ትመስል፣ መራሒ ዓለም እንታይ ዝገብር እዩ ዝፍቶ፣ እንታይ ዝገብር እዩ ዝጽላእ፣ እንታይ ስለ ዝኾነ እዩ። ነዚ ግን ኣነ ናይ ውሽጢ ቆቢዕ ገይረ ኣንብቦ ኣነ። ኣህጉር ኣፍሪቃ መን ቀትሎም ነቶም መራሕታ? ባዕላቶም። እቶም ዝቐተሉ ከነብሩ ኣይኮኑን፣ መሸም ይቕተሉ እምበር ንሶም። ቀዳማይ ክፍሊ ዘይተምሃረ ጻዕዳ እዩ ዝቐትሎም። ቀዳማይ ክፍሊ ዘይተምሃረ ጻዕዳ ቀትሎም፣ ብሽም ጻዕዳ ቆርበት ሒዙ። ኣብ ኤርትራ ክንደይ ቅትለት እዩ ተፈቲኑ? ብመን እዩ ከ ዝፍተን ዘሎ? ፈተነ ቅትለት ናይ ክቡር ፍላስፋ ወዲ ኤፍሬም መን እዩ ፈጺሙ? ኤርትራዊ። ቢልዮናት ዶላራት ክወሃብ። ንሳቶም ዳ ባዕሎም ዘይቀርቡ። ኣይግበሮ እንተዝቐትሎ ነይሩ ከ ምቐና ይመስለኩም? ንሱ ቅድም ቅንጸል። ደንቆሮ ኣፍሪቃዊ ንሓዉ ቀቲሉ ንስኻ ይቕንጸል ብኦም። ባዕሎም ንባዕሎም እናተቐታተሉ እዮም ዝኸዱ ኣፍሪቃውያን። ኣብ ኤሪትራ ከምዚ ክረአ ኢልኩም ትሓስቡ? ኣነ ኤርትራዊ ኮይነ ነዚ ኣይሓስቦን እየ። ምሽ ቆቢዕ ሰቒለ ብርእሰይ፣ ቆቢዕ ዘይብለይ ከማን ነዚ ኣይሓስቦን እየ። ኣነ ገና ደቂሰ ከለኹ ሓስቦ ነዚ። ቆቢዕ ዘለዎ ነዚ ኣይሓስብን እዩ ሰብ። ምሁራት ተባሂልኩም ብዙሓት፣ ኣነ ተምሃራይ ናይ ዩኒቨርሲቲ እየ፣ ናይ ሕጊ ምሁር እየ ዶ፣ ዶክተር እበሃል፣ ኣምባሳደር እበሃል፣ ቀሺ ክስቶ እበሃል፣ ጳጳስ ክስቶ እበሃል፣ ኣበይ ኢኹም ዘለኹም ንስኹም? ገና ነዛ ጻዕዳ ዓለም ኣይፈለጥኩማን። ገና ምስጢር ናይ ዓለም ኣይፈለጥኩምን ዘለኹም። ኣቦታትና ስለምንታይ ብዓለም ዝጽልኡ ኣይትፈልጡን ኢኹም። ኣቦታትና ስለምንታይ ዕሩቕ ክዳን ኣለዎም ኣይትፈልጡን ኢኹም። ኣቦታትና ስጋ ዓለም ዘይዕረፉ እንታይ ኮይኖም መንበሪ ገዛ ዘይብሎም ኣይትፈልጡን ኢኹም። ነዚ ዝፈልጥ ሓንጎል እውን ልክዕ ከም ናይ ምዕራብ ኣፍሪቃ ኣባኹም ወሪሱ ኣሎ። ኢትዮጵያዊ ዝበሃል መንነት ዝነበረካ፣ ኤርትራዊ መንነት ዝሃበካ እንታይ ክትገብሮ ግባእካ? ወንበዴ ተባሂልካ፣ ሽፍታ ተባሂልካ ክትሕረድ ክትቅተል፣ ክብርኻ ዝሓለወልካስ እንታይ ክትህቦ ግባእካ? ባንዴራ ዘይነበረካ ባንዴራ ዝተኸለልካ፣ መንነት ዘይነበረ መንነት ዝዓደለካ፣ ፓስፖርት ዘይነበረካ ፓስፖርት ዝሃበካ መን ኢኻ ንስኻ? ድሕሪ ደጊም እዚ ጸሊም ቆቢዕኹም ኣብ ኣፍሪቃ፣ ጸሊም ኣፍሪቃ ከይድኩም ስርሕሉ። ትታሕቲ። ኣብ ሉላዊት፣ ኣብ ወርቃዊት ኤርትራዊት ግን ኣይሰርሕን እዩ። እዚ ስለ ዘይሰርሕ እዮም ኣቦታትና መንበሪ ገዛ የብሎምን። እዚ ስለ ዘይሰርሕ እየን ኣዴታትና ንድሕሪት ኣይተቖናን ስጋዕ ሕጂ። ኩትሻ ኣይገበራን ስጋዕ ሕጂ ኣዴታትና። ንኽብሪ ህዝቡን ሃገሩን ዋጋ ዝኸፍል እንተሎ ኤርትራዊ ሕላገት ዘለዎ መንግስቲ ኤርትራ ጥራይ። ነዚ ትፈልጥኒ ኢኻ ግን ኤርትራዊ ሓደ ቀሺ መፂኡ ኣሜን ትብል፣ ሓደ ፃዕዳ መፂኡ ኣሜን ትብል፣ ሓደ ገለ መፂኡ ኣሜን ትብል፣ ሓደ ፀርፎ መፂኡ ኣሜን ትብል። ታሪክ ኣቦኻ ትፀርፍ። ንሓዉ ዝቐትል ሙሽሙሽ፣ ንሓዉ ዝፀርፍ ሙሽሙሽ። እሞ ኸዓ ንመንግስቲ ኤርትራ፣ እሞ ኸዓ ነዚ ክብሪ ዝሃበካ፣ ኣነ ኤርትራዊ ኢልካ ኣሳይለም ክትሓትት ከለኻ፣ ንዓኻ ኣይኮኑሲ ንተጋሩ ከማን መንነት ሂቦም። ብቋንቋ ናትካስ ኤርትራዊ ኢሎም ይወሃቡ። ብቋንቋ ናትካስ ኤርትራዊ ኢሎም ይልምኑ። ኤርትራዊ ኔርካ ዲኻ? መዓስ ዓመተ ምህረት ኢና ኤርትራዊ ዝብል ወረቐት ተዋሂብካ? 50,000 ስለ ዝኸፈልካ ሰማእታት ናጽነት ተዋሂብካ? ኣይኮነን። 100,000 ስለ ዝኸፈልካ መንነት ተዋሂብካ? ኣይኮነን። ረፈረንደም ተዘድምፅ ፍለስጤም ኮንካ ምተረፍካ። ረፈረንደም ትርጉሙ ኣይትፈልጦን ኢኻ ኤርትራዊ። ናጽነት እንተዘይህሉ መንነት ኣይምሃለወካን። መንነት እንተዘይህልወካ ፓስፖርት ኣይምሃለወካን። ባንዴራኻ ውድብ ሕቡራት ሃገራት እንተዘይተንበልብል ከም ሃገር ኣይምስተፈለጥካን። ንፈለስጤም ዝፈልጣ ኣሎ ድዩ? ሃገር እያ እኮ። ነዝን ወዲ ከምዝን ዘይትፈልጡ ሰብ ጸሊም ቆቢዕ ግን ምሁራት እንተበልኩም ንቆለውዕት ናይ ኣቦታትኩም ናይ ኣፍሪቃ ናይ ጸሊም ትደግሙ፣ ንቆለውዕት ተባላሽዉ። ብላዕሊ ዘሎ ቆቢዕ ንፋስ እዩ ዝወስዶ። ኣብ ታሕቲ ቆቢዕ ስለ ዘይብልኩም እዩ እቲ ቀንዲ ሽግር። ኣነ ኣምባሳደር እየ፣ ኣነ ዶክተር እየ፣ ኣነ ገለ እየ፣ ኣነ ገለ እየ። እዚ ቆቢዕ እዚ ንዓና ኣይሰርሓልናን። ዶክተር ኣይኮነን ናጽነት ኣምጺኡ፣ ፍላስፋ ኣይኮነን ናጽነት ኣምጺኡ፣ ወይ እቲ ሓደ ኣይኮነን ኣምጺኡ። እዞም ኣቦታትና ብትዕድልቲ ንኤርትራ ኢሎም ዝተወልዱ ፍላስፋታት ኣቦታቶም፣ ፍላስፋታት ኣዴታቶም፣ እዞም ሰብ ሪም፣ ሰብ ክብሪ፣ እዞም ሰብ ታሪኽ ንዓለም ሓሞት ኣደፍሰሱ እዮም ኣቦታትና። ገና ዓለም ክትቀትሎም ክትመጽእ ከላ፣ ናበይ ደኣ ደሊኻ ኣደይ ክስቶ? እስኺ ደኣ መዓስ ጳጳስ ኮንካ እስኻ ደኣ? ወይ እስኺ ደኣ መዓስ መስዊዛዊት ኮንኪ እስኺ ደኣ ደይ መን ዲኺ? ጓል ስፐይን እንዲኺ ንዕ ደኣ ንዕ እቲ ቆቢዕ ክእለዮ ዝብሉ ኣቦታት እዮም ዘለዉ። ኣምነስቲ ኢንተርናሽናል ክብገስ ከሎ ነዘን ኩለን ዓለማት ክዕኑ ከሎ፣ እታ ሓንቲ ዝነበረት ዝሪኦኹማ ኣነ ድንግል እየ ትብል፣ ሓደ ዝነበረ ኣነ ጳጳስ እየ ኢሉ ቆቢዕ ኣሰር ከምዚ ናይዚ፣ ንስኻ ኦሪጂናል ሽምካ ክስቶ ኢኻ፣ ንስኻ ወዲ ክስቶ ሃገር ኢኻ፣ ንስኻ ከማን እዚ ትብልዮ ዘለኺ ድንግል ርኢኽዮ ኣይትፈልጥን፣ እንዳ ዲስኮ እንዳሓደርኪ። ስለዚስ ኣብዛ ኤርትራ መእተናኪ፣ እንተእተናኪ ግን ካልእ ክተምጺኺ መውጽኢ ከሎ ከተመለስ። እዚ ዝገብር ህዝባዊ ግንባር። ህዝባዊ ግንባር ዓለም እንታይ ክመጽእ እዩ ቀዲማ ቀዲሙ ዝፈልጥ ህዝባዊ ግንባር። ኮሮና ቫይረስ ካበይ መጽዩ ብዘየገድስ ኢልኩም እዩ ፕረዚደንት ኢሳያስ ኣፈወርቂ። መን እዩ ጀማሪኡ፣ እንታይ እዩ ዕላምኡ ኣይነገድሰናን እዩ። ነዚ መጽዩ ዘሎ ሕማም ግን ከምቲ ናይ ቀደምና ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ መኪትና ሕጂ እውን ክነምክኖ ኢና። በዚ ኸኣ ሰንከልከል ኣይንብልን ኢና። ከምዚ ዝገብር ኣቦ ኣለካ? ነዚ ህዝቢ ደይሓሊ ዝብለኩም እዚ ጠንቋሊ ቀሺ እዚ፣ እዚ ጠንቋሊ ዝብሎ ዘሎ ዲያብሎስ። ህዝቢ ኤርትራ ግን መን እዩ ትንፋስ ሰኺዕሉ? መን እዩ እንድሕር ኢልና፣ እዚ መንግስቲ እዚ ጥራይ። ነዚኦም ንስኻ እንድሕር ቀቲልካ፣ ከምዚ ናይ ኣፍሪቃ ንህቢ ሽም ዝቐተለ፣ ዝርውርውርው ዝብሉ ሪኢኹሞም ዶ? እወ። ከምኡ ኢኹም ክትኮኑ ደሊኹም። ብሉፃን ሕሩያን ንፁሃን ግን ተኸፊሎምላ እዮም እዛ ሃገር እዚኣ። ደሞዝ ዘይፈልጡ፣ ዕድመ ንእስነቶም ገና ጭልቅዕ ከለዉ፣ መርዓት ካብ ሕፁነታ፣ መርዓዊ ካብ ሕፁነቱ ንቡር ከይረኸቡ ነዛ ሃገር እዚኣ ዋጋ ተኸፊሎማ እዮም። ጸሎት ናይዚኦም ከ ቅኑዕ መራሒ ኣይመርፅን መስለኩም? ቅንዕና ናይዚኦም ከ ቅኑዕ ፍላስፋ መራሒ ኣይምስርትን፣ ኣብታ ሃገር ኣይውለድን መስለኩም? ኩሉ ልችኹም ኣጥፍእዎ። ክትሓስቡ እንድሕር ደሊኹም ብዛዕባ መራሕቲ ኤርትራ ኣጥፍእዎ እቲ ልችኹም። ቴሌፎንኩም ኣጥፍእዎ። ቁልቁል ኣፍኩም ተደፍኡ። ኩላኹም ኣብቲ ዓራትኩም ቁልቁል ኣፍኩም ደቅሱ። 1 ሰዓት ሕሰቡ። ንህዝባዊ ግንባር መን እዩ ክትፈልጥዎ ትደለኹም? እቶም ኣንጻር ህዝባዊ ግንባር ትኸዱ ዘለኹም ወይ ብዛዕባ ህዝባዊ ግንባር ኣፍልጦ ዘይብልኩም፣ ህዝባዊ ግንባር ካበይ መፅዩ፣ ህዝባዊ ግንባር እንታይ ገይሩ፣ ህዝባዊ ግንባር ንዓይስ እንታይ ገይርለይ፣ ካብ ህዝባዊ ግንባር ዝረኸብክዎ ክብርታት እንታይ ይመስል፣ ህዝባዊ ግንባር እንተዘይህሉ ከ መን ኮይነ ምሃለኹ? ሕተት ህዝቢ ኤርትራ፣ ሕተቶ ንነብስኻ። ነፍሲ ወከፍ ኤርትራዊ ብውልቁ ወርቂ ሓወልቲ ክሰርሓሎም ግባእ እዩ። ብውልቁ ዕድመ እንተለዎ ከዓ ዕድመ ምሃቦም። ኣነ ዕድመ ናተይ ነዞም ፍላስፋታት ኣቦታተይ ድሕር ኣይምበልኩን። ሃገረይ ስለ ዘፍቅር፣ ህዝበይ ስለ ዘፍቅር፣ ታሪኸይ እውን ስለ ዘኽብር ኣነ ምሃብክዎም። ከቢራ ክትነብር እዛ ሃገር እዚኣ፣ ተሓፊራ ክትነብር፣ ብፍቕርን ብሰላምን ክትነብር። ሓያላት መራሕቲ ከዓ ንዓለም ገና ከይመፅዋ ከለዉ ትፈልጥዎ። እዚኦም ኣቦታት ሒዝካ ኣፍ ልብኻ ነፊሕኻ ኤርትራዊ እየ ድብል መንነትን ፓስፖርትን ከለካስ፣ ንስኻ ሕጂ ናበይ ዘላ ዓለም ናይ ማሕበር ለማኖ ትግርኛ ትዛረብ? ቀሺ ዓጋመ ዝተዛረቦ ቀሺ ኢልካ ትዛረብ። ጠንቋላ ዓጋመ ዝተዛረቦ ፍላስፋ ናይ ዓጋመ ኢልካ ትዛረብ። ምዕራባውያን ጸለምቲ ኣፍሪቃ ዝገብርዎ ንስኻ ኸዓ ክትደግሞ፣ ነቦኻ ክትቀትል፣ ነዴኻ ክትቀትል። ኣበይ ኢኹም ዘለኹም? ኣይትዝክርዎን ዲኹም? ኣቦታትና ብታንኪ 300 400 ኣብ 1 ሰዓት ክርገጻ ኣዴታትና። ኣይትዝክርዎም ዲኹም? ኣብ መስጊድ፣ ኣብ መሳጊድ ብናፓል ክጣበሳ ኣዴታትና። ካበይ እዩ መፂኡ እዚ? መን እዩ ሓራ ገይርዎ ነዚ ሃገር እዚ? ነዚ ህዝቢ እዚ ሓራ ክገብር እኮ እዩ ነዚ ኣነ ንስኹም ንነብረሉ ዘለና ናብራ ጠንጢኖም ኣቦታትና ኣብ ሳሕል ሰፊሮም። ነዚ ሕጂ ኣነ ንስኹም ንነብረሉ ዘለና ዘይፈልጥዎ ከይመስለኩም። ምረት ህዝቦም፣ መቕተልቲ ህዝቦም፣ መሰል ዝተነግፎ ህዝቢ ኤርትራ ምስ ረኣዮም ትምህርቶም ኣብ ብላሽ ያውዓልዎን ኣቦታትና። ርሕርሕ ኣቢሎሞ። ልዕሊ ዓለም ቆቢዕ ሰቒሎም እዮም። ቆቢዕ ናይ ላዕሊ ጥራሕ ኣይኮነን፣ ናይ ታሕቲ ቆቢዕ ኣለዎም። ቆቢዕ ናይ ላዕሊ ንፋስ ወስዶ እዩ። ናይ ታሕቲ ቆቢዕ ኣለዎም ኣቦታትና። ኩሎም እዞም ፍላስፋታት ኣቦትና፣ እዞም ጀጋኑ ኣቦታትና ናብርኦም እንተዝመርሑ እቲ ዝበለጸ ምመርሑ። እቲ ዝበለጸ ደሞዝ እንዳገበሩ ደቆም መዕበዩ መምሃሩ። ኣብ ከምኡ ግን የለዎን። ንኽብሪ ህዝቢ ሃገርን ኤርትራ ክሳብ ሕጂ መዋእል ዝኸፍሉ ዘለውስ ተገምጢልካ ብሓደ ልኡኽ ብሓደ ዕሱብ ጌርካ ከም ናይ ጸለምቲ ኣፍሪቃ ኣሕዋትካ ክትቀትል ኣቦታትካ ክትቀትል። ካብዚ ውጻእ ኤርትራዊ፣ ተበራበር ቅድም። ምሳኻ ክወዳደር ዝኽእል ታሪኽ ኣብ ዓለም ከም ዘየሎ ኣብ ሓንጎልካ መዝግቦ። ሳላ መን ኮሪዕኻ፣ ሳላ መን መንነት ተዋሂብካ፣ ሳላ መን ኤርትራዊ ኾንካ፣ ሳላ መን ባንዴራ ሒዝካ ትኸይድ ኣለኻ፣ እዚ ቅድም ፍለጦ። ኢትዮጵያ ትቅደም ተባሂልካ ንኢትዮጵያ ዝተሸጥካ ህዝቢ ኢኻ ነርካ። ብኢትዮጵያ ክትሕረዝ ዝተፈረድካ ሕብረተሰብ ኢኻ ነርካ። ኣቦታትና እኮ ኩሎም ጀጋኑ እዮም ነይሮም። ኣብ ትርቡሊ ክንደይ ሰማእታት ተኸፊሎም፣ ኣብ ዓድዋ ክንደይ ኣሽሓት ሰማእታት ተኸፊሎም። መን ዘኪርዎም ነዚኦም? የለን። ሳላ መሪሕነት ህዝባዊ ግንባር ግን ዘይክፈል ከፊሉ ነዛ ሃገር እዚኣ ሃገር ኤርትራ ኢሉ ዘጸውዐ ህዝባዊ ግንባር እዩ። ልዕሊ ህዝባዊ ግንባር ኣብ ኮኸብ ደሊኻ ሰብ ኣይትረክብን ኢኻ። ነቢ ዝበሃል እውን ኣይትረክብን ኢኻ ኣብ ሰማይ ደይብካ። ልዕሊ ህዝባዊ ግንባር ንሃገሩ ነቢ የለን። ልዕሊ ህዝባዊ ግንባር ክብሩ ንሃገሩ የለን። ልዕሊ ህዝባዊ ግንባር ፍቕሪ ኣብ ሃገሩ የለን። ሓደ መረፅ፣ ሓደ ሃሉ፣ ሓደ ሃሉ ነዚ ዘሎ ናይ ህዝባዊ ግንባር ዓቂቡ ጥራይ ንመዋእል ክነብር ዝኽእል። ነዚ መዝገብ እዚ፣ ነዚ ታሪኽ እዚ ሒዙ እንተኾይዱ እዩ ሰብ ዝበሃል። ኤርትራዊ ኮይኑ ክጽዋዕ ዝኽእል። ካልእ መዝገብ ናይ ዓጋመ፣ ካልእ መዝገብ ናይ ዓድዋ፣ ካልእ መዝገብ ናይ ኣሜሪካ፣ ካልእ መዝገብ ናይ ቻይና ኣየድልያን እዩ ንኤርትራ። ምሁር ኹን ኣይተማህረን፣ ደንቆሮ ኹን ዓሻ፣ እዚ ክብርታት እዚ ዘይፈልጥ ኤርትራዊ እየ ክብል የብሉን። ኩሎም በላሕቲ ናይ ኣፍሪቃ ብሕዋቶም ይቕንጸሉ። ኣብ ኤርትራ ኸ ከምኡ ክጅመር? ድበልዖ ዲኸ መስልኩም? ሚለና ተርእዮኻ ብዓለም ይቕንጽሉኻ። ነዚ ኣይትፈልጥን ኤርትራዊ ቆቢዕ ዝሰቐልካ? ንሕና እኮ ዲክታተር መንግስቲ ዶ፣ ኢሳያስ እዩ ከምዚ ገይርና ዶ፣ ከምዚ ስብሓት እዩ ከምዚ ገይርና ዶ፣ ንዓና ከምዚ ገይርና ዶ? መን ኢኹም እቶም ከምኡ ኢልኩም ትዛረቡ? እቶም ኣእምሮ ዘይብልኩም ሕራይ ሸለል ምስ በልናኩም፣ ማጨሎት ተሓጸቡ በልናኩም፣ ክንደይ ኣለኹም ዓሸሹ፣ ክንደይ ኣለኹም ኣእምሮ ዘይብልኩም። እቶም ምሁራት ኢና ትብሉ ቆቢዕ ናይ ላዕሊ ዘለኩም ግን ቆቢዕ ናይ ታሕቲ ልበሱ ቅድም፣ ንፋስ ወሲድዎ እዩ ናይ ላዕሊ። ኣብ ዩኒቨርሲቲ ተምሃር፣ ብገንዘብ ህዝቢ ተምሃር፣ ብገንዘብካ ተምሃር፣ ቅድም ሕሰብ፣ መን እየ ኣነ በል። ኣነ ኤርትራዊ እየ ኢልካ ክትዛረብ ኤርትራዊ ዝገበረካ ቅድም ፍለጥ። ኣነ ኤርትራዊ እየ ኢልካ ታሴራ መንነት ክትሕዝ ዝገበረካ መን እዩ ቅድም? ክንደይ ሕልኽላኻት ሓሊፉ፣ ክንደይ መስዋእቲ ከፊሉ ዘይኮነ፣ ክንደይ ሕልኽላኻት ሓሊፉ መሪሕነት ህዝባዊ ግንባር ኣብ ዓለም ንዓኻ ወርቃዊ መንነት ኣትሒዝካ። ንወርቃዊ መንነት ዘትሓዘካ ኣቦኻ ወርቃዊ ታሪኽካ ክትስንደሉ ግባእካ እምበር፣ ተገምጢልካ ንዑ ክትፀርፎን ክትሓምዮን በየናይ ዓንቀፅ እዩ? ስለዚ እዚ ኩሉ እዚ ንሕና ምናልባት ኤርትራውያን እቶም ዘለና ወለዶ ኩላህና ክንፈልጦ ዝግባኣና፣ ኩላህና ክንዕቅቦ ዝግባኣና ቅድም ቀዳድም ታሪኽ ኣቦኻ ንነብስኻ ሕተታ፣ ገዛኻ ኣጥፊእኻ። ትልቹ ጥፋእዮ፣ ቁልቁል ኣፍካ ድቅስ ኣብቲ ዓራትካ 1 ሰዓት ምሉእ። ኣነ መን እየ? ስለምንታይ ኤርትራዊ ኮይነ? መን እዩ ኤርትራዊ ዝብል መንነት ሂብኒ? መዓስ እየ ኸ ኤርትራዊ ኮይነ? ካብ መዓስ? ኣቦታተይ ኣበይ ነይሮም? ስለምንታይ ኣዲስ ኣበባ ተሰዲዶም? ስለምንታይ ንትግራይ ተሰዲዶም ኣቦታተይ ቀደም? ስለምንታይ ንበረኻ ከይዶም? ስለምንታይ ዘይተማሃሩ? ስለምንታይ ስድራ ቤተይ ኣብ ኣግነት ነይሮም? ሕተቶ ኩሉ እስላማይካ ክስታንካ። እንታይ ስለ ዝገበሩ እዩ ህዝቢ ኤርትራ ኣብ ኣግነት ነብር ኣሎ ስጋዕ? ስለምንታይ ትምህርቲ ተሓሪምዎ? ኣብ ኣግነት ሰብኣያ ክትርኢ ትሃድም። ስለምንታይ እዩ? ካበይ ዝመፀ እዩ? ብሰንኪ መግዛእቲ ኣብ ልዕሊ ህዝቢ ኤርትራ ዝወረደ። ሃይለ ስላሴ እስላማይ ንእስላማይ ከፅንት ዝተለኣኸ ብምዕራባውያን ከልቢ ኣጠንቂሉ ዝኸይድ ዝነበረ። ኣቦታትና ነዚ ታሪኽ እዚ ሰሪሖም፣ ነዚ ታሪኽ እዚ ፈንጢሖም፣ ንዓለም ኣብራኻ ሓምሺሾም ሓመታ ደፍሰሱ፣ ክብርን ሞሳን ዝግብኦም ሲ፣ ሕጂ ስቕ ኢልካ ኣነ ከምዚ ዶ፣ ዲክታተር ከምዚ ዶ፣ እዚ ከምዚ ዶ፣ ቅድም ነብስኻ ፍለጦ። ታሪኽካ ቅድም ኣኽብር። ታሪኹ ዘየኽበረ ሰብ ፍሹል፣ ውዱቕ፣ ሕሱር። ምዕራባውያን ታሪኾም ስለ ዘየኽብሩ እዮም፣ ታሪኽ ስለ ዘይብሎም እዮም ትሪኦም ዘለኹም ነንሕድሕዲኦም እንዳተባልዑ ዝነብሩ ዘለዉ። ዓሸሹ ግን እንታይ ገይሮምኹም? ከም ማንዴላ ጅግና የለን፣ ከም ማንዴላ ጅግና የለን፣ ከም ማንዴላ። ኣነ ይሓዝን ከምኡ ክትብሉ ከለኹም። እምበር እዚ ህዝቢ ዝፈልጥ እዩ። ጀጋኑ ቀደም ቀንፂሎሞም 2 ዓመት ኣየ ክንደይ ኣለዉ ናይ መራሕቲ ኣፍሪቃ ብታርታ ከምፃልኩም ይኽእል እየ። ክንደይ ኣለዉ በላሕቲ ቅንፅል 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 ዘበልዎ ኣብ ስልጣን የፅንሕዎምን ኣይሕደርዎምን። ምክንያቱ ምግዛእ ኣብዮሞ። ጆን ናይ ሱዳን እንታይ ገይሩ ተቆንፂሉ ብነፋሪት በሽር ክቆንፅሎ ከሎ? በሽር ጥራይ ቆንፂልዎ መስለኩም? ምዕራባውያን ኢድ ኣለዎ። ስለምንታይ? ጆን ኣካይዳ ናይ እስያስ እዩ ዝኸይድ፣ እስያስ ይምሂርዎ ተባሂሉ። ንመን ዳረኺቦም? ሳልቫኪር። ሳልቫኪር ከ? ሳልቫኪር ጁባ ኣላ እታ ሃገር ኣብ ኡጋንዳን ኢትዮጵያን ኮይኑ መርሓ። ወዱ ኸ? ቻይና ገንዘብ ተሰኪሙ ጥራይ ኸይድ። ቻይና ድሃብዎ ቆልዑት ናይ ቻይና ገለመለ ሒዙ ኸይድ ድራኹም። እዚኣ እታ ሃገር ነዚኦም ዝደልዩ። ኣገድሾም ድሞ ብዛዕባ ህዝቢ ደቡብ ሱዳን? የለን። ንዕኦም ሳልቫኪር፣ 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 ማሻር፣ ማሻር። እዚኦም ናቶም መጋበርያ እዮም። እቲ ጅግና ግን ተቐቲሉ እዩ። እቲ 20 ዓመት ዝተጋደለ ብኤርትራ ኮይኑ ጆን ንዑ ግን ተቆንፂሉ እዩ። ሓደ ኣብነት እየ ዝነግረኩም ዘለኹ። ካልኦት ኣፍሪቃውያን ክንደይ ኣለዉ ግን? ንስኻትኩም ንዖም ዘገልግሎም ዝቅንፀል መስለኩም? ንዖም ኣይቅንፀልን እዩ። ሕልዎ እምበር ከይሓምም ዓሶ። ንኣብነት ዝሕልዎ ዝነበሩ መፅሓፍቲ ዝሓትምሉ መን እዩ? ማንዴላ። ማንዴላ እቲ ዝኸፍአ ኣብ ዓለም እቲ ዝደንቆረ ማንዴላ ናይ ኣፍሪቃ እዩ። ጉዙእ ናይ ምዕራባውያን ንሃገር ሳውዝ ኣፍሪቃ ንፀዓዱ ሸይጥዋ ዝኸደ እዩ። ንህዝቢ ሳውዝ ኣፍሪቃ ኸዓ ኣብ ድንቁርናን ድኽነትን ደርቢዎ ዝኸደ እዩ። ስለዚ ነዚ ወዲ ከምዝን ዘይትፈልጡ፣ ታሪኽ ኣይትፈልጡ፣ ታሪኽ እንታይ ምዃኑ ይትፈልጡ፣ ታሪኽ ኣቦታትኩም ክተቋሽሹ ኣይምፈተንኩምን። እቶም ቆቢዕ ኣለና ትብሉ፣ ብፍላይ እቶም ሓደ ሓደ ኤሪትራውያን ቆቢዕኹም ንፋስ ወሲድዎ እንዲ ናይ ታሕቲ ቆቢዕ ዘሎ እዩ። እዚኦም ከምዚ ናይ ዝሪኦኹሞም ዓድዋ ኸዓ ዓቕላ ዝፀበባ ዓድዋ እንታይ ትብል እያ? ተንፈሽ ብልበልካ፣ ተንፈሽ ብልበልካ፣ ተንፈሽ ብለብለካ እየ። ቀይሕ ባሕሪ ናይና እያ። ሕዚ ኸዓ ከምዚ ክገብር እየ። ከምዚ ዝረኣኹሞ ማሪቆስ ከዓ ብስሩ ንሕና ናይ ባድመ ጥራሕ ኣይንኣምንን። እዚ ኸ እና ከምዚ እንዶ፣ እዚ ከምዚ ዝፀሓፈ ላይ ህግደፍ ልኡኽ እዩ። ትግራዋይ ህግደፍ መን ምዃኑ ኣይትፈልጥን ኢኻን። ህግደፍ መን ምዃኑ ክትፈልጥ እንተዝኽእል game is over ምስ በለካ ህግደፍ እዩ። ዝኾነ ዋላ ንማሪቆስ እየ ነዚ ተቋል። ማሪቆስ game is over ቅድም ፍለጦ። ኣብ ኒውዮርክ ኣለኻ። ፀወታ ተወዲ ናይ መን? ፀወታ ናይ ማሕበር ለማኖ ትግራይ። ኣብ ልዕሊ ህዝቢ ኤርትራ ዝነበረ ፀወታ ተወዲኡ፣ ኣብ ልዕሊ ህዝቢ ኣምሓራ ዝነበረ ፀወታ ተወዲኡ፣ ኣብ ልዕሊ ፀወታ ህዝቢ ኦሮሞ ዝነበረ ፀወታስ ተወዲኡ። Game is over። መን እዩ ከምኡ ኢልካ? ህዝባዊ ግንባር ንዲሞክራስን ፍትሕን። መን እዩ እዚ? እቲ ንዓኻ ሓፍ ኣቢሉ ኣዲስ ኣበባ ዝሰቐለካ፣ ኢትዮጵያዊ ዝብል መንነት ዝሃበካ፣ ነቲ ኢትዮጵያዊ ዝብል መንነት ተሓሲሙ ሕጂ ከዓ ንትግራዋይ መንነት ክደሊ ኣብ ዓድዋ ዓፂናያ ዘለና። እታ ትግራዋይ ዝብል መንነት ይድለያ ትግራዋይ። ትግራዋይ ዝብል መንነት ክረክብ ስትረፍ ነታ ኢትዮጵያዊ ዝብል መንነት እንተተቐቢልዋ እዩ ከቢሩ ዝነብር። ኣይተቐበላን፣ ዚንጋር ኮይኑ ፋሕፋሕ ኢሉ ይነብር። ዚንጋር ዝበሃል ትፈልጡ ዶ? እዞም ዝልምኑ ሓፀርቲ ኣብዚ ዓለም ዘሎ ሃገር ነይርዎም እዩ። ጠፊኦም ብሰሪ መን? ብሰንኪ ኣቦታቶም። እታ ሃገር ሸይጦማ። ከምኡ ኢኻ ትግራዋይ ከዓ፣ ዚንጋር ኢኻ ትግራዋይ። ሓደ መምህር ናይ ዩኒቨርሲቲ፣ ሓደ ካህን ናይ ጳጳስ ተባሂሉ ናይ ዓድዋ ናይ ኣኽሱም፣ ሓደ እስላማይ ሞይቱ 80 ኪሎ ሜተር ክጓሓፍ ኣለዎ። እዚ ደኣ እስላማይ እዩ። እዚኦም እዮም እቶም ተጋሩ ምሁራት ዝበሃሉ። ቅዱስ ቦታ እዩ። ናይ ሃይለ ስላሴ ስእሊ ዘለዎ ቅዱስ ቦታ ዝበሃል። እዚ እቲ ናይ ትግራይ ወዲ ትግራይ ዝብሎ። ሕጂ ብሓፂሩ ግን እንታይ ክብል ደልየ፣ እዚ ዲያቆናዊ ፖለቲካዊ ንዓና ንኤርትራውያን ከምቲ እሱ ዝበሎ ቀለልቲ ሰባት ኣይኮናን። ገና ካብ ሃመማ ሓኸሊ ነውፅእ ሰባት ኢና። ሕጂ ህዝቢ ኤርትራ ክትደናገረሉ ዘይግባኣካ፣ ኩሉ ካህን ዝበለ ኣሜን ትብል ትኸውን። ኖ። ኩሉ ብሳህራ ዝመፀ ኣሎ። መስቀሉ ደርቢ፣ መስቀሉ ብዚ ካልእ ዝገዝእ ኣሎ። ደይ ቀሺ። ምሳይ ክንደይ ዓመት ፌዕ ዝበለ ዝዓወለ ቀሺ ዝበለ ሓደ ኤርትራዊ ትፈልጡ ኣለና። ፌዕ ኢሉ ዝዕውል ዝነበረ ቀሺ ኢሉ ባዕሉ ጠሚቕዎ። ከምዚኦም እዮም ካብ ዝርከቡ ሓደ ክልተ። ስለዚ ብዙሓት ኣለዉ እሞ ነዞም ብዙሓት ከዓ እንታይ እዮም? እዚኦም ከዓ ፖለቲካዊ ተባሂሉ ሲ እዚ ሃይማኖታዊ ናይ ዲያቆናዊ ፖለቲካዊ እንዲ። ህዝቢ ኤርትራ ግን ልብም፣ ብፍላይ ንሕጂ ንመጻኢ ንስኻ ሓደ ክብሪ ኣለካ፣ ክብርኻ እቲ ንዓኻ ኤርትራዊ ክትከውን ዝሃበካ ታሪኽ፣ ታሪኽ ህዝባዊ ግንባር ምዕቃብ፣ ነቦታትካ ታሪኽ ህዝባዊ ግንባር ዝሰርሑ ምኽባር እዩ። ክሕመዩ ከማን ከተፍቅደሎም የብልካን እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኩላህና ኸኣ ንከባበር፣ ኩላህና ንፋቐር። ሕድሕድ ምፍቕቓር፣ ሕድሕድ ምክብባር ሓይሊ እዩ። እዚ ከምዚ እንተኢሉ ሓይሊ ነዚ ንቕንቖ የለን። እዚ በበይኑ እንተኾይኑ ግን ረኣይዎ ከምዚ ዝኸውን ድሌቱ ጸላኢ ዝጻወተልካ። ስለዚ እቶም ኣብ መንጎና ኣትዮም ነዚ ብዛዕባ ሃይማኖት ኣሳቢቦም ዘይሃይማኖታውያን ዘይፖለቲካውያን ፖለቲካ ኣምሲሎም ንህዝቢ ኤርትራ ክበታትኑ ለይትን ቀትርን ዝጻወቱ ዘለዉ ዓጋመ ደቂ ማሕበር ለማኖ ትግራይ፣ ንሕና ቅድም ህዝብና እንታይ ኮይኑ ስደድ ነይሩ ቀደም ኣይትፈልጥን ኢኻን። ስለምንታይ ኢትዮጵያዊ ተባሂሉ ዝጽዋዕ ነይሩ ኣይትፈልጥን ኢኻን። ንምንታይ እዚ ታሪኽ እዚ ኣምጺዎ ህዝባዊ ግንባር ኣይትፈልጥን ኢኻን። ህዝባዊ ግንባር ሰብ ስለ ዘሰውኦ ኣይኮነን ንዓኻ እዚ መንነት እዚ ሂብካ፣ መሪሕነት ስለ ዘለዎ እየ። ካብ ወርቂ ዝበልጽ መሪሕነት፣ ተምሳል ሃዋርያ ዝብሎ። ኩለን ውድባት ዓንየን፣ ኩለን ውድባት ከዓ ናይ ስርቅን ምንዝርናን ኮይነን ክሳብ ሕጂ ኣቦታትና ንኽብሪ ኤርትራ፣ ንኽብሪ ህዝቢ ኤርትራ ክዳኖም ኣይቀየሩን። እዚኦም ኣቦታትካ ብዓንዲ ወርቂ ጌርካ ሓወልቲ ትሰርሓሎም ከዓ እምበር፣ ንስኻ ሕጂ ስቕ ኢልካ ብዛዕባ ዘይከውን ናይ ምዕራባውያን ኣምሲልካ ነቲ ሓደ ክትቅንጽል፣ ነቲ ሓደ ክትጸርፍ። ጸዓዱ ደኣ እወ፣ ንክስቶ ጽልኣዮ፣ ንጓል ሃይለ ቅተላ፣ ንጓል ሃይለ ስጎጓ። ኣብዚ ከይተረፍኩም ኤርትራውያን ኣለኹም። እንድሕር ንፍዕ ዝበለ ኤርትራዊ ሪኢኹም ብሎክ ግበሮ፣ ብሎክ ግበራ። ንመን እየ ብሎክ ዝገብሮ? ንስኻ ተደሊኻ ሸረው ኢልካ ዶ ይጠፍእ? ወይ እቲ ከምኡ ትብሊ ሸለው ኢልካ ዶ ይጠፍእ? ንመን እየ ብሎክ ዝገብር? ንኤርትራዊ ብሎክ ክገብር መን? ኤርትራዊ ስለ ዝኾነ፣ ንሃገሩ ስለ ዝተኸላኸለ፣ ሃገሩ ስለ ዘፍቀረ። ስለምንታይ ጸልኦ ሓወይ? ስለምንታይ ጸልኣ ሓፍተይ? እንተኽኢለ ደኣ ክብሪ እምበር እባ መዓርግ። ስለዚ ኣብ ከምዚ ኩሉ ግዜ ለባማት ንኹን እሞ፣ ግዜና ኣኺሉ ቁሩብ ኣንዊሐልኩም ክኸውን እየ። ስለዚ ኣዝየ የመስግነኩም። ከምቲ ኩሉ ግዜ ንብሎ፣ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰምዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግሪ ሕግ ብል ኤሪትሪያ ሃገራዊ መዝሙር ከኣ ገይረ ከፋንወኩም እየ ማለት እዩ። ኦኬ። ኤርትራ፣ ኣብ ዓለም ነጊሳቶ ግቡእ ክብራ።